Hello, everybody. Welcome. Welcome, everybody. Welcome, Kadahan Matahom. Welcome, everybody. Kadahan Matahom. So, Zoom Mundi Abinat Anihu. Hiji, Bezi Agana, and Artina Malati. Actually, Izzy Bellet's Cub Zoom. So, it's Kulohum Abzum Anakum. Welcome, everybody. And please share Gubarua. Menti Kulisep Kibets Hanab Kulisep Kibets. Welcome, everybody. All right. Welcome. And please let us know. Abaykonkum tirina lahum. Hi. Abaykonkum tirina lahum. Technical difficulties anihna, which is abzi hiji gizazi. Buzah sabs la zabilla malati. Buzah sabs la zaatidalo. Social media, social distancing kullu. Social media ana kullu nbat hazalana. So, welcome everybody. Welcome. Las Vegas. Hi, Canada. We have Canada everywhere. UK. Welcome, everybody. So kuntsbayna qorbnit sab slamtai kabzumina navzumetzinakum because I was anihna, but as you know, mabzahtahum izi izveletna kullu tashum zabil malat you. So let's kuntsbayna rob. And please let's share. Kabdalas. Welcome everybody. So let me share. أنا هشارك كجبري نقبلكم على نب. All right. Welcome. All right. Welcome, Dr. Salim. Welcome. All right. So we're gonna wait, Dr. Nitam Kala Tahwatna. Because I've touched my Abinaz and welcome of Europe, Israel, Sweden, UK, everybody, North Carolina. Wow. Welcome, New York. Welcome, everybody. All right. Welcome. So, Adumat Salashna, Yumatsalo. Welcome. Abkullun dehar Allahum make sure Facebook Abtina Kalot Mahabrakom au share Gwarwom into and Dr. Aaron. Oh, thank you, Hannah Joy. Thank you for sharing. Yes, please. Dr. Aaron and Dr. Nega and Dr. Jacob. Abzi Sadidalkum Lahu. Abzi Amo Ablu. Katatokum Natakabila Katatokum. Dr. Salim, can you hear me? Yeah, okay. I see you. You're Ekallahu. Okay. Yes, this is so the Ma'antiv Zaba Corona and yes, I see you, Dr. Jacob. Atihalakhat. Great. And Dr. Aaron and Dr. Nega. This is amazing. Please share the Again, I'm sharing. Of course, عندما حافتناكم فيسبوك أمم بروس تي سب كل فاتكم كامل تناو كبل مالتي بومنت خات. All right, let me share معلي. Let me share Facebook. Yes, بزعبة coronavirus. إنا كنزار مالتي. We have. Let's see. حواتنا ككوميونيتي متعملوا أقلقلات كبنو كله عالم زلو حبرة سبلا مالتي. We have our own 4 دكاترة متعملوا حبريتا حاجز كبلو
and we also have ናይ ስነአእምራዊ ጥዕናውን ክንዛረብ ኢና and oh yeah ክንህብ ኢና we will give a question ግዜ ክንህብ ኢና ንኽትሓቱ ግዜ ክንህብ ኢና let me see share ይገብር ኣለኹ so right make sure ab ናይ ማሕበረኩም ኤርትራ ኣብ ኣትላንታ ዘላ ኣብኡ share ይገብሮ to make sure ኩሉ ሰብ ምእንቲ ክረኽቦ ማለት እዩ welcome thank you for the love thank you all right ኣብ ዩቲዩብ ዘለኹም welcome I see you ኣብ ዩቲዩብ ኣለኹም ይረአኩም ኣለኹም ኣብ ፌስቡክ ኣብ ኩሉ welcome so this is ብዛዕባ ኮሮና ከምዚ ነበርኩ ንኹልና ዝተንከፍቲ ኣሽሙ ስለ ዝኾነ ብዛዕባኡ ክንዛረብ ኢና ኩሉ ኣካላዊ ኣእምራዊ ቁጠባዊን ተኣሽሙ ፀልዋን ንሪኦ ዘለና ማለት እዩ ኣብ ኮሚኒቲ ኣብ ኩሉ anyway ንኹልና ንኹሉ ህዝቢ ዓለም ዝትንከፍ ስለ ዝኾነ ክንዛረብ ብዛዕባኡ ሕቶታት እውን ክንመለስ ኢና ኩልኩም ትሰምዑን ኣለኹም ድምፂ ፅቡቅ ኣላ all right let's see welcome everybody yep so Dr. Aaron and Dr. Nega after links ሰዲዳልኩም ዘለኹ ኣብ ኣትዮም ክትብልዎ ትኽእሉ ኢኹም ማለት እዩ welcome everybody so እዚ ብኤርትራዊ ኣሜሪካ ማሕበረሰብ በኣትላንታ ዝተዳለወ ዘተ ብዛዕባ ሕማም ለበዳ ኮሮና ቫይረስ ሳዕቤና ኣብ ሕብረተሰብና ወይ ማሕበረሰብና ክንዛረብ ኢና ማለት እዩ ስጋዕ ዝመፁ እቶም ኪላታትና ስጋዕ ዝመፁ ኤርትራዊ ኣሜሪካዊ ማሕበረሰብ ኣትላንታ ኣብ 1987 ዝተመስረተ non profit organization እዩ እቲ ቀንዲ ዕላምኡ ከዓኒ ንምጥርናፍን ንምግልጋልን ሕብረተሰብና ኣብ ኣትላንታ እዩ ማለት እዩ ዝያዳ ሓበሬታ እንድሕር ደሊኹም ከዓኒ ኣብ atl.org ኣቲኹም ዝያዳ ሓበሬታ ክትረኽቡ ትኽእሉ ኢኹም ኣብ ፌስቡክ እውን ኣለና ማለት እዩ at atl.eri ኣቢልኩም ዝያዳ ሓበሬታ ትረኽቡ ትኽእሉ ኢኹም ማለት እዩ all right so Dr. Salem and Dr. Jacob ከእትወኩም የብዚ ኣነ ቶም ካልኦት ኣሕዋትና እንዳተበልና ማለት እዩ hello Dr. Salem hello كما عليكم مصاهم قاعده عند صبو هاي كما لكم دحدا so we have Dr. Salem مزياتنا الله حفتنا Dr. Salem كاب أتلانتا مالتي كاب زمحبركمنا تفضوا بزحت تفضوا لهم اللي تفضوا لهم so حتى كابتن panelist يازلنا مالتي Dr. يعقوبون تم ካልኦትን ይመጽና ኣለዋ ማለት እዩ Dr. Salem Frezgi Rafen and then Dr. ባዕላኻትኩም ከተብሉን ኢኹም ያቀበሉ ከተላሊ ኢኹም anyway so ስጋዕ ድመጽ ወይም ነላሊ Dr. Salem go ahead and አላሊና ምስ ነፍስኺ እለን ለመጽ ከለዋ ነብለና okay كما يعلكم كلهم قاعدين መጻኹም أنا Dr. Salem Frezgi بحال Dr. Salem Frezgi Rafen ኣብ ኣትላንታ ካብ 30 ዓመት ንላዕሊ ስለ ፀናሕኩ ዳርጋ ምስቲ ሙሉእ ማሕበረሰብና ኣብዚ ዘሎ ፋልጥ ክብል ክእል ብጠቕላልኡ ብዛዕባ ናይ ኮሮና ቫይረስ ንክንዘራርብ ትዕድመ ክቢርኩም ምምፃኹም
أمسكنكم. Yes. And comes welco doctor practicing doctor at Atlanta Malati. And you can tell us a little bit about the Hijaz. I'm sure you're busy. بركز أنا تي ناتي نحكمنا شنا internal medicine internal medicine كوينو هاني أب hospital نزعتو سبعة إذا حكم مالتي أب hospital السبع حجي بزناي كورونا فيروس زمات سمخنيات تهوسبيتالاتون حمومات ندابزحو خيت سلازلو نزي حجي زمات زلو كلتا سلسة سومنون أزيو خبزيحو تباهيلو سلازلو نعون مدلاون دا قبرنا كافت خالي جزي زلو نايس رحمة حجي أزيا زيادة خوينو الله تمتنكا بزعبو محساب بزعبو استخالة متن من بابن تزلو information موساد اندما بزيادة حجي نتجزينا حزو مالتي. Thank you. And more كده عربينا of course. And Dr. Jacob قبل مسكن. Again بمجمرة عدمنا أخبركم من زاهم بشم كل تخطط علي. كما زكناكم يدلنا نخلتهم نقول لهم مالتي دحر بايتانات كأني نجرنا مو سدعتم كارت كازمات مالتي. أوكي. طبعا. عندكم كمالكم وعلكم. أنا يعقوب قبر مسكلي بحال تقماتي أتلانتا نوح جيزي بزجيرة. جي ويلستار هيلث سيستم كاب هوسبيتال ويا سرح. كم زي سالم حفتنا خطبلت أنهت حجي بيزي نازلنا درجة 350 نايتهم patients كلنا حجي مثل درجة مس كورونا فيروس تتح حاجة خوين الله بتعمل درجة حدا 4-5 تيم لنا نعود رأي dedicated زخون سلازي كم معلتنا دا بس حي خيط سلاز الله بزمت عندما كومينيتنا بزعبادي عمق ولا فلتات من أنتم كله زي مدب زي عدالين علينا مالك. Yes, thank you. I'm حبزلكم. عبز حج جزازي I know يردعني busy أخبر لهم أن جزاهم سويهم كم زجركم متسهم نحبر تسبنا كتجلجلو بتعمي thank you لكم مالتي. دكتور آرون من متسيله. قولوا كم زبالكم technical difficult قولوا سلازبلتنا كم زخل جزين بلات نحنا قبرنا اللي قبر لا تبلنا هسه thank you. There you go متسمان له. Dr. Aaron نحسم عن اللغة نتخلق خاطر okay. Welcome. So everybody is كاب كله thank you كاب كله عالم I don't know ترى يوان نحر لهم يرينا لنا مالتي كاب كله عالم thank you لهم الله كاب everywhere thank you. Alright Dr. Aaron كأتوا كأ أسقرمون متزيله there you go. قربت تاشم welcome أسكدم hi أسكدم that it's أبنا خلنا ني Dr. Aaron أسكدم متزيلا can you hear me أسكدم technology تاشم سلازة خنا مس إنده هاد كايس لازي we have us كيلا أسكدم ناي accounting كيلا خاني professional علنا أسكدم حونا لما أنتي بتناي كتابة صلوا نزي تعشم خذ بلنا إمالتي can you hear me ده سمع لها welcome قاعد حمد سهم أبيكم ترينا لهم نقرنا welcome everybody welcome سمعت وينو مالتي yes مرحبا welcome قاعد حمد سهم جنا سبيعة اللي خافته أبي الناس لا تسألها بكل alright أسكرم نحد سمعنا لها
أتي خلخا نحسم علىها. Can you hear me? I think أبيات الله مالتي. Yes, thank you. Yeah, so يأتولو تم أبينات أنها يأتولو Dr. Aaron قرب أبيات سلازلا again مس technology الناس رح كاي right. It's technology بتعمل تبقيه كم زجري أخذنا الله مالتي خم زجرنا you know أبجزنا ولا توشينا خلنا سين نتقامل لنا of course مسؤولنا تبركها. Dr. Aaron, I see you. كتوكا. Yeah, I can hear you guys. Hello, Dr. Aaron. Can you hear me? Hello, yeah, can you hear you? I can hear you trying too. to get my PC going, but the telephone get out. It's okay. It's okay. It's all good. You guys hear me fine on that end? نسمعك لنا. هو نسمعك لنا. Yeah, thank you. أذكر من سمعنا لها. سمعنا لها. I think didn't see. I سمعك أنا لها أنا. But Dr. Aaron, أذكر من بنايا. مس نفسها على لينا. هاد مس نفسها على لينا. Okay, thank you. من لا يطرح. Okay, Aaron كفلا بعد موياي hematology oncology دائما cancer specialist. Yeah, thank you. We did more. I سمعكم. نحجي it's okay. I'm sure we're gonna get to know you more, but نحجي it's okay. قرب I think ناي أسكرم دمتي أبلاتلا. Let me see. Yes, and please share قبروا خبز بالكو كابزوم سلزمت أنا أبيات الناس أنيها share قبروا مو كالو تسبات كأمن تقبلوا تم أبكالة محبركم كونكم تبلنا لهم please share مستناتكم تعشموا كله سب حتى زلوا كله سب متك حتت welcome أسكرم سمع لها and حتى سمع لها you can go ahead and مسنب سخاخة اللي ناتخلها Dr. Nagaoni مسألة قرب تعشم بلاد الله so technology data بالكاي right عقلي أبز حجي جزاز سبيشال عقلي خنقبر لنا right أبجزانا تبينا مسكله سلازي technology من حدا خاص عقل زدية إمالتي so yeah it's okay so we'll go ahead انت خنقبرينا كنجمرينا موني I think تم جمرة تبلو anyway كلنا لنا عندنا خنجمرينا موني Dr. hold on this is what I'm gonna do I think أسقرم أبيات لاندو مسبلت كبلت تدمت مسبلة أبي والله تي technology مالتي alright بمنتهي كم زبالكو إزي بمحبركم إرتراوي أمريكاوي تدالوي مدبي مالتيو هم زبالنايو بزحات كم بنتريو لهم بقى المويا متسينا لنا مويا وين متسينا لنا مالتي جزيهم وفي ميمز ما تسألنا نحزبنا ما أنتي قافلت أخذوا زخنا حتى نحر عندكم حتى تبزي نحجت راح زي كونه especially بكلمتي نازل لكم make sure تلفونك نبقى منا بقولكم حتتنا مالتي بزح كالون community دتأكمل زبالنايو بزح حزنا متسينا لنا مالتي نزلكو إرتراويت أمريكاويت محبركم أتلانتا non-profit organization يا نخلو السب أبزح برتسبنا دلهم زي محبركم نازلو إنا نحجز مالتي لذي قديمة من لا علم زركب هزمنا سلام انت عنان نتمنى كلنا كابزا of course كابزا علم وريد وزلو زي اللي بدا كورونا فيروس نملا هز علم محرت يوردنا نبل بكل سلازلو ابزا حجي جزازي كلنا مالتي كاب غزا خادخه ولا كاب تمرت دويلو اب غزاي كاب سراحنا بتمرتن دويلو اب غزاينا زلنا مبزحتنا مالتي ስለዚህ በዚህ ጋጣሚ ኻኒ ኤርትራዊት አሜሪካዊት ማሕበረኩም አትላንታ ነዚ ሕማም ለበዳ ኮሮና ቫይረስ አካላዊ አእምራዊ ቁጠባዊ ዘውርደ ጽልዋ ንምንቃሕን ንምብዳህን
ንኤርትራውያን ሞያውን ሒዝና መፂና ኣለና ማለት እዩ ለምኻ ብዛዕባ ምንታይ ኢና ክነብል ሽመያ ድሓነት ዘርአብረኽ ይበሃል መብዛሕትኩም ትፈልጥን ኢኹም ናይ ኣእምሮ ጥዕና ክኢላ ብሽመይን ብሽም ተኸታተልትናን ነቶም መፂኹም ኣብ ዘለኹም ፓነሊስት ክኢላታት ይቐኒልና ብለኩም ነቶም ተዓዘብትና እውን ይቐኒልና ብለኩም ማለት እዩ ብዛዕባ ኣካላዊ ኣእምሮዊ ቁጠባዊ ፀልዋ ናይዚ ለበዳ ኮሮና ቫይረስ ክንዛረብ ኢና ከመይ እንታይ ዓይነት ፀልዋ እስፔሻሊ ኣብ ሕብረተሰብና ማለት እዩ እንታይ ዓይነት ፀልዋ ንርኢ ኣለና ከመይ ጌርና ክንብድሖ ኣለና ክንብል ኢና ማለት እዩ ብሓባር ኮይና ንዛተ let me see I see Dr. أسقرم تسمعنا لها حجي سمعنا لها Okay anyway بدكتور يعقوب كجمرة دكتور يعقوب thank you كم تقولها ديما thank you كلك يدلي كم سنك يدلي عزمتها نهزبها كتجلجل بمسخة مالتيو كنجمر إزي كورونا فيروس انتهي مالتي بخمي كي محل على فكرة نقرنا لمخال كابز حج جزازي صبو سمعنا دلاي صبو سمعنا so كورونا فيروس مجمرة فيروس انتهي يوم إلنا تجمرنا حايش مثلني حفشاو فلتت من كلونا فيروس دقيقتي بعينها وكابزي لايت مايكروسكوب زي فوكس مايكروسكوب يركا خطريهم زي تخل نجزارسهم independent اللي خنابرو زي كله أب كله هو أساس ناخده جن ناتهم كله هو أساس infect ناقبرو زي نابرو دقيقتي نجاراتيهم مالتي ስለዚ ሎሚ ኣንቲና ዘሎ ብዛዕባ ኮሮና ቫይረስ ስለ ዝኾነ ብዛዕባ ንዛረብ እንድሕር ኮይና ኮሮና ቫይረስ ኢን ጀነራል ብጠቕላላ ሓደ ፋሚሊ እዮም ማለት እዩ መጀመርያ ብ አይ ቲንክ 1965 1965 ኣቢሎም እዮም ቶም ናይ መጀመርያ ኮሮና ቫይረስ ንሰብ ከም ዘብሉ ዝተዓዘቡ ብጠቕላላ ሓደ ሸውዓተ ዝኾኑ ዝተፈላለዩ ዓሌት ናይ ኮሮና ቫይረስስ ኣለዉ ቶም ናይ መጀመርያ ኣርባዕተ ዳርጋዚ ኮመን ኮልድ ወይ ከዓ እዚ ልሙድ ሰዓል ንብሎ ከምኡ ናይ ምስዓል ተኣሽሙ ዘሎ ቅድሚ ሕጂ እውን ምስላቶም ተላሊና ስለ ዝነበርና ዳርጋ እቲ ነብስና ለሚድዎ ስለ ዝኾነ ቀሊል ሰዓል ንሓደ ሓደ ሰባት ግን ከም ኔሞንያውን ከምፃሎም ይኽእል እዩ ከምኡ ስለ ዝኾነ ክሳብ ሕጂ ብዙሕ ኣየሸግሩናን ነይሮም ማለት እዩ ግን ኣብ 2002 ኣቢሉ ሓደ ሓድሽ ተርእዮ ተራእዩ ማለት እዩ ኣብ ሳውት ቻይና ኣብኡ ድማ ከመይ እዩ ከምዚ ሕጂ ረኺቦሞ ዘለዉ ብዙሓት ሰባት ብኔሞንያ ወይ ከዓ ብናይ ሳምቡ ረኽሲ ማለት እዮም ናብቲ ሆስፒታል ክውሕዙ ጀሚሮም ኣብቲ ዝገበርዎ ምርመራ ሽዑ እቲ ቫይረስ ኮሮና ቫይረስ ኮይኑ ረኺቦሞ ግን እቲ ዓይነት ናይቲ ኮሮና ቫይረስ ፍልይ ዝበለ ካብቶም ናይ ቀዳሞት ማለት እዩ ስለዚ እዚ እቲ ብኣፀዋውዓ ብእንግሊሽ ሳርስ ኢልና ንፅውዖ ቫይረስ ማለት እዩ እዚ ቫይረስ እዚ ካብዚ ሕጂ ዘሎ ቫይረስ ከም እቲ ናይ ምቕታል ክእለቱ ወይ ናይ ሞርታሊቲ ንብሎ ዝሓየለ እዩ ግን እቲ ናይ ኢንፌክት ምግባር ክእለቱ ግን ካብዚ ዝነኣሰ ስለ ዝኾነ ብቐሊሉ ክቆፃፀርዎ ክኢሎም ማለት እዩ ድሕሪኡ ብዙሕ ሓድሽ ነገር ኣይነበረን ክሳብ 2012 ኣብ 2012 ኣብ ሳውዲ አረቢያ ማለት እዩ እዚ ሳርስ ዝበሃል ቫይረስ መፂ ንሱ ብጣዕሚ ቀታሊ እዩ ነይሩ ዳርጋ እቲ ሞርታሊቲ ናቱ ካብ 30 ካብ 100 ነይሩ ማለት እዩ ግን ኣብ ሓፂር ቦታ ተወሲኑ ስለ ዝነበረ መብዛሕትኡ ግዜ ኣብ ማእኸላይ ምብራቕ ስለ ዝነበረ ንሱን ብቐሊሉ ክቆፃፀርዎ ክኢሎም ማለት እዩ ስለዚ ብዛዕባኡ ብዙሕ እቲ ፕሮፌሽናል ተዘይኮይኑ ብዙሕ ኣይሰማዕናን ማለት እዩ ሕጂ ኣብ ዲሰምበር ማለት እዩ ኣብቲ ናይ መጀመርያ ሰሙን ናይ ዲሰምበር ኣብ ቻይና
ኣብ ውሃን ተባህለት ቦታ ከምቲ ናይ ቅድሚ ሕጂ ኣብ ሳውት ቻይና ዝተረኣየ ሰባት ብኔሞንያ ዝተጠቅዑ ናብቲ ሆስፒታል ክውሕዙ ጀሚሮም ሕጂ ገለ ናይቲ ቅድሚ ሕጂ ተመክሮ ስለ ዝነበሮም እዚ ኔሞንያ እዚ ከምቲ ናይ ቀደም ይመስል ብዝብል ጥርጣሬ ሒዞም ሪፖርት ክገብሩ ጀሚሮም ግን እቲ ቅድሚ ሕጂ ሳርስ ብዙሕ ናይ ኢኮኖሚ ቁጠባ ሽግር ኣምፂሎም ስለ ዝነበረ ከምኡ ከይመፅእ ቁሩብ ኣፀቢኦም ክሳብ ዝፈልጥዎ እቲ ወረ ዳርጋ ዓቢሶሞ ነይሮም ማለት እዩ ድሓር ግን እቲ ናይ ቻይና CDC ማለት እዩ ማእከል ናይ ተላጋቢ ሕማማት ንሱ ብዝገበሮ መፅናዕቲ እዚ ቫይረስ እውን ኮሮና ቫይረስ ኮይኑ ፀኒሕዎ ግን እዚ ድማ ካብቶም ናይ ቅድሚ ሕጂ ዝነበሩ 6 ኮሮና ቫይረስስ ዝተፈልየ ኮይኑ ነዚ ኮሮና ቫይረስ ናምበር 2 ኢሎም ፀዊዖሞ ማለት እዩ ሕጂ እዚ ኮሮና ቫይረስ 2 ንብሎ ድሓራይ እቲ ኔሞንያ ኮሮና ቫይረስ ብዝመፀ ኔሞንያ ኢሎም ክፅውዕዎ ምስ ጀመሩ ቻይና እቲ ኣፀዋውዓ ስለ ዝነውሐ WHO ዳርጋ ኮቪድ-19 ኢሎም ሰሚሞ ማለት እዩ ሕጂ እቲ ኮቪድ-19 ክብል ከለና እቲ ሓፂር ቃላት ናይ ኮሮና ቫይረስ 19 ማለት እዩ 2019 ዝተረኸበ ኮሮና ቫይረስ ማለት እዩ ሕጂ እዚ ኮሮና ቫይረስ እዚ ካብቶም ቅድሚ ሕጂ ፍልይ ዘብሎ እንታይ ከምቶም ናይ ቅድሚ ሕጂ ቀታሊ ኣይኮነን ኣባሃህላይ እቶም ናይ ቅድሚ ሕጂ እቲ ናይ መጀመርያ ሳርስ 10 ከሚእቲ ክቀትል ከሎ እቲ ካልኣይ እዚ መርስ ንብሎ ናይ ኣብዚ ሚድል ኢስት ዝነበረ ድማ ዳርጋ 30% 30% ሞርታሊቲ ነይርዎ እዚ ግን ዳርጋ ካብ 2% እውን ካብ 2% እውን ይትሕት ኢና ንብሎ ክሳብ ሕጂ ካብ 2 ክሳብ 4 ግን እቶም መብዝሕትኦም ሰባት በዚ ሕማም ዝተጠቂዖም ዘለዉ ስለ ዘይንፈልጦ ንሳቶም ኩሎም ምስ ፈለጥናዮም እቲ ናቱ ሞርታሊቲ ስለ ዝጎድል ምናልባት ካብ 2% ንታሕቲ ይኸውን እሞ ዳ እዚ ክሳብ ክንዲ ተቐታሊ ከየኮነስ ስለምንታይ ዳ የቸግር ዝብል ሕቶ መፅእ ይኸውን ግን እዚ ቫይረስ እዚ ካብ ጥቅሚ ሕጂ ፍልይ ዘብሎ ብጣዕሚ ናይ ምልጋብ ክእለቱ ብጣዕሚ ሓያሊ ማለት እዩ እዚ ዝገብሮ ዘሎ ድማኒ እቲ ቫይረስ ሃይ ኮንሰንትሬሽን ኣብቲ ናይ ትሮት ኣብዚ ናዞፋሪንጋ ናይ ድሕሪ ኣፍንጫናን ኣብቲ ናይ ትሮት ክሳድና ላይ ጎረሮ ኣብኡ ስለ ዝርከብ ስለዚ ክንዛረብ ከለና ወይ ከዓ ዕንትሸው ክንብል ከለና ወይ ክንፍዕል ከለና ብብዝሒ ወፅእ እሞ ኣብ ጥቕኡ ዝነበረ ሰብ ወይ ከዓኒ ኣብ ገለ ይዓልብ እሞ ንዕኡ እንድሕር ሒዝካ ዳሕራይ ኣፍንጫኻ ወይ ዓይንኻ እንድሕር ሒዝካዮ ይናገብ ማለት እዩ ብጣዕሚ ተላጋባይ ማለት እዩ ሕጂ ንሱ ስለ ዝኾነ እዚ ኩሉ ሳዕቤናት ኣምፅኡ ሕጂ እዚ ኮሮና ቫይረስ ከም ዝበልኩኹም ዳርጋ 80% ናይቶም ከምኡ ዝሓዞም ሰባት ብዙሕ ደሓን እዮም ማለት እዩ ከም ሰዓል መሳሊ ገለ ሒዞም ግን ኔሞንያ ገለ ከይገበረሎም ከሎ ደሓን ይኾኑ ማለት እዩ ሕጂ ትሽግር ዘሎ ኣብቶም ዝተረፉ 20% ማለት እዩ ትሽግር ሕጂ እቲ ቫይረስ እንድሕር ኣብ ሳምቡእና ኣትዩ ነቶም ኣልቪዮላይ ንብሎም ከምዚ ወሃዮታት ናይ ምትንፋስ ከም ማለት እዩ ንዓቶም ብጣዕሚ ስለ ዘጥቅዖም ሕጂ እቲ ኣብ መንጎ ደምን ኣብ መንጎ ሳምቡኡን ዝካየድ ናይ ኦክሲጅን ምቅያር እቲ ረክሲ እንዳበዝሐ ብዝኸደ ጠጠው ይብል እሞ ምትንፋስ ይስእኑ ማለት እዮም ሕጂ ብዙሕ ግዜ ሰሚዕኩሞ ትኾኑ ብዛዕባ ሬስፒሬተርስ ሕፅረት ክዛረቡ ብኸምኡ እዮም ምክንያቱ እቶም ሕሙማት ኣብ ተወሰነ ግዜ ባዕሎም ከተንፍሱ ስለ ዘይክእሉ ሓገዝ ናይ ሬስፒሬተር የድልዮም ማለት እዩ ክሳብ ደሓን ዝኾኑ ማለት እዩ Okay, so ከምቲ ዝድበልካዮ ሲ of course ኣብዚ ኒውስ ንሪኦ ዘለና ኣብዚ ዜና ናይ ዓለማት ንሪኦ ዘለና of course እዞም ድረግፉት ዘለዉ ጥራሕ ኢና ንሪኢ ዘለና ማለት እዩ መብዛሕትኡ ግዜ እዞም ድድሕኑ ዘለዉ ኣይንሪእና ዘለና ግን ከም ዝበልካዮ 80% 80 ሚእታዊ ሲ ብኡ ዝተተሓዘስ ይድሕን እዩ ዘሎ
ولا خمو تالي بنا مالتي تم 10% خاني بزح اوف كورس نعبيتن نايتاش من عدمن الله زخنه صقم نحرالهم قال السويسات الله مالتي ግን it's ብጣዕሚ እቲ ክንሪኦ ከለና ንስንብዲና ክልተ ካብ ሚቲ ንታሕቲ ጥራሕ እዮም ዝሞት ዘለው ወይ ደብል ዘለው ስለምንታይ ጥራሕቲ ሕማቅ ኢና ንርኢ ዘለና ኣብቲ ኣሽሙ ኦፍኮርስ ንሰብ ቀብል ምእንቲ ንሰብ ምእንቲ ከጠንቅቁን ገለን ኦፍኮርስ ስለዝኾነ ብጣዕሚ ተኣሽሙ ስለዚ ታንክ ዩ ንዕኡ ደበልካልና ማለት እዩ ሕቶን መልስን ከዓ ክንገብር ኢና ንርኢ ኣለና ብዙሕ ሕቶ ኢና ድመፅእ ዘሎ ብዚ ብዛዕባ ስቲሙለስ ፓኬጅ ብዙሕ ይመፅእ ኣሎ ብዛዕባ ኩሉ ነገር ማለት እዩ ስለዚ ንሪኦ ኣለና ጥራሕ ስለ ድወቲ ሕቶታትኩም ክንምለሶ ኢና ኦኬ just sample and of course ተዳልዮም ስለመፅኦም ዘለው ከዓኒ ኩሉ እቲ ሕቶታት ተብሎ ዘለኹም ክምልሱ እምቲ ግዜ ምስ ሃብናዮም ኩለና ብሓደ ኮይና ክነብላ ኢና ማለት እዩ ዶክተር ነጋ መፅእ ከለካ ዶክተር ነጋ ወልደ ሃዋርያት መፅእ ከለካ ይርአካ ኣለኹ ሰከትበካ ድምፂ እንድሕር ሰምዓንካ معكلو Hello, Dr. Naga. Welcome. I know technology. I mean, that's only but you know what? It's okay. Thank you. عدمينا خبركم من ساحة يعني لنا and مس نفسها قرب على لنا كوخاني كحتى كمالي. رأي أنا نجا ولد هاريت بال نا أتلانتا نباري. كيف نجا؟ ها؟ سمعنا له؟ You're good. سمعك الله. سمعك الله. Okay, so نجا ولد هاريت بال. سمعنا الله إنه واحد. نعم هاي سمعك أنا له؟ You're good. نسمعك الله. Okay, نجا ولد هاريت بال ناي أتلانتا نباري ناي وش حكمنا بدما بالسب سبيشاليتي ناي كيدني ناي هايبرتنشن ان سبيشاليستي أبزي أتلانتا أب ويست سايد أوف أتلانتا أب برايفت براكتس زغلغل سلازي زي دحر بايتاي تواهب إنه زلو حتصير Are you good around? Dr. Salim, Dr. Yaqub سمعوا لهم؟ هو سمعك الله طعني أنا سمعنا نجا سمعي سمع كنت أقول لأن يعقوب سمع الله نعم سمع الله سالم سمع سمعه ناتك خونا I don't know قال له sometimes كم خوني but نحن نسمعك لنا كل سمعوا لهم لا كني let us know نحن دكتور نجات سمعوا لهم تم تخاطاتنا سمعتنا خام أنت ناتوي of course حجتك نعم هذا نسمعك لنا دكتور آرون so بس أنت قد سمعك هذا سمعناك سمعوا لهم give us thumbs up or نسمع لنا بولنا let's see yes يسمعوا خلوا يسمعوا Okay مبارنا نعيته وهيباتنا زلاني شي بارت حبرتي ملكتات وي كلينيكال مانيفستيشن نايت كورونا فيروس كمزي يعقوب زاربو صنحه تمام أقداس حمام كوينو ترخيبو له أمولو عالم حمام لا بعد حمام كوينو ولا developing countries ولا توم زمعبلو عدداتون أبشجر الله سلزي بزح نجار زي فلت الله حمام حتصير جزايو كابز حالة ديسمبر جميل سلزي نبرة بزح ريسيرشات كايدا الله بزي لنك أنا همان بزحات حدشي استعاد كن سمع عن إحنا لازم كوفيد 19 زبهال حمام كم كال ناي respiratory infection ناي تستاي رأيكم الله سلايد الله oh are you sure slide table ذلها أنا عاير رأي له نعاخر رأيك الله I don't think it's gonna allow you I don't think it's not going to share no not absent it's okay okay ما نقعد نستاي قبره سلازي نجا طلع لا يسمعنا that's fine yeah it's okay I'll take that off that's okay yeah go ahead اتي ملكتات انت تاشو من حبرنا دكتور نجا اوكي مبار نايم ملكتات عندي رسني فيفر نبلو كوف
ሰዓል ንብሎ ወይ ድማ shortness of breath ምትንፋስ ዘይምሃል ወይ ድማ ስርዓት ምትንፋስ ሳይ ምዃን እዩ ስለዚ እቶም ካልኦት ሕማማት ከም ፍሉ ዝኣመሰላ ካልእ በዓል ኒሞንያ ዝኣመሰላ ብባክቴርያል ኒሞንያ ዝመፅእ ሕማም ከምኡ ዓይነት ምልክታት ክህባና ክእላ እየን ስለዚ ሓደ ዓይነት ምልክት ኣሎ ኣለርጂ እንተኾነውን coughing and sneezing is common running nose ፈሳስታት ካብ ኣፍንጫና ዝወፅእ common እዩ ግን ኣብ ኣለርጂ እቲ ረስኒ ዝበሃል የለን ኣብ ፍሉ ግን ኣለርጂ ሎ ማለተይ cough and fever ኣሎ ስለዚ ካብ COVID-19 ብምንታይና ንፈሎ እንተበልና ኮሮና ቫይረስ ኣብዚሑ ናይ shortness of breath ወይ ምትንፋስ ዘይምኻልን ካልእ ድማ ናይ travel history ወይ ድማ እቲ ሰብ ናብ ካልእ ቦታ ከይዱ ከም ተመልሰ ዘረጋግፅ ሂስትሪ እንተራኺብና ካብኡ ድማ ምዝሓመመ ሰብ ተራኺቡ እንተሰሚዕና that's going to guide us ናብኡ ክወስደና እዩ ሕጂ እቲ ምስ ሓዘና እቲ ስታይ ምስ ወሰድናዮ ብትንፋስ እዩ ዝኣቱ እቲ ለበዳ ኣብ ምስ ናብ ሰውነትና ኣተወ incubation period ወይ ድማ ትግርኛ ነፍሰ ወሸባ ዝበሃል ኣለዎ ማለት ሽዑ ንሽዑ እቲ ሕማም ኣይሕዘናን እዩ incubation period ካብ 2 መዓልቲ ናብ 14 መዓልቲ ዝፀንሕ እዩ average ግን ኣብ 7 መዓልቲ ክንሪኦ ንኽእል ኢና ማለት እዩ ግን እቲ ዘሎ ሽግር እቲ ንወስዶ ቫይረስ ካብቶም ዘይ ሕማም ዘይረኣዮም ሕማማት እንተኮይኑ መዓዝ ከም ዝሓዘና ሃማን ክንፈልጥ ኣይንኽእል ኢና ስለዚ ግምት እዩ ስለዚ ኣብ መፅናዕቲ ከም ዝተረኣየ 3% ዝኾኑ ሰባት ኣብ 2-3 መዓልቲ ክርአ ከሎ መብዛሕትኦም ሰባት ወይ ድማ ካብ 12 ንላዕሊ ኣብ 10 መዓልቲ 11 መዓልቲ ይርአ ማለት እዩ እቲ ማእኸላዊ ግዜ ድማ 5 መዓልቲ ኮይኑ ንረኽቦ እቲ ስፔክትረም ኦፍ ኢልነስ ንብሎ እቲ ሕማም ኣብ ዝተፈላለየ ሰብ ዝተፈላለየ ማሰይቲ ዘውርድ መብዛሕትኦም ሰባት ካብ 81% ላዕሊ ናይ ቀሊል ሕማም or mild illness ንብሎ ኢና ንርኢ እሱ ድማ እንታይ ማለት እዩ ገሊኦም mild ዝኾነ ኒሞንያ ክሕዞም ይኽእል መብዛሕትኦም ድማ ከምዚ ቁርጥማት ወይ ድማ running nose or ከምዚ ሰዓል ዝኾነ ሰዓል ክስምዖም ይኽእል እዩ ካብቶም እቶም ካብ እቲ ኒሞንያ እንድሕር ካብ 50% ላዕሊ እቲ ላንግ ኢንቮልቭ ገይሩ severe disease ወይ ድማ ማእኸላይ ዝኾነ ናይ ሆስፒታል ሓገዝ ዘድልዮ ዘድልዮ ሕክምና ዘድልዮ ክኸውን ይኽእል እዩ ስለዚ ንሳቶም ድማ severe disease ንብሎም ግን እቶም 5% ዝኾኑ ክሪቲካል ዝኾነ ፀቢቖም ዝሓሙ ኣብ ናይ ስርዓት ምስትንፋስ ፌለር ዝመፅእ ሕማም እዩ ማለት እዩ ስለዚ ውሕዳት ሰባት ኣብ ከምኡ ሳይገብሩ ይኽእሉ እዮም እቲ ሕማም እቲ ቫይረስ ካብ ናይ ስርዓተ ምትንፋስ ኩሉ ኢንቮልቭ ዝገብር ካብ ኣፍና ጀሚሩ ግሮሮና ዳሕራይ እቲ ላዕለዋይ ሻምብቆ ታሕተዋይ ሻምብቆ ከምኡውን እቲ ሓንተወይ ያዕቆብ ዝጠቐሶ ኣልቪዮላይ ዝበሃል ዝነኣሰ ናይ ስርዓተ ምስትንፋስ ሴል ንዑ ከማን ኣፌክት ገብሮ ሜንሊ ሕጂ ካብኡን ላዕሊ ድማ ካልኦት ባክቴርያታት ወይ ድማ ካልእ ሲስተሚክ ዝኾነ ዲዚዝ ከስዕብ ስለ ዝኽእል ከም ክሪቲካል ዲዚዝ ዝበሃሉ እዞም 5% ዝኾኑ ሰባት ናይ ብሓቂ ክሓሙ ይኽእሉ እዮም እንታይ ስእላዊ መግለፅታት ነይሩኒ ግን ዳሕን ንዑ ሓልፈየ እንታይ እቲ ከም ካልእ ናይ ስርዓት ምትንፋስ
حمامات مالتون كما فلو or bacterial pneumonia اتي سايز بصحبت الفيولاي حاجتي الفيولاي تصوري الفيولاي نتي اوكسجين ملوات ابو يزهون مس دم كابو تو اوكسجين تقبلو ناب لبنا دحر دما لبنا دما ጨንጉዓ ናብ ኩሉ ነፍስና ትስርግሖ ማለት እዩ ካርቦን ዳይኦክሳይድ ድማ ካብኡ ተቀቢሉ ናብ ነተንፍሶ ማለት እዩ ዝሓር ኣየር ማለት እዩ ግን ኣብዚ ኒሞኒያ ክሕዘና ከሎ ተን አልቪዮላይ ተን ኦክሲጅን ካርቦን ዳይኦክሳይድ ዝለዋወጠለን ሴል ስለዝጉዳኣ እሱ ስለዘይ ዘይክህሉ እንታይ ኢና ክንርኢ እቲ ኦክሲጅን ናብ ነፍስና ክበፅሕ ኣይክእልኒ ማለት እዩ በዚ ግዜ እዩ እቲ ሾርትነስ ኦፍ ብሬዝ ወይ ድማ ትንፋስ ከቢድ ተኽእሎ ናይ ትንፋስና ሓፀር ማለት እዩ ከምኡ ድማ ኩሉ ኦርጋን ኩሉ ሴል ናይ ምግብን ኦክሲጅንን ስለዘድልዮ ኮምፕሮማይዝ ሆን ማለት እዩ ናብቲ ክሊኒካል ማኒፌስቴሽን ክንመፅእ ከለና እቲ ቀንዲ ማኒፌስቴሽን ፊቨር ወረስኒ ንብሎ እዩ መብዛሕትኡ ግዜ ካብ 100 ንላዕሊ እንተኮይኑ ናይ ምጥርጣር ዝንባለ ይህልወና እዩ እቲ ፊቨር ንምንታይ ዝመፅእ እቲ ቫይረስ ኣብ ሰውነትና ምስ ኣተወ ናይ ተኽእሎ ናይ ውሽጢ ነብስና ናይ ምክልኻል ተኽእሎና ስለ ትሪገር ስለ ዝኸውን ከምዘን ኬሚካላት ወር የመንጭዋ ሳተን ሳይቶካይን ዝበሃላ ከም ነቲ ረስኒ ትሪገር ገብሮ ማለት እዩ ነብስና ናይ ረስኒ ካብ 100 ላዕሊ ኸውን ካልኣይ ድማ ቺልስ ዝበሃል ከምዚ እንቅጥቃጥ ገለ ሕዘና ማለት እዩ ስለዚ ብድሕሪኡ ድማ ኮፍ ወይ ድማ ቀንዲ ዝህሰ ኦርጋን ላንግ ኢልና ኣለና ወይ ድማ ሳምቦ እዩ እቲ ሳምቦ ካብ ላዕለዋይ ሸምቆ ጀሚሩ ክሳብ ታሕተዋይ ካብኡ ናብ ኣልቬዮላይ ዝኸይድ ሕጂ እቲ ቅልል ዝበለ ኮፍ እቲ ማይልድ ዲዚዝ ዘለዎም ሰባት እቲ ላዕለዋይ ሸምቆ ኢሪቴት ስለ ዝኸውን ስለ ዝጥቃዕ ከምዚ ንቑፅ ዝኾነ ሰዓል ንርኢ ብድሕሪኡ ድማ እንድሕር እቲ ሕማም እንዳገደደ ኸይዱ ኣብ ታሕተዋይ ሻምብቆን ኣብ አልቪዮላይ ክበፅሕ ከሎ ኣብቲ ሳምባ ሪል ሳምባ ሲቪር ዝኾነ ኮፍ ክህልወና ክእል ኣተሓሒዙ ምስኡ ድማ ናይ ምትንፋስ ተኽእሎታት ይጎድል ማለት እዩ ኩሉ ሰብ ዚ ሕማም ዝሕዞ እንድሕር ኢልና ከምቲ ዓንቶይ ዝበሎ ሪስክ ፋክተርስ ኣለዋ እተን ቀንዲ ሪስክ ፋክተር ናይ ዓበይቲ ሰባት ናዳ ካብ 65 ላዕሊ ዘለው ሰባት ናይ ምትንፋስ ሕፅረት ክህልዎም ይኽእል እዩ እቲ ስታይል ኣለዎ ደረጃታት ኣለዎ እቲ ኦክሲጅን ሳቹሬሽን ዝበሃል ክወርድ ይኽእል እዩ መብዛሕትኡ ግዜ ካብ 92 93 እንተኮይኑ ዝሓሸ ግን እሱ አልቪዮላይ ተባላሸው ከይድ ከሎ እሱ ታቱን ኣይክህልን እዩ ስለዚ እቲ ኦክሲጅን ነብስና ክረክብ ኣይክእልን እዩ ሽዑ ሕፅረት ትንፋስ ይመፅእ ማለት እዩ እሱ ድማ መብዛሕትኡ ግዜ ዓበይቲ ሰባት እቲ ኮምፕሮማይዝ ዝኾነ ስታይ ዘለዎም ፋንክሽን ዘለዎም ካልኣይ ድማ ካልእ ሕማም ዘለዎም ከም በዓል ሽኮር ወይ ናይ ኩሊት ሕማም ወይ ፀቕጢ ደም ከምኡ ዝኣመሳሰሉ ወይ ድማ ሲኦፒዲ ንብሎ ብሽጋራን ብካልእ ስታይን ዝመፅእ ናይ ሳምቦ ሕማም እሳቶም ኣፀቢቖም ክጥቅዑ ክእሉ እዮም ስለዚ ሪስክ ፋክተር ሜንሊ ኦልድ ኤጅ ወይ ድማ ኣድቫንስድ ኤጅ 65 ከምኡውን ካልእ ሕድሪ ሕማም ዘለዎም ሰባት እዮም ማለት እዩ እንተኾነ ግን መንእሰያት ኣይጥቅዑን ማለት ኣይኮነን ከምዚ ንሪኦ ዘለና መንእሰያት ካሓሙ ጥራይ ከይኮኑስ ኣብ 30ታት 40ታት ዘለው መንእሰያት
ሞይቶም ዝበሃል ሪፖርት ከማን ብዙሕ እዩ ዘሎ በዚ ሕጂ ግዜ ስለዚ ኩሉ ሰብ ክትቃዕ ስለ ዝኽእል ክንጥቀቕ ኣለና ማለት እዩ እቲ መብዛሕትኡ ሲምፕተም ንብሎ ረስኒ እዩ 99% ዝኾኑ ሰባት ናይ ረስኒ ስታይ ምልክት የርእዮም ዳሕራይ እቲ ካብ 60 ንላዕሊ ድማ ዝኾኑ ኮፍ ወይ ሰዓል ይህልዎም ማለት እዩ ከምኡውን ፋቲግ ንብሎ ምድካም ብዙሕ ምክንያታት እዩ ዘሎ ቀዳማይ እቲ ረስኒ የድክመና እዩ ካልኣይ መግቢ ናይ ምውሳድ ተኽእሎና እውን እንዳወሓደ እዩ ዝኸይድ ስለዚ ኩሉ ተወሳሲኹ ናይ ድኻም ወይ ፋቲግ ንብሎ ነገር ክህሉ ክእል እዩ ማለት እዩ ገለ ድማ ሕጂ ሪፖርት ዝኾን ገሎ ናይ ስሜልን ቴስትን ጉድለታት ይረኣይ ኣሎ ዝብል ሪፖርታት መፅእ ኣሎ ስለዚ እሱን ሌስ እንተኾነ ከማን ስታት ከም ምልክት ክንሪኦም ንኽእል ኢና ስለዚ እቲ ስፔክትረም ኦፍ ዲዚዝ ዝብሎ ካብ ማይልድ ዲዚዝ መብዛሕትኡ ሰብ 80% ንላዕሊ ዘሎ ክኾን ከሎ እቲ ሲቪር ንብሎ ገለ 15% 5% ድማ ፀቢቑ ዝሓምም ክሪቲካል ኢልነስ ዘሎ እዩ ማለት እዩ Okay. So can you hear me? ከምቲ ዝበልካዮ እቶም ተኣሽምሎም ማለት እዮም ብዙሕ ፋክተርስ ዘለዎም ሽጋራ ድሰት እዮም ነይሮም ዋላ ሲኦፒዲ ዘለዎም ኢልካዮም ዝኾነ ሕዱር ሕማም ዝፀንሖም እሳቶም ጥራሕ ዘይኮነ ግን ከምዚ ዝበልካዮ ዋላ መንእስያት ዋላ ቆልዑት እውን ንርኢ ኣለና ማለት እዩ ብዙሕ እንዳተቐልዐ እዩ ዝመፅእ ዘሎ እቲ ሕማም ማለት እዩ ግን እቲ 80% ከም ዝበልካዮ ኣብቲ ሕዱር ሕማም ዝፀንሖም እዩ ዘብሉ ዝሞርድ ህሳይ ዘለው ወይ ናብ ሞት እንተኣሽሙ ዘብሉ ዘለው ማለት እዩ ከምቲ ዝበልናዮ እዚ ቫይረስ ካብ ቆልዓ ጀሚሩ ክሳብ ዓበይቲ ሰባት የጥቅዕ እዩ ሞር ኮመን ሲቪር ዝኾነ ሕማም ናብ ሞት ዘብፅሕ ሕማም መብዛሕትኡ ግዜ ኣብቶም ዓበይቲ ሰባት ንሪኦ እምበር ኣብ ኩሉ እዩ ዘሎ ሞት ከማን ኣብ ብውሑድ እንተኾነ ከማን ኣብቲ መንእሰያት ኣብ ሚድል ኤጅ ኣብ ቆልዓ ከማን ኣብ ተራእዩ ኣሎ ዝሓለፈ 2-3 መዓልቲ ሪፖርት ተገብረ ስለዚ ኩልና ክንጥንቀቕ ኣለና the most important thing is እቶም mild disease ወይ ድማ ናይ ሕማም ምልክት ዘይብሎም ሰባት እዮም እቶም dangerous ሰባት ምክንያቱ ኣይንፈልጦን ኢና መን ወይ ቁሩብ ቀጨጮ ብለሆን ግን ከም ኮመን ናይ ሰዓል ሒዝኒ ጎፋሕ ሒዝኒ ኢልና ሸለል ንብሎ ንኾን ግን እሳቶም ነቲ ሕማም ኣፀቢቖም እዮም ዘመሓላልፉ ስለዚ I had a lot of ምርኣይ ነይሩኒ ግን ኣብኡ ክበፅሕ ይከኣልኩን ግን ሓንቲ ነገር ክብላ ዝደሊ ሓሚሞም ወይ ነብሶም ፈልዮም ዝነበሩ ሰባት ወይ ድማ ዝተረጋገፀ ሕማም ዘለዎም ሰባት መዓዝዮም ንዓና ጠንቂ ዘይኮኑ ወይ ድማ ዘይመሓላልፉ ዝብል ሕቶ ክልዓል ይኽእል እዩ ሓደ ሰብ እንድሕር ናይቲ ሕማም ምልክት ተርእዮ ነይርዎስ ኣብ ነብሱ ኣብ ገዙ ፀኒሑ እንተኮይኑ ክልተ ዓይነት መንገድታት ኣሎ ተቀዳማይ ብላቦራቶሪ ኮንፈርምድ ዝኾነ ኬዝ እንተኮይኑ መጀመርያ ክልተ ኔጌቲቭ ድሕሪ 7 መዓልቲ ድሕሪ ክልተ 24 ሰዓት ፍልልይ ኔጌቲቭ ዝኾነ ሪዛልትን ካልኣይ ድማ እቲ ምልክታት ማለት ፊቨር ከምኡን ሾርትነስ ኦፍ ብሬዝ 3 መዓልቲ እንድሕር ዘይብሉ ሴፍ ዝብል ሪፖርት እዩ ዘሎ ሳብ ሕጂ ዘሎ መፅናዕቲ እቶም መብዛሕትኡ ሰብ ሕጂ ስታይ ስለዘየለ ናይ ቴስት ስለዘይግበር እሳቶም ከመይ ኢና ክንሪኦም እንተበልና ኣትሊስት 7 መዓልቲ እቲ ፊቨር ብዘይ መድሃኒት እቲ ናይ ትንፋስ ክእሎት and እቲ ኮፍ 7 መዓልቲ እንድሕር ገዲፍዎም ፀኒሑ እሞ እንድሕር እቲ ናይ ሕማም ስምዒት ዘይብሎም ክወፁ ክእል ዝብል መፅናዕትታት እዩ ዘሎ ግን በብግዜ ዝለዋወጥ ዘሎ ሪፖርታት ክንከታተሎ ኢና ስለዚ ነብስና ስታይ ክንገብር ኣለና ክንሕሉ ኣለና ስድራና እውን ኣፀቢቕና ክንሕሉ ግባአና እዩ ዋላ ትምልክት ዘይብልና ሰባት ክነመሓላልፍ ስለዘይንኽእል ስለንኽእል ክንግባአና ማለት እዩ
Thank you. ካብታ ዝበልከ ሓንቲ ብጣዕሚ ንብዙሕ ሰብ ከነብሎ ኦፍኮርስ ኣብ ዓድና ዘለዉ ከላይ ስለ ዘብልና ዘለዉ ብጣዕሚ ኣገዳሲ እዩ እዚ ከምታ ዝበልከ ብዙሓት ሕጂ ኣብ ቆልዑት ብዙሓት ኣይሓሙን እዮም ይብሉና ማለት እዩ ግን ኦልሬዲ ከም ዝበልካዮ ተሰከምቲ ናይቲ ሕማም እዮም ስለዚ ዋላ ኣይሕመሙ ነቲ ተኣሽማዕ ርእይዎን እዮም ዘለዉ ነቲ ምልክታት እምበር ክግብልካስ ይኽእል እዮም ከም ዝበልካዮ ኣብ ሕብረተሰብና ከዓኒ ብዙሓት ዓበይቲ ሰባት ኣለውና ኩሉና ከዓ ብሓንሳብ ኢና ንነብር ኦፍኮርስ ቆልዕትና ንኣሽቱና ዓበይትና ኣብዚ እንታይ ምክሪ ክትህብ ትኽእል እቲ ቀዳማይ መልእኽቲ ከመሓላልፎ ዝደሊ እቲ ናይ ምልክታት ናይቲ ሕማም ኣብ ኩሉ ሰብ የለን ስለዚ እንድሕር ሓደ ሰብ ምልክታት ኣለዎ እሞ እሱ ቀሊል እዩ ምክንያቱ ነብሱ ፈልጣ እዩ ካልእ ሰብ ንሪኦ ኣሎ ምናጋ ናይ ሂስትሪ ኦፍ ኮንታክት ወይ ድማ ምስ ሓመመ ሰብ ወይ ድማ ሪስክ ዘለዎ ሰብ ተጓዒዙ ዝመፀ ወይ እቲ ናይ ስራሕ ሪስክ ዘለዎ ከምዚ ኣብ ሆስፒታላት ዝሰርሑ ወይ ዋላ ካሸሽ ብዙሕ ሰብ ዝራኸቡ እንተኮይኖም ንሳቶም ምልክት እንድሕር ኣለዎም ኩልና ክንፈልጦ ኢና ንሳቶም እንድሕር ኣይብሉን እዮም ግን እቲ ካልእ ሰብ እቲ ማይልድ ዲዚዝ ዘሎ ወይ ምልክት ዘይብሉ ሰብ ግን ናይ ብሓቂ ንሱ እቲ ደንጀረስ ነቲ ሶሳይቲ ስለዚ ምልክት የብለይን ኣይተሓዝ የብለይን ሰዓል የብለይን ረስኒ የብለይን ኢልናሲ ነብስና ንጠራጠራ እንተኮይና ቀዳማይ ነገር ዋላ ማይልድ ዲዚዝ ይኹን ኣይሶሌት ክንገብር ነብስናሲ ይግባእ እዩ ካልኣይ እቲ ምልክት ክንገብሮ ዝግባአና ማለት እውን ክነስተንፍስ ከለና ወይ ክንስዕል ከለና ኣፍና ክንሽፍንን እቲ ንፋጥ ወይ ድማ ካልእ ፈሳሲ ካብ ነብስና ዝወፅእ ከም ስርዓት ኣብ ዲስካርድ ክንገብሮን ድሕሪ ድማ ኢድና ክንሕፀብ ናይ ብሓቂ እቲ መብዛሕትኡ ሕማም ዋላ ብኮፍ ስኒዝ እንተኾነ እቶም ድሮፕሌትስ ዝብሎም ኣብ ዝኾነ ነገር ክዓልቡ ክእሉ እዮም ዋላ ኣብ ጣውላ ዋላ መኽፈቲ ማዕፆ መኽፈቲ ስለዚ ዝተንከፈ ሰብ ብዘይ ከይተሓፅበን ኣብኡ ክፀንሕ ይኽእል እዩ እቲ ቫይረስ ካልኦት ሰባት ናብቲ ሒዞም ድሕራይ ገፆም ዓይኖም ኣፍንጮም እንተሒዞም ብቐሊሉ ክመሓላለፍ ስለ ዝኽእል እቶም ንጠራጠር ሰባት ነብስና ክንሕሉ ንግባእ ዋላ ዘይንጠራጠር ሰባት ከማን ሪስክ ዘለና ኣብ ሆስፒታላት ንሰርሕ ኣብ ብዙሕ ምስ ሰብ ንራኸብ ንሕና ከማን ዝተኻእለ መጠን ነብስና ክንኣልሞ ካብ ቆልዑት ካብ ዓበይቲ ሰባት ክንርሕቕ እሞ ንግዜኡ ክንፀንሕ ግቡእ መስለኒ Okay, thank you. And Dr. Salim Fresgi, Rafin Winalla Musana, Basic at Silkun come. Oh, thank you. Admina Akhirkim Sahi, coronavirus comes blood and Habahame can Kala Halon Bilkahabana Malati. Messerata when Hna Nafswa Kaf can go run Sabs Hedges and Hello. Buzahtash Minan and Sam again, could negrna the Mahalkins Hedges. Hold on, I'll be like it's on here. Let me unmute you. Didn't see Gabriel Yeah. Okay, so it's typing action. Maybe I'm not kicking on. Joey let's any has it like typing. Yeah, Hedgen I think is Madolo. Hedget some Yeah. Because actually typing Gabriel had Hannah but okay. ناتكي مسكفت مت يلا there's a one type تقبل سبعة ولا ويز هنا ويز no أفضل حنتي دمسيلا okay أسك مستزارب كحنسب دويلات أنا حاسة maybe بس ولا مستزارب كده okay كانوا قاعدة حنوز أخي قاعدة حنحكم سلازة أنا بزعبة كملنا كم نكال خلودي مع prevention إيه خجلس تدالي زلقو سلازي حكاب حدا نجار كابز فيروس خلنا كال خلدي حركوينا كمتي دكتور يعقوبن دكتور نجان كجد صوت صنحو قدامي نجار بخمي مجديو إذا فيروس زنا بنفسنا خاطو زغل مخنياتو أب نفسنا خاطو لون خحمنا سلازي أب بفنش أنا خنا نخلينا وي أفنا بمحز وي عيننا بمحز بزيو كتحلال في زغل كال أي نجار من يخت حلال في زغل وي من يخت إنقاذ له حجون كم تنساتهم قلت صنحو زحمة مسب الله كوفيد 19 زلوا سب الله
كافتم زي باللوم سبات كأني توم قال يوم برتو حمام سلازي باللوم كم زحزوا من زي فلتو سبات هلو اتوم قالوت كأني تحمام من زي باللوم سبات هلو سلازي بهمي مسرت إذا متنقعز نخلاتهم نخلو سب كم زملكتو خجالة أدل مالتي سلازي قدامي نجر إتا بناي CDC ممبرحي تواهي بنزلوا بقليلو اللي حرات علينا سلسة نجرين قدامي نجر كابسب مرحا كال أي نجر إيد كام حساب ساساي نجر كأني أفنجهان أفكان معصاو إتخابسب مرحا كمتي ببزح سمعنا زلنا 6 feet ويدمها كلتا مترو كابسب كنرحق على يسبل مخنيات نايزي ملعالي انتايو اتي كاب حامي مزلو سب كاب تنفاسو زوات ويك زارب كلوديو كسعل كله تخينون بزيادة تونشي فوت مالتي هانت الشوتي لخا خابون لعلي تونشي فوت مالتي زي أفتنا أبعت كافت سب زوات زلو أبو بزحات فيروس ألو مالتي إذا نتطبعت بالدعم من إشتي سلزغونة قلت في ودعنيو أفتي أير تنبه للي تسنح كساعة كندي جزية ختصنح كم زخيلن دحر خندي كم زودعن مصنعات خقبرو مسجمرو اتوم أزيم زد أمو تنبه للي لهم كتصنحو زخيلو معرخ 2 مترو أفتي أير أنصفيفهم كم زتصنحو ريوم مالتي بزي مسرت زيو خاك سب كاب تي تغوز زلو سب تو حد بخلتا مترو كرحق علوه زبل ممرح زوته مخنياتو تزيكونا كتنفسو خيليو كال استرفقن كنت دكتور نجاحنا كجلصو زصنحه نخلتا مترو زاكل زنت ابطابات فيروس حيزو زلو افتي اير كنسافف زخيل دحر كوينو قاسي لخودق كلو افت زلو بوتا يزعلب مالتي انت طاولا كوينو انت الشلف ناي جروسري ستور كوينو انت بنزين كمال خلو سب افت ناي بنزين متحاز كوينو سلازم بتقلالو كافت السب كوت خلو جميرو كساعة خباب السب زلون كساع مريتن ات فيروس كود داخل مالتي بكلتا متروز اكل كاب حدا سب بمرحق بحاصيرو اندحر دقا حدا سب ابغونو جمناي فيروس كم زلو غيرنا اندحر حسيبنايو كلتا مترو خافت السبت بمرحق كافت جمناي تنطبطابات رحقنا لنا مالتي بو مسرتي خازا ممرحتي اوزيا كال اي ممرحي إدنا محساب مالتي كم زي حاجة قلت أتصنح كوت فيروس أب كله سلازلو نقول نجارات لينا نمول علامات لينا خن كيدا ينخلنينا جن بفل لايك نحسبه زلنا الفيروس نحملنا تقوينه بفنجانا بعيننا بأفنا سلازاتو أفنجانا عيننا أفنا عب مبزحتو إجزاء بإيدنا بمحاس لازخنا نت فيروس أو خنا كان بصحن نخيل اندحر إيدنا بزح إجزاء معلت نحسب كوينا اتي زخنا حط بمتنكاف وي أبت فيروس زلو بوتاتات بمصنح أب إيدنا زتصنح فيروس حت إيدنا كاب إيدنا نلعقو مالتيو بزعبانا إيد محساب كأني أمشور مبزحتو سب ريو والله 10 سكند إيد كاخد حساب لك مالتيو 10 سكند اندحر حاسبنايو قاسيلنا كاب حادق كسا 10 دحر قصيرنا 10 سكند ملء مالتيو اب يوتيوب اب استفلالي نجر اتنا ايدا تحصصبا طعينا ايدا تحصصبا ملكتات الله خطريون يعدمكم ريخمون تخون يخم مبزحتهم ايدنا خنحصب كلنا جن انت خدي ايدنا خوينو دحرنا ايدنا خوينو اصابعنا اتم ماخل اصابعتنا زلو مفلالي كله سخو حصب الله مالتيو اتصال سيت ممرحيت بحلفي حجي ابز 4 زي اب تمالي زوص ممرحيو مالتيو كل سب عفون أفنجون نخشفن إزي قدنت بتي ماسك كوات زي كونه أبجزاز تسرحون كنت كم خلينا مالتيو بتقلالو تي حبريتا عند زلون تايو نايتوت علبة ويدمها كوتن كونالو أبكندي وي بوليستر وي نايلون خون جن أبيلو بيلزون نبي زمرح مالتيو إت فيروس نبنا زأتو بفنجانان بأفنان سلزخونه إدنا دحر تسرينا أفنجانان أفنان كأدحر كويلنا يو ننفسنا خنكالا نخلينا مالتيو بتوسخون حادث بحيزو دحراليومو أفونا فنجون عاسيو دحراليو كوم غير سلزخونه نفتا أير زسفحفحو أبكندن اندازر قحوز خيد أب نفسو عاسيو اترف
ማለት እዩ ስለዚ ተንቀንዲ 3 መምርሒ ካብ ሰብ ብ2 ሜትሮ ምርሓቅ ኢድካ ምሕጻብ ኣፍንጫኻን ኣፍካን ምዕጻው ማለት እዩ ስለዚ እቲ ምክልኻል ክንብል ከለና መን እዩ ዝከላኸል እቲ ዝሓመመ እውን ትምክልኻል ይብጽሖ እዩ ስለምታይ ድሕሪልና እቲ ሓሚሙ ዘሎ ሰብ ብቐሊሉ ነቲ ሕማም ከስፋሕፍሖ ስለ ዝኽእል ማለት እዩ ካብቶም ሓሚሞም ዘለዉ ከዓኒ ወይ ሒዝዎም ዘሎ እቲ ቫይረስ ኣብ ክልተ መደብ ይምቀሉ ማለት እዩ ፍርቆም እቶም ሒዝዎም ከም ዘሎ እቲ ሕማም ዝፈለጡ ወይ ቴስት ስለ ዝገበሩ ፖዚቲቭ ኮይኖም ኣለዉ ወይ እቲ ሲምፕተምስ እቲ ምልክታት ናይቲ ሕማም ረስኒ ሰዓል ትንፋስ ምሕጻር ስለ ዘለዎም ዝፈለጡ ሰባት ማለት እዮም እዞም ሰባት እዚኣቶም ነቲ ካልእ ሰብ ንኸየሕልፍሉ ክሽፈኑ ኣለዎም ማለት እዩ እቶም ዝያዳ ብጠቕላሉ ነቲ ብሕረሰብ ሓደጋ ዝኾኑ ሰባት ግን እቶም ሒዝዎም ከሎ ግን ምልክታት ስለ ዘይብሎም ከም ዘለዎም እቲ ቫይረስ እውን ዘይፈልጡ ሰባት ማለት እዩ እዚኣቶም ሱፐር ስፕሬደርስ ይበሃሉ ምክንያቱ ኣይሓመምናን ኣለና ስለ ዝብሉ እቲ ንሰብ ዝኸውን ምክልኻል እውን ስለ ዘይገብሩ ማለት እዩ ስለዚ ብሓፂሩ እንድሕር ደኣ ብብዝሒ እቲ ምልክታት ዘይብሎም ሰባት እሞ እቲ ቫይረስ ዘለዎም ሰባት ክህሉ ዝኽእሉ ድሕር ኮይኖም ንምክልኻል ሓደ ሰብ እንድሕር ወላ ሓንቲ ስምዒት ዘይብሉ ኮይኑ ምናልባት ክህልወን እውን ክእል ኢሉ ነቲ ካልእ ሰብ ንኸጠቀም ክብል ክሽፈን ኣለዎ እቲ ኩሉ ክግበር ዘለዎ ክገብር ኣለዎ ማለት እዩ እቲ ካልእ ሰብ ከዓኒ ዋላ ደኣ ናይ ሕማም ምልክታት ዘይብሉ ሰብ ደኣ ይርኢ ሃሉ እምበር ምናልባት እዚ ሰብ እዚ ካብቶም ዕድለኛታት እቲ ቫይረስ ከለዎም ግን ምልክት ዘይብሎም ክኸውን ይኽእል እሞ ካብኡ ከይለግበኒ ኢሉ ከዓ ክከላኸል ኣለዎ ማለት እዩ ስለዚ በዚ ኣጠቃሊልና ክንርኢ ከለና ኣብቲ ዕለታዊ ናብራና ደኣ ከመይ ንገብር ማለት እዩ ቀዳማይ ነገር ናብ ሰብ ክንቀርብ ከለና ስለዝኾነ እዚ ሕማም ዝተሓላልፈና ብዝተኻለ መጠን ናብ ሰብ ንኸይንቀርብ ናብ ሰብ ንኸይንቀርብ ከዓ ብዝተኻለ መጠን ኣብ ገዛና ክንከውን ኣለና ሕጂ ነቲ ሕጊ ኣብኡ ይበፂሑ ዘሎ ዘድሊ ነገራት ወይ ስፔዛቶ ኮይኑ ክንገብር ከለና ንሓደ ሰሙን ንክልተ ሰሙን ዝኸውን ብጠቕላላ ጌርና መታን ኣብ ቁልጡፍ ግዜ ተመሊስና ንኸይንወፅእ ክንከላኸል ንኽእል ማለት እዩ ካልኣይ ነገር ከድና ገዚእና ኣቑሑት ንገዛ ክነምፅእ ከለና ሕጂ ንምሳሌ ካብቲ ዝተፈላለዩ ሓበሬታት ዝህቦ እቲ ጎማታት ብሙሉእ ኣብቲ መሬት ጌርና ነቲ ጎማታት ክፍት ኣቢልና ኢድና ተሓፂብና ሽዑ ትፍቲ ውሽጡ ዘሎ ነገራት ኣውፂና ክፀሪ ዝኽእል ነገራት ፀራሪና ነቀማምጦ ማለት እዩ እቲ ካብ ደገ ዝመፅእ ጎማታት ግን ብዝተኻለ መጠን ተጠቕሊሉ ከም ዝድርበ ንገብር ማለት እዩ ካልኣይ ነገር ኣብ ገዛ ከዓኒ ከምቲ ዝበልናዮ እቲ ነጠብጣባት ቫይረስ ዝሓዘ ኣብ ኩሉ ክወድቕ ስለ ዝኽእል ካብ ሓደ ቦታ ናብ ሓደ ቦታ እውን ክሓልፍ ስለ ዝኽእል ብዝተፈላለየ ግዜ ዲዝኢንፌክታት ጌርና ንኸነፅሪ እዩ እቲ ሓበሬታ ዲዝኢንፌክታንት ሕጂ እኳ ተወዲኡ ኣብቲ ድኳንቲ የለን ግን ሓደ ካብቲ ዘሎ ሓበሬታት ሓንቲ ጥርሙዝ ናይ ማይ ንምሳሌ እታ ኖርማል ንሰትያ ጥርሙዝ ናይ ማይ ከምዚኣ 3 ንኣሽቱ ማንካ ባሪኪና ድሕር ጌርናላ ዲዝኢንፌክታንት ኮይና ማለት እዩ እዚ ንሓደ መዓልቲ ጥራሕ ይኽውዕል ዝኽእል እምበር ይወድቕ ስለ ዝኾነ ብዓብዪ ነገር ጌርና ክንሰርሕ ኣየድልን እዩ ግን ብኡ ጌርካ ዝኾነ እቲ ካውንተር ጣውላ ዝኾነ ነገር ክነፅር ንኽእል ኢና ባሪኪና ከዓ ስለ ዝኾነ ዝያዳ ማለት ፅቡቕ ማለት ኣይኮነን ካብኡ ንላዕሊ ንምትንፋስና ንካልእ ነገራትን ከሸግር ስለ ዝኽእል በቲ ዘሎ መሰረት ምኽሪ ክንክተል ግባኣና ማለት እዩ ካብ ኩሉ ንላዕሊ ግን እታ ዕርየ ሓደራ ክብላ ዝደሊ ነገር ኢድ ምሕፃብ ምክንያቱ ኢድና ከይተፈለጠና ኣብ ብዙሕ ነገር እዩ ዝሕዝ ኢድና ከዓኒ ገፅና ብዙሕ ግዜ ኢና ንሕዝ ኣብ ዝቐረባ ግዜ መፅናዕቲ ብዝገበሩሉ ግዜ ኣብ ውሽጢ ሓደ ሰዓት ሓደ ሰብ ማዕረ 43 ግዜ ዝኸውን ገፁ ይሕዝ ዝብል መፅናዕቲ ገይሮም እዞም ሰባት እዚኣቶም ከዓኒ ተምሃሮ እዮም ነይሮም ተነጊሮም እዮም ገፅኩም ከይትሕዙ ተባሂሎም ክሕዙ ከም ዘይብሎም ገፆም ዝፈለጡ ሰባት ማለት እዮም ግን 43 ግዜ ኣብ ሰዓት ስለዚ እዚ ድሕር ኮይኑ እቲ ዘሎ መረዳእታ ገፅና ክንሕዝ ከም ዘይብልና እንዳፍለጥና እውን ኣጋጣሚ ንሕዝ ስለ ዝኾንና እቲ ቀንዲ ክንገብሮ ዘለና ነገር እምበኣረይ ኢድና ፅሩይ ክንሕዞ ኣለና ስለዚ ኢድና ኣብ ዝተፈላለየ ግዜ ክንሕፀብ ክንውዕል ኣለና ማለት እዩ ብድሕሪኡ እንድሕር ደኣ ናብ እቲ ስምዒታት ምልክታት ኣልዩና ድሕር ኮይኑ ሰብ ብድድ ኢሉ እንደ ሓኪም ክኸይድ ወይ ብድድ ኢሉ ናብ ኢመርጀንሲ ሩም ክኸይድ የብሉን ቀዳማይ ነገር ንነብሱ እቲ ሕክምና ዘድልዮ መታን ንኽረክብ ኣብ ክንዲ ዝተፈላለየ ቦታ ኮለል ክብል ዝውዕል ፈሊጡ ናበይ ከም ዝኸይድ ተኸደ እዩ ዝሓይሽ ስለዚ ኣብቲ ናይ ሄልት ዲፓርትመንት ቁፅሪ
أبزز زلوا وسب مالتيو أبو مدوال بو بز حتو حتوتات ملسخو هابوس لزغل نبي كم زخيد يمرح مالتيو إذا قدام أي نجار حدا سبت تسألي أوخلو نبوز حبوتات كخيد كيد دخم كال أي نجار كأني إتو فيروس حيزو خلو نفسه فلا لي بوتا خيدو خاني كزرقحون خيوعل مالتيو بتقلالو دكتور نجا قالي صو خمس نبر حدا سب اندحر علي ومو أبجزها تعصو تبهيلو دحر علي غي انتي يقبر وي معاسي كوتس زخيل كم تنسو زرد أخاني مجمريا نجار اندحر دا أفتي التست ناي لابوراتوري تست لو بوتا دحر كوينو كل تجزية أوشتي كلتا معلتي نيجاتيف تست دحر مصيمو تسب كأني رسمي يكون سعال يكون زي بلو دحر كوينو كوتس فكأدلو مالتي السبز كوتس خلوجن ستيل التي زلو ناي مكل خال ممرحيتات كختلالو مالتي بزح نبع علي كمان بزح تبل الأخي ناي بركينا especially عدنا زلو بتعمل زي important ندحر أبيكم مالتي أب كله زلنا anyway ناب كله hopefully تشير تقبروا علىهم ندحر زي بلنا of course كم تزبل فيه سامنا ماين ندحر علىنا زبلت مالتيو حدا زي جن دقل لنا ويبتعشمو سدي بلنا ممكن كون نخلينا تي ناي إيد تعشمو خاني hand sanitizer دايما actually نحنا كمان ودينا لنا نوعلنا تودي كلنا بحدا جالبا ينزل لنا بحدا مركب ينزل لنا so السون وديناون alcohol ندحر لك 60% alcohol ديم زبلو 60% alcohol and aloe vera انتاي بحال عيرا ندحر لك عيرا نعدنا ندحر لك حويسكا تعشمو كسرحت خلي خمالتي نتي فيروس يقتلمش نايزات أشم زبالكيها بتعمي أقداسيت زي ناي مشفنيني ماسك زبالكيها أني بتعمي أقداسيت because نندو عدنا أبزخ من ماسك سئلنا لنا مالتي سيزي كاتن ندحر له انتاي كاتن بحات سيرو تزقال لنا جركن قبرون خل زخون أرجي تيشرت دحرالي نوع قريتنا شاربا خنقبرون خلينا مالتي بتعلى اللون I think أبي حرسبنا شاربا وينت على مثل نجار بقليل سلنتك إذا نجارات زي تتقيمنا أفنشانن أفنان استعدوا جيرنا دحركينا إذا نجزارسو وكل مكان قليل مالتي بتعمي أقداسي أبز حج جزاز كم زلنا كلنا إذا نقول علم زلنا زيت كمي مالتي كلنا وحنت جالبا إن زلنا so that's very important كله نجارنا خالك أتعشم نهر عليك sorry أمون قلنا بلكي من تقسم هو you know what كله ده حتى لو ممكن وصلنا by the way نتي فيروسي كل تجزيه بلكاي خالديو كل تجزيه ولا حاوي خاسي فيروس حزكا ملشكا سعركا أو أملاها وتيكا وتيخاسي ملشكا حزكا يخل ديو إلى محات اللو زمالتي بزحت زحتو زيا توم ناي ساينس ليك أونتون جينا حجزت نعواز اللو حتى إذا نجرزي كابز جمر حتصير جزيء يجيرو تزجبر زلوا مسمعتات مبزحتو خاني جينا عند تخيدة إزلوا برجت حدث بحزوك هل أي نجار كحزو أي كيلنيو أبزل مسعتني أي تبز حنزلوا قرب كابتي الزقربة جزيء لم كنا مسيزلوا information جن حجنا مثالي أب تشاينا كله تقاس إيران متأنيهم كله تي توم حدشتي infections زلوا سبعة نابزحو خدو قبل الله كابزهم سبعة أتوم جن داق مايد يوم زحزهم زلوا ويس حدشتي يوم أي تفلت أنزلوا سلازم بتعلى له تحجز زلوا من الأختن تايو حدث سب حيزوا سلاز حواسي دحاني يلوك أسينو خخيد يبلون كال أي جزين كحزو أخيلي مخنياتو أي كيلني زبل مصنعتي و information أي رخبنا نزلنا واو بتعمي information زيسي بتعمي information إذا دحن مالتي so thank you كما بالك عند نجار كنا مالتي سلامتاي كله خاني قايري لله حزنا أوكي زي حزنا لنا بل بس خاتكم جن أفتي كلمة سلازلهم أفتي front line سلازلهم كاني نعخاتكم كأخذ اليوم زنقرهم سلازي this is بتعمي أقداسي وكبخاتكم كلهم مالتي بزح كأصلا نسمع لنا خاب كله تري والله هم بسوشيال ميديا ديو أبتاعش مديو كنا نجارينا نبل مالتي بزح يمتعلو ملأختات إن كنا وممكن بتغلالو تنزل كون نجارات سامرايز غير خبنت خوين حجيك قدامي نجار
እቲ ኩሉ ናይዚ ቫይረስ እዚ ንሰብ ክሕዞ ዝኽእል ኣብ ገጹን ኣብ ኣፍንጫው ዓይኑ ክዓልብ ከሎ ስለ ዝኾነ እቲ ቁፅሪ ሓደ ነገር ገጽና ንኸይንትንክፍ እዩ ካልኣይ ነገር ኢድና ንኽንሕፀብ እዩ እዘን ነገራት እዚኣተን ኣቑሑት እቲ ዘድሊ ኣብ ደገ ይሃሉ ኣይሃሉ ክንገብረን ንኽእል ነገራት እየን ስለዚ ነቲ ፍርሕና ናብ እንታይ ዳ ክገብር ክእል ክንልውጦ ከለና ኢደይ ክሕፀብ ኣለኒ ገፀይ ክሕዝ የብለይን ሕጂ ከዓኒ ገፀይ ከዓ ክሽፈን ኣለኒ ደገ ተኮይነ ብዓብዩ ከዓኒ ከምቲ ዶክተር ነጋን ዶክተር ያዕቆብን ክገልጾ ፀንሐ እቶም ዝኾነ ሕማም ነባሪ ዘለዎም ወይ ናይ ሳንቡዕ ሕማም COPD ኣዝማ ዘለዎም ሰባት እቶም ዓበይቲ ሰባት ስለ ዝኾኑ ብቐሊሉ ዝጥቅዑን እቲ ሕማም ድማ ብዛዓበየ ሳዕቤን ዘምፃሎም እዞም ሰባት እዚኣቶም ብዝኻለ መጠን ኣብ ገዛ ጥራሕ ንክኾኑ እቲ ብደገን ብውሽጥን ዝመላለስ ሰብ ከዓኒ ነዞም ሰባት እዚኣቶም ብዝተኻለ መጠን ምጥንቃቅን ምርሓቅን ንክገብረሎም እዚኣ እታ ምሕፅንተይ ማለት እዩ Thank you. Yes, so ብዙሓት እንዲ ዝመፅእ ዘሎ ብዙሕ መፅእ ኣሎ ሕጂ ዝሰደድዋ ከማለ እያ I think ናብ ዶክተር ኣሮን ክነብል ኣይና because ብዛዕባ እቲ ናይ ፈውስን ገለን ክዛረብ እንዲ ብዙሕ ክትሓስብላ ክትፀንሕ ዶ ኣብ ናይ ኣድቨልን ታናዶልን እንታይ ኣሎ ብዙሕ እዮም ንብል ዘሎ ማለት እዩ ኣድቨል ዶ ይሓይሽ ታናዶል ዶ ይሓይሽ ነቲ ተኣሽሙ ነቲ ረስንን ገለን ምቁፅፃር ካልእ እውን ብዙሕ ኣይትውሰዱ ከምዚ ተብሉ ኢሎም ስለ ተብሉ ንዑ ብዛዕባኡ ክንዛረበሉ ኢና ማለት እዩ ዶክተር ኣሮን ከእትወካ ሕጂ ዶክተር ኣሮን ከፈላ ሓውና እውን ምሳና ኣሎ ዶክተር ኣሮን let me unmute you thank you I hope ሰሚዕኻና I hope ሰምዓና ፀኒሕካ make sure እስኻ unmute ግበሮ እሱ thank you ሰማዕና ከም ብምንፃእኻ I know ክተኣብካ ፀኒሓ ተኣሽሙ I hope ሰሚዕኻና but it's okay እቲ ዘገድስ ንሕና ተሰሚዕናካ እዩ ስለዚ ንሕና ተሰሚዕናካ ዘገድስ ንሰምዓካ ኣለና thank you ዶክተር ኣሮን ከፈላ ከም ዝበልኮ ካብ ኮሚኒቲና እዩ ዶክተር ኣሮን ቅድሚ ሕጂ እውን ተቢልና ነርና ብዙሕ ብዛዕባ ናይ ካንሰር ዓመት ትምህርቲ ትህልካ ምስ እውን ተቢልና ናይ እምሮ ጥዕናን ናይ ካንሰርን ብሓንሳብ ኣቢልና ነርና and thank you መፅእ ካብዚ ንህዝብና ኣፍልጠ ንኽትህብ ምባልካ ማለት እዩ ቁርብ በኣኻ ኣላለየና ቶም ሕጂ ዝኣትዉ ዘለዉ እነናብ ሕቶና ክንከይድ ኢና thank you ሰማዕኩም ፀኒሐ so I didn't thank you መጀመርታ ብሰላምን ብጥዕናን ስጋብ ሕጂ ዓቂቡ ነዚያ ሰዓት እዚያ ነዚያ ግዜ ዝሃበና ፈጣሪ ምስጋናን ክብርን ንዑ ይኹን ካልኣይ መብዛሕትኹም ኣብዚ ኣትላንታ ንፋለጥ ንኾንና ግን ኣሮን ከፈላ በሃል ኣብ ሞያ ጥዕና ኣብ ዓውዲ ሂማቶሎጂ ኣንኮሎጂ ናይ ደምን ናይ ካንሰርን ዝሰርሕ ቅድሚ ሕጂ ኣብ ኮሚኒቲ ሓደ ክልተ ግዜ ናይ ካንሰር መሰለ ተዛራሪብና ንፈልጥ ኢና ብዝኾነ ኣብ እዚ ሕጂ ዘሎ ኩነታት ነዚ መድረክ ስለዝፈጠርኩም ነቲ ኮሚኒቲ ድሓነት ንዓኺ ዮናስ ኢሳያስ ኒኒ ኩላኻትኩም ዋላ በዓል ፊልሞን ነቲ ፍላየር ዘዳለዉ እዚ ኩሉ ንህዝቢ ክጠቅም ኢልኩም ግዜኹም ሰዊእኩም ስለዝገበርኩሞ ከየመስኩንኩም ክሓልፍ ኣይደልን እቲ መብዛሕትኡ ዝበሃል ዳርጋ ኩሎም ነጋ ያዕቆብ ሳሌም ፅቡቅ ገይሮም ሸፊኖሞ እዮም ግን ምናልባት ከም መወሰኽቲ ሓደ ነጥብታት ክውስኸሉ እየ ካብኡ ቁሩብ ነቲ መልክዕ ክነትሕዞሞ ካብኡ ናብቲ ሕቶን መልሲ እንደስክረና ባይታ ክንፈጠር ምእንቲ ሓደ ንምንታይ እዚ ቫይረስ ኣሸጋሪ ኮይኑ ዘሎ ድብል ሕቶ ቀዳማይ ብዙሕ ግዜ ቫይረሳት ኣለዉ ኩሉ ግዜ ቀፃሊ ምሳና ግን ወይቶም ካብ ሰብ ናብ ሰብ ኩሉ ግዜ ክመሓላለፍ ዝፀንሑ ቫይረስ ከም በዓል ኢንፍሉዌንዛ መልክዖም ቀይሮም ወይ ሚቴት ገይሮም ክመፁ ከለዉ outbreak ወይ ከዓ እዚ ኢንደሚክ ወይ ፓንደሚክ ንብሎ ኢንደሚክ ሕጂ ብደረጃ ሃገር ክኸውን ይኽእል ፓንደሚክ ግን ናይ ዓለማዊ ግሎባል ዝኾነ ዝርግሐ ዘለዎም ክመፁ ከለዉ ዘሸግሩ እቶም ካልኣይ ከዓኒ ካብ እንስሳታት ናብ ደቂ ሰባት ዝሓልፉ እዮም ሕጂ እዚ ናይ ኮሮና ተሪኦ መብዛሕትኡ ግዜ ከምኡ እቲ ጉዳይ ካብ እንስሳ ናብ ሰብ ስለዝሓልፍ እዚ ከዓ ንምንታይ እዩ ኢምፖርታንት የላ እቲ ስርዓተ ረክሲ ወይ ንረክሲ ዝቃለስ ስርዓት ናይ ነብስና ምዞም ቫይረሳት እዚኦም ፋሚሊያሪቲ ስለዘይፈልጦም ንዖም ድኸውን እትዮም አንቲባዲስ ወይ ንቫይረስ ይኹን ንባክተርያ ዝቃለሱ ፕሮቲንስ ንዖም ክመስራሕ ስለዘይፀንሕ ንደቂ ሰባት መፅኦም ቀዳማይ ሽግር ይፈጥሩ ማለት እዩ ኣብቲ ዝገብርዎ ክክሰት ከሎ ዞም ነገራት እቲ
ካልኣይን ዓብ ሽግርን እንታይ እዩ እቲ ሓደ ሰባት ስለዘይንፈልጦም እቲ ንዑ ንምክልኻል ዝበቃ አንቲባዲስ ኣዳሊና ንፀንሕና ኣለና ካልኣይ ካብ ሰብ ናብ ሰብ ክመሓላለፉ ክጅምር ከለዉ እቲ ሽግር ሕጂ ከምቲ ዓንቲ ወይ ያዕቆብ ጠቂስዎ ዝነበረ እዞም ቅድሚ ሕጂ ተረኣዩ ሰርስ ኣብ 2003-4 መርስ ኣብ 2014 ነበሩ እሶምን ኮሮና ቫይረስ እዮም ልዑል ዓቐን ሞድ ነበሮም ኮይኖም ግን ዘርጊሖም ቀልጢፉ ጠጦ ድበለ ማለት እዩ ኣብ ፓንደሚክ ደረጃ ከይበፅሕ ከሎ ናይዚ ቫይረስ እዚ እቲ ሕማቁ ኮይኑ ዘሎ ብቐሊሉ ካብ ሰብ ናብ ሰብ ስለ ድመሓላለፍ ዳርጋ ፍሉይ ተርእዮ ገይርዎ ብደረጃ ዓለም ሕጂ ኣብ ጥዕና ደቂ ሰባት ይጎዳእ ኣሎ ዋላ ቁጠባዊ ቅልውላው ስነ ኣእምራዊ ቅልውላው ኩሉ ዓይነት ቅልውላዋት ይፈጥር ኣሎ ኣይነው እቲ ናይ ስነ ኣእምራውን ናይ ቁጠባን ጉዳይ ኣድሓነትን ሓውና ኣስገዶምን ክትግፍዋኹም ግን እቲ ናቱ ኣሉታዊ ፀቕጢ ብጣዕሚ ሓያሊ ዳርጋ ንዓለም ሙሉእ ኣብዚ ኩነታት እዚ ኣውዲቑ ኣሎ ስለዚ ሕጂ እዚ ካብ ኮነ እንታይ እዮም ዘለውና ኣማራፂታት እንተዳ ኢልና ሓደ እቲ መድሃኒት ነዚ ቫይረስ ዝኸውን ኣሎ ዶ የለን ዝብል ሕቶ ስጋብ ሕጂ ነዚ ዝኸውን ብቑዕ ወይ ከዓ ፍቱን መድሃኒት የለን ኣብ መፅናዕቲ ግን ብዓለም ደረጃ በዓል ቻይና ኩሎም ኤሽያ ደለው ዩሮፕ ኣብዚ ሰሜን ኣሜሪካ ወሲሕካ ልዕሊ 300 መፅናዕትታት ተካየዱ ኣሎ ግን መፅናዕትታት ኩሉ ግዜ ካብ ፌዝ 1 ጀሚሮም 3-4 ፌዝ ስጋብ ዝበፅሑ ብዙሕ ግዜ ድወስዱን ኣብ መወዳእታውን ንሕብረተሰብ ብደይጎድኡ መንገዲ ጥቕሞም ተለልዩ ስጋብ ድቐርቡ ግዜ ድወስድ ጉዳይ ስለዝኾነ ኣብ ሓፂር እዋን ሓደ መድሃኒት ብቁዕ ኮይኑ ንክቐርብ ደሎ ተኽእሎ ትሑት እዩ ስለዚ ምናልባት እንድሕር ዕድል ጌርና ናይ ኣዋርሒ ጉዳይ ክተደይኮነ ካብኡ ነውሐ ግዜ ኣሎ ማለት እዩ ካልኣይ መብዛሕትኦም በዓል ፍሉ ገለገለ ሕጂ ቫይረስ ተኣሽሙ እዚ ክታበት ስለደሎ ቫክሲኔሽን ብኡ ጌርና ኢና ንጥቀም መብዛሕትኡ ግዜ ግን ክታበት እውን ንባዕሉ ካብቲ መጀመርታ ቤሲክ ሳይንስ ጀሚሩ ኣብ ላቦራቶሪ ጀሚሩ ኣኒማል ስታዲ ናብ ሂማን ስታዲ ናብ ገለገለገለ ስጋብ ዝበፅሕ ግዜ ስለዝወስድ በዚ ሕጂ ዘሎ ገምጋማት ምናልባት ኣብ 2021 ደኾን ይህልወና ኾን ክታበት ምክንያቱ እዚ ኮሮና ቫይረስ ዋላ እንተዳ ጎዲሉ ናይ ምምፃእ ዘለዎ ተኽእሎ ልዑል እዩ ድብል በቶም ናይዚ ዓውዲ ምሁራት ወይ ምኩራት ዝዛረቡ ዘለዎ ርእሲ ስለዝኾነ እቲ ናይ ቫክሲኔሽን ጉዳይ እውን ነዊሕ እዩ ዘሎ ስለዚ እንኳን ኣማራፂ ዘይብላን ነገር ዘላትና ሕጂ እንታይ ነዚ ለበዳ ካብ ምስፍሕፋሕ ክንቅንስ ክንገብር ስለዘለና ማለት እዩ ሕጂ እዚ ቻይና ኦልሬዲ ኣመስኪሮም እዮም ከም ዝሰርሕ ብርቱዕ ዝኾነ ናይ ምውሻ ወይ ኳረንቲን ሲስተም ስለዘተኣታተው እቲ ቫይረስ ኣብኦም ጀሚሩ ከሎ እሳቶም ሕጂ ዳርጋ ንታሕቲ ይወርዱ ኣለዉ ኣብቲ ኢንሲደንስ ተመፀኻ ዋላ እቲ ዓቐን ሞት ቀኒሱ ዳርጋ ናብ ንቡር ሂወት ድምለሱሉ ኩነታት ኮይዶም ኣለዉ ንሕና ግን ኣብዚ ቁሩብ ደንጊና ጀሚርና ሕጂ እውን ዳርጋ እቲ ከምቲ ናይ በዓል ቻይና ዓይነት ምትእትታው ስለዘየለ በብስተይቲ ዲሳይድ ዝግበር ዘሎ ግን ዜሩ ዜሩ ንሕና ደገድሰና ከም ሕብረተሰብ ከመይ ጌርና ንቋፃፀሮ ሕብረተሰብና ካብዚ ሕማም ከመይ ገይሩ ይወፅእ እንተተኻኢሉ ብውሕድ ኢንፌክሽን ተተኻኢሉ እውን ብውሕድ ዓቐን ሞትን ከመይ ጌርና ንወፅእ ዘሎ ትሕቲ ሕጂ እቲ ሲሪየስነስ ናይዚ ቫይረስ ማንም ሰብ ኣንደር ኤስቲሜት ክገብሮ ከም ዘይብሉ ኣብዚ ከስምረሉ ዝደሊ ጉዳይ እዩ ስለዚ ነዚ ንምክልኻል እንታይ እዮም ፀጋታትና እንታይ እዮም ድኽመታትና ዝብል ሕቶ እንድሕር ኣልዒልና ኣብ ኤርትራዊ ሕብረተሰብ ሓደ ፀጋ ኣለና እሱ ከዓ እንታይ እዩ ማሕበራዊ ሂወትና ሕጂ ደቂ ሰባት ሓፈሻዊ ዝኾነ ደቂ ሰባት we are social beings ናይ ሓባር ናይ ምንባር ምክንያቱ መቐረት ሂወትና ምስ ካልኦት ሰባት እንገብሮ ኢንተራክሽን እዩ እዚ ግን ኣብ ሕብረተሰብና ሃኒ ካብቶም ድሓየለ ሶሻል ኣነባብራ ወይ ከዓ ማሕበራዊ ኣነባብራ ዘለና ስለዝኾና እቲ ቅርበትና እንታይ እዩ ኣብ ግዜ ፅቡቕን ኣብ ግዜ ሽግርን ብዙሕ ነገር ሓቢርና ክንገጥም ሓቢርና ክንስዕር ይሕግዘና እዚ ታሪክና ዘርእዮ ጉዳይ ግን ኣብዚ ሕጂ ሰዓት እንታይ እዩ ተይልና በቲ ሓደ ወገን ተፀገም ሓውና ክንድግፈሉ ኣዝዩ ሓጋዚ ክኾነናይ በቲ ሓደ ወገን ከዓኒ it could be our liability ምክንያቱ ብሓንሳብ ምዃን ስለ ንፈቱ እንድሕር ኣሸለሊልና እዮም ተኣኪብና እዚ ለበዳ ኣብ ሕብረተሰብና ኣትዩ ኣሸጋሪ ዝኾነ ናይ ጥዕናን ናይ ቁጠባን ናይ ካልእን ሽግር ከውርድ ስለዝኽእል እዚኣ እታ ዓባይ ጉዳይ ክዛረበላ ዝደሊ ማለት እዩ ምክንያቱ ክንበልዕ ብሓንሳብ ኢና ኣስላማይ ክርስቲያናይ ኩሉ ክፅሊ ከሎ ብሓንሳብ እዩ ሓዘን ክህልወና ከለና ብሓንሳብ ኢና ሓጎስ ክህልወና ከለና ብሓንሳብ ኢና ስለዚ እቲ ኣካላዊ እቲ ሶሻል ዲስታንሲንግ ዝበሃል ዘሎ እዚ ማሕበራዊ ምፍንታት ወይ ምፍላይ ዝበሃል ዘሎ ንዓና ኣዝዩ ከቢድ ሰላም ክንበሃል ከለና ንባዕሉ እንዳተሰዓዓምና ኢና ዳስ ቨሪ ክሎስ ኢድና እንዳተተሓዝና ኢና ምትንኻፍ ብጣዕሚ ሕብረተሰብና ኮምፓሽን ስለ ዘሎ ከምኡ እያ እናብራና ግን እዚ እንታይ ሕጂ ኣብዚ ሕጂ ሰዓት እዚ ከቢድ ስለ ዝኾነ
መስዋዕቲ ክንከፍለሉ ዘለና ጉዳይ ሕጂ ሶሻል ላይፍና ናይ መጨረሻ ዋላ ተተኻኢሉ ውሉድን ወላድን ተፈላለየሉ ሰዓት መፅእ ኣሎ ኣይ ሆፕ ናይ እግዚኣብሔር ፍቓድ ኮይኑ ክንወፃሉ ግን እቲ ናይ ምክልኻል እቲ ናይ ምሕፃብ እቲ ናይ ምፍንታት ኩሉ ክነኽብሮ ኣለና ተኽኢልና ኣብ ደገ ንገብሮ ኣክቲቪታት ብጣዕሚ ክቕነስ ዘለዎ ነገር እዩ ስለዚ ኣይ መሊሰ ክደግሞ ይደልኒ ኦልሬዲ ሳሌም ፅቡቅ ጌራት ኩሉ ምክልኻላት ጠቂሳቶ ስለዝኾነ እዚ ነገር እዚ ክነተግብሮ ኣለና ኣብኡ ክንሰርሕ ኣለና እዚ ካብ ኮነ ካልእ ከንታይ ክንገብር ንኽእል ሕጂ ኣብዚ ደሎ ሰዓት እቲ ናይቲ ሕማም ደምፆ ጠንቂ ጥራሕ ኣይኮነ እንደሸገረና ደሎ ብዙሕ ኣሎ ሕጂ ዋላ ስነ ኣእምራዊ ፃዕጡ እውን ክመፃና እዩ ምክንያቱ ናብራና ተመዛቢሉ ኣሎ ናይ ፋይናንሻል ጉዳይ ኣሎ ደቅና ሙሉ መዓልቲ ገዛ ክውዕሉ እውን ንዖምን ነቶም ወለዲ እውን ጥዕና ደምፅእ ነገር ኣይኮነን ሕጂ ነዚኦም ነገራት እዚኦም ከመይ ጌርና ክንምክቶም ኣለና ሕጂ ክልተ ነገር ኣካላዊ ጉልበትን ስነ ኣእምራዊ ጉልበትን ክነካዕብት ክንክእል ኣለና እቲ ኣካላዊ ክፋል ናቱ ግቡእ ድኾነ ሕጂ ዋላ ትምህርቲ ኣይሃሉ ስሩዕ ናይ ድቃስ ሰዓታት ክህሎም ክኽእል ኣለዎ ብምሉእ ፋሚሊ ኣቦ ኣደ ዋላ ስራሕ ኪድ ኣይትኽድ ኣብ ሰዓትካ ኣትሊስት ኩሉ ሰብ ሚኒማም 7-8 ሰዓት ክድቅስ ክኽእል ኣለዎ እዚ ንምንታይ ነቲ ኣንፃር ረክሲ ድቃለስ ስርዓት ድሕግዞ ስለ ዝኾነ ተመጣጠነ መግቢ ብስነ ስርዓት ክንበልዕ ኣለና ኣብ outdoor ብዙሕ ምስ ሰብ ኮንታክት ደይብሉ እውን ኤክሰርሳይዝ ዋክ ዲና ክንገብር ጆግ ዲና ክንገብር ዋላ ንሓንጎልና እውን ፅቡቅ ስለ ዝኾነ ካብ ገዛ ወፂና እውን ክንንቀሳቀስ ክንክእል ኣለና ብሳልሳይ ደረጃ እቲ ናይ መጋባግባ ጉዳይ ኣዝዩ ሕጂ ደድልየና ሰዓት መኣዛታት ዘለዎም መግቢ ኣንታይ ኦክሲዳንት ዘለዎ ፍሩትስ ቬጀቴብልስ ሕጂ ብጣዕሚ ፓርት ኦፍ ናይቲ መግብና ጌርና እቲኦም ደድሊና ቫይታሚንስ እዮም ገለ ንረኽበሉ ኩነታት ክነጣጥሕ ኣለና ከም ዝበልክዎ ካልእ ሕጂ ድማ ናይ ምርዳእ ጉዳይ ኩሉ ሰብ ኣብ ዝለዓለ ስትረስ ስለደሎ ምናልባት እዚ ናትከ ኣርእስቲ ኣብኡ ብዙሕ ኣይከኣትን ግን ሓድሕድ ምድግጋፍ ኣብ መንጎ ሕብረተሰብና ደኺሞም ዘለዉ ሰባት ምድግጋፍ እዚ ኩሉ እዚ ክንሰርሓሉ ዘለና ነገር እዩ እቲ ናይ ስነ ኣእምራዊ ጥዕናኻ ኩሉ ግዜ መብዛሕትና ንሕና ካብ እምነት ዘለዎ ሕብረተሰብ ስለንመፅእ ኣስላማይ ክርስትያናይ ኩሉ እምነት ስለ ዘለና ኣብ እምነትና እውን ክንውከል ግን ኣብዚኣ ጉዳይ ሕጂ ካልአይቲ ክጠቕሳ ደሊ ክልተ ነገር ኣለዋ ድኽመት ኣብ እምነትን ባህልን ክንመፅእ ከለና ሓደ ንድሓናን እግዚኣብሔር ስለ ድኣምን ንዓይ ኣይሕዘንን ይትበሃል ነገር ክመፅእ ክእል እዩ እዚ ሕጂ ሓደገኛ ኩነታ ኣእምሮ እዩ ምክንያቱ ንሕና ካብ እንስሳታት ድፈለይና ደቂ ሰባት እግዚኣብሔር ፍልጠት ዓዲልና ኣሎ እግዚኣብሔር ካብ ምሕረቱ በትዮም ፍልጠት ዘለዎም ሰባት ዋላ መፅሓፍ ቅዱስ ከማን መወከሲ ዘለዎ ነገር ስለ ዝኾነ እግዚኣብሔር ግን ክንሕግዞ ኣለና ምክንያቱ እግዚኣብሔር እዩ ንዓና ሕጂ ደንብረና ምግቢ ድበና ንበልዕ ንሰቲ ግን እግዚኣብሔር ከብላዓኒ ኢሉ ገዝኡ ኢዱ ጣሚሩ ዝውዕል ሰብ የለን ነቲያ እግዚኣብሔር ድበካ ምግቢ ክደሊ ደገ ወፂኻ ትሰርሕ ኣለኻ ሕጂ ኻ እግዚኣብሔር ምሕረት ክበካ ተዳ ኮይኑ በቲ እግዚኣብሔር ድዓድለካ ሓንጎል ሰንስ ዘለዎ ነገር ክትገብር ክትክእል ኣለካ ካልኣይ ሸለልትነት እንድሕር ሪኢኻ ንገዛእ ነብስኻ ጥራሕ ኣይኮንካ ናብ ሽግር ተእትዎ ዘለካ ነቲ ፋሚሊኻ ኣብ ሽግር ክትእትዎ ኢኻ ነቲ ሕብረተሰብ እውን ሽግርን ጠንቅን ኢኻ ትኾን ዘለካ ስለዚ ደይ ሓለፍነታዊ መንገዲ ምኻድ ድማኒ ደይ መንፈሳዊ ስራሕ ምስራሕ ስለ ዝኾነ ዋላ ብመንፈሳዊ መንገዲ ከማን ዋላ ሓንቲ ኤክስፕላኔሽን የብሉን ስለዚ ጸሎት ወይ ናብ እግዚኣብሔር ናብ ኣምላኽና ናብ ኣላህ እንዳፀለና ከለናስ at the same time ከዓኒ እቲ ኣሎ ድበሃል በዚ ሕጂ በፂሕናዮ ዘለና ርድኢት ናይዚ ቫይረስ ኩሉ ሰብ በብዓቕሙ ክሰርሓሉ ዘለዎ ነገር ምዃኑ እዚ ኣትሪረ ክዛረበሉ ዝደሊ እዩ ካልኣይ ባህላዊ ፍወሳታት ገለ ብዙሕ ግዜ ይለዓል እዩ ምናልባት እንድሕር ፅኑዕ ኮይኑ ሓደ ነገር ትናቱ ጥቕምን ጉድኣት እንተዳ ተፈሊጡ ፀገም የብሉን ብምጡን ዓቐን እንድሕር ወሲድካ ተደይኮነ ግን ኣብ ሓደ ሰብ ክንዲ ዝዳእክል ጅንጅብል ተበሊዕካ ወይ ክንዲ ዝዳእክል ሽጉርቲ ተበሊዕካ ይሕዘካኒ ትልካ ሶልስ እዚ ናይ ሓሶት ኮንፈርት ተሰሚዕካ ወፂኻ ንሰብ ሓደጋ ክትኮን ትኽእል ኢኻ ስለዚ ኮሚታት ነገራት ነናኣሽቱ ብመጠኑ ክገብር ተይሉ እሱ ኢንዲቪጁዋል ዲሲዥን እዩ ግን ነዚ ድግበር ዘሎ ምክልኻላት መተካእታ ከም ዘይኮነ እዚ ካልኣይ ነገር ከስምረሉ ድደሊ ጉዳይ እዩ ካልእ እቲ ብሰብ ሞያ ሕክምና ድወሃብ ቀፃሊ ደሎ ምኽርታት ናይ ብሓቂ ሲሪየስ ወሲድና ብኡ ተመሪሕና ነብስናን ሕብረተሰብናን ኩሉ ኣብ ከባቢና ዘሎ ሰብን ክንሕግዝ እየ ክላቦት ደሊ ኣብ መወዳእታ እንታይ እየ ክብል ደለ ሕጂ ኣብ ግዜ ኩናት ኢና ዘለና ምክንያቱ ሂማን ራይስ ምስ ኮሮና ቫይረስ ገጢምና ኣለና ኩናት እዚ ምናልባት
ኩናት ሕጂ ኮንቬንሽናል ቦምባት ሰምዕ ጥይት ትኮስ ገለገለ ስለ ዝኾነ ኢምፓክት ኣለዎ እዚ ግን ሳይለንት ኩናት ኮይኑ ግን ኣብ ዓለም ዝዓበየ ኩናት እዩ ምክንያቱ ዓሌት ከይፈለየ ደረጃ እቶት ከይፈለየ ፓወር ከይፈለየ ክሳብ ቤተ መንግስቲ ናይ ዓዲ እንግሊዝ ኩሉ ኣትዩ ፕራይም ሚኒስተር ንሪኦ ኣለና ሕጂ እንታይ ይድብል ኣሎ ኩላትና ደቂ ሰባት ብሓባር ኣብ ሓደ ዓውዲ ኩናት ኣቲና ኣለና ናይ ኩላትና ናይ ሓባር ስራሕ ድማ ነዚ ነገር እዚ ክንሰግሮ ከም ንኽእል ጥርጥር የለን ግን ቀልጢፍና ክንሰግሮ ምንታን ኩላትና ነናትና ክንሰርሕ ሕጂ እታ ሓንቲ ሜታፎር ከም ፃደለ ዘለኹ ኩላትና ኩናት ኣለና ምሽ ቅድም ቀዳድም ህዝቢ እዩ ሕጂ ኣብ ፈርስት ላይን ኦፍ ዲፈንስ ዘሎ በዚ ሶሻል ዲስታንስን እዩ በዚ ገለዲ ዝግበር ዘሎ ህዝቢ ኣብ ቅድመ ግንባር ተሰሪዑ ከም ዘሎ ክፈልጥ ኣለዎ ህዝቢ ወተሃደር እዩ ኣብዚ ሕጂ ሰዓት ኣንፃር ኮሮና ቫይረስ ማለት እዩ ንሕና ሰብ ሞያ ጥዕና ግን ናይ መወዳእታ ላይን ኦፍ ዲፈንስ ኢና ሕጂ ኩናት ክትሰዓር ክትጅምር ከለካ እቲ ናይ መወዳእታ ላይን ኦፍ ዲፈንስ እንተተጣዒሱ ቻው ነገር ተወዲኡ ማለት እዩ ስለዚ እንድሕር ህዝቢ ሴሪየስ ነዚ ነገር ወሲዱ ዝድበሃል ዘሎ ጥንቃቄታት ዘይወሰደ እሞ እዚ ናይ ጥዕና ሄልዝ ኬር ሲስተም ዘለና እንተ ካብ ዓቐን ንላዕሊ ኦቨርዌልም ገይሩ ከም ሕብረተሰብ ናይ ህላወና ጉዳይ እውን ኣብ ምልክት ሕቶ እቲ ስለዝኾነ ሄልዝ ኬር ሲስተም ወይ እቲ ናይ መወዳእታ ዲፈንስ ኦፍ ላይን ሰብ ሞያ ጥዕና ሒዞሞ ደለዉ እሱ እቲ መስመር እቲ ንኸይስበር ናይ ኩልኩም ዜጋታት ኣብዚ ትሰምዑ ዘለኹም ምሳኹም ዘለዉ ሰባት ሓላፍነት ስለዝኾነ ነዚ ነገር እዚ ሴሪየስ ወሲድኩም ኣብኡ ክትሳተፉን ኣብ ጎንኹም ዘለና ኣሕዋት እንድሕር ሕቶታት ኣለኩም ክትውከሱናን ክላበወኩም ደለ ከየንውሖ ስለዚ የቐኒየላይ በዚኣ ጠጠው ከብለ Thank you, Dr. Aaron. That was a lot of بتعمل good information كلهم تبوا زلهم مالتيو بتعمل أقداسي هم تزبلكايو أبز حجي جزازي I mean أتفلت إنها منيوز حلف مني حزوا دلو أب بزح تعش مزلوا إنا بس إحنا أرى زلوا إنا بس إحنا زلنا yeah I think especially the summer نزي باي كويت على العلكة هذا اللخي for everyone حدث ملكت هذا اللو سب حمام دحلف maybe 3 أو 4 حمام ملكت ديبلهم دحلفوا علو ولا احتمال دمت أنا ماسك ناي مشفان حجي نعاهد الشفين كانوا ختكالا خلا يكونن قل من البات انت دا أسحاق يفلت كاية حمام هالليكوا وتم طابات غير كان أبسبات نخي تحلف توسد الله سجومتي سلازي بتعمي وساني نجار سلا دخنا ساخمان عباي أمجلاد دل عالكيا عبي صراحة ناكل ناي بتعمل بزح even زي ناي مير ناي governor ناي نيويورك سي إذا كله وتين لا تزارب خبر كلاسي مع سي كنت مع تسست مع سي أي فلتكون كمان بأير كم دبليلو مالت إذا I didn't know أبزي خلوه ولا فتعشم سي أبأير كم نتأنح ولا فتمريت عبيلو بزح كم نتأنح سي أي فلتكون نيريد مالتي إذا كله كمان information إن هذا مالتي سلازي بزح ناتبلي that's why بتعمي أقداسي إسخاتكم متسيهم أبزخ تبلوناون بتعمي أقداسي حدا منكم حتى تأنح مالتي أب كدانا أب مريت سيكس قاع كندي كتأنحي خليو إلى منكم بتأنحهم because تشافينا بينا متسينا حاتينا إلنا نبلجن بزحات كما خاتكم بعد دكتورات علونا بزحات أبجزاخوف دايبلو مالتيو كسر حزلو مالونا مالتي health care دكاتره بزحات مالتيو ولا ساتم كاب دقيق متص خلو بزح بتعمل انتي كقبرلو مالتي سقع كنديو عب كدانا نبتعشمنا كتصنح زخير اوكي I think ازيا صبات حتى حفشاوي خاب كلته سقع ب4 معلتي اب تفلالي سيرفيسز ناي مصنح تقول له بلاستيك من البات دل علي جن ولا اب كدانون بفلاي انت بزح كونتاكت له صراحه بفلاي سميات عنا نرسهون respiratory therapist هون ولا دكتور هون ولا قال لهون أتي تخلينا دو عنا خدان بتخال متن وصير شعون قطيفو تتحسب يحيش أبجزات متصهلها جرنا دو عنا سأنا من الوقت أبجراج قديفنا تأتنا سانيتايزر أبقربا حاول كدانا عطيفنا وصينا قدم سرابتنا نجبره close contact إذا عينات إنقاذات كنجبر I think critical معناته أبكرانون كجب كتصنع سبادة. Yes, thank you. حدا أذكرنا actually. Yes, Governor of Georgia هم إلى نيرو نا نيويورك. بزحنا سمعنا. لا. So thank you زعرم كني. So let me see. Thank you. بتعمي أنا بزح حتى وني ما تسألهم زولكو. كله دبل وزلهم مالتي نخلتكم كأتوا كميتهم كله تفاترون نبتعشم مخارج قرب.
دكتور يعقوب كتوكا دكتور نجاح توكمه ميسي دكتور سالم كتوكا مسبلة أبزي تأشم أبزي حجي جزازي ولا تأشم نتي حدا فلت مدهاني تقاطع ده هاللوه ويزوخنا فاكسينين قلن هاي فاكسين كأكل الله مالتي حجون ده زارن نبزح حسابات but anyway أبزي حجي جزازي رسنين لحر الله نعو نختبل نترسنين داونكس قبل مالتها نخت زحلن قلن ينا ناي رأسي تأشم إنه يوصلينا مالتي نايك أنسى خد نقل بزح حجي دفرح دلو بزح مسألة هانلو توسدو عدبلاي بلنيو استفعل عليك هلا نايك أنزا مدهانيتون إذا توسيت كقدو ده يخيل إذا توسد زول يمسألنا له مالتي سو انتاي تبلو بزعلو سالم كأتوكي أنا دخو أستاذية go ahead please yeah إذا information زي أب تشاينا استعذبوا قداء بزح مصنعات تجروا استرجادس أيكونم the latest information زلنا حجي بزح difference يقولون non steroid anti-inflammatory medications نقول Advil, Morphine, Ibuprofen, Tylenol بزح difference يقولون أبلتيو. Okay. So يبلون حجة خمس بالكم يبلون إنا نبلا لنا مالتي. Let me see. بزح حتى تعتز متسدلو كن بلا إنا خاني بزحون ناي زي ناي stimulus package of course بزح سبي حتى زلو بزعبوني حتى لو نابتي جزء خاص لازم خدنا للجن مليش ناون كن متس تسفع لنا كم زي كنبل كم زجرنا خنبل مالتي إتي جزء information إن دات IRS لازم خيدلو we hope بحسب كنا مليشنا خنملس I know جزيكم أسوي أخم يخون تمس لهم special زي حج جزازي أو جزاس لزلنا مسكال عتن مسكالن كله so يرد أني so thank you Dr. Adam كلهم نتي ناي physical information زهبكمنا نأكلاوي حجون بزعبا ناي سنة أمراوي عنا تتصلواز قبرنا زلون حبرة سبنا بو أنك سعربي مالتي سميوك قبركمي and by the way join قبل لهم no problem I'm good but I will meet you next all right let me see so بزعبا ناي أب حبرة سبنا مالتي نقول لك أب حبرة سبنا especially بزعبا community ناس لنا بدلنا مالتي أبز حجي جزازي نقول له سب نيو سايكون كلنا أب جزائنا تعطينا زلنا دقنا نفسنا كلها مالتي كم زانا كل جزين هاي إلى يجرب دقنا كم زنا يزو animals وي بت إنسسا زلوا تعشمو كم أين خلي زبل كل جزء مالتي أبز حجي جن مرج أخمان يبلنا كلنا مسدقنا مستعشمنا أب جزائنا تتأمرنا زلنا مالتي سلزي بسنك زي كورونا فيروس دمت أدلت عشمو بتعمل بزح عب سنة أمراوي تأجمعت شجر كمت يخلي مالتي إذا خا أنت أزبل أبزح حجي جزاز إذا خمس بالكو كلنا أب حنتي جالبا ويا بحنتي مركبنا زلنا مالتي سلزي ناي جدني إذا ستريس نبلو كسمعنا مالتي قرب كبلكم إيه كتعرفوا من تخلي قرب كبلكم إيه كتنا حالكم يبزي أوكي ناي قدني مالتي إزيك سمعنا نخلنا that's مجمرة خبلا زدلي this is normal easy عبزي حجي جزازي زخونة كتفرح زخونة تعشمو كتشجر مالتي وانت خوني تعشمي الكخلخة أبحانت تعشمي نازلنا بزح حتى تعتون زمت أني مالتي وكم زخونة يدونو بزحت عدتات تعشمو عبزي حجي جزازي بخل مالتي بنتي ناي أكلاوت رح يكوننا نفرح دلنا كندي سب تعشمو كندي سب سرح سئين الله كندي سب تم قلعتون أب تمرتي قدي فمو أب جزاء أنجلو سلازي إزي نايزي مخنات بزح تعشم تساعتخ قبرنا مالتي إذا هو نورمال كم دخانة كنفلت علىنا مالتي سلازي أبزي حجي جزازي أنت أخذ لنا بزح مزراب كد لنا مالتي تي ملكتات كنفلت أو كما يجرنا كنودها نخل بالتعمي أقداسيو تي نقبر زلنا awareness كل جزء awareness اللي حرجنا خاني أبحبر تسمنا أنت يالله أين الزهرة بقولني بزح كلنا قرينا نحب نودو ناي أمورو تعشمو خلنا الزارب سي ولا حجة خمان نايزين ناي كورونا تعشمون ولا ساعة الحيمنا خماني انتاي كيبلوني كي نتصلوني إلنا نفرحنا عبزا حجة جزيزي 5 دولار الله هكين كل سبا كل عالمي عب حانتا أتعزلنا مالتي
ስለዚ ብጣዕሚ ኣገዳሲ እዩ ክንዛረበሉ ነዚ ብሓደ ኮይና ክንዛረበሉ ስፔሻሊ ከምዚ ዶክተር ኣረን ዝበሎ ንሕና ሕብረተሰብ እቲ ሰብናሲ ሶሻል ቢንግስ ኢና ኩሉ ነገር ፀገምናን ሓጎስናን ብሓንሳብ ኮይና ነብሎ ኢና ማለት እዩ ኣሚን ብጣዕሚ ስለዚ ኣብዚ ሕጂ ግዜ እዚ ወላ ሕጂ ተደይሰማዕና ናይ ግድን ክስማዕና እዩ ዝኾነ ወይ ሓዘን ድዩ ዝኾነ ተኣሽም ከምዚ ንሕና ከዓ ብዙሕ ክንሕግዝን ኣብቲ ሕብረተሰብና ንተኣሽም ስለ ዝኾነ ዝተፈላለየ ስምዒታት ክስምዑና ክእሉ እዮም ነዚኦም ከዓ ከመይ ጌርና ንሕግዞም ክንብል ኢና ማለት እዩ ስለዚ ኣብ ስነ ኣእምራዊ መኸተ ንኮሮና ቫይረስ ከመይ ከተኩር ማለት እዩ ኣነ ኩሉ ናይቲ ኣካላውን እቲ ኩሉ ተኣሽም ትበሉ ኣለኹም ከዓ ሕቶታት ከዓ ክንምልሶ ኢና ማለት እዩ እቲ ስነ ኣእምራዊ ጥዕናሲ ብኸመይ ጌርና ክነብሎ ኢና ስፔሻሊ ኣብዚ ሕብረተሰብና ከም ዝበልክዎ ኣብዚ 4 ወርሒ ዘይተኣክልሲ ዓለምናስ ብጣዕሚ ኣብዚ ብርቱዕ ህቦ ብላ ዝኣተወት መርከብ ኮይና ደላ ማለት እዩ ኣብዚ ከዓ መኒ ክጥሕል መኒ ተኣሽሙ መኒ ክድሕንሲ ብጣዕሚ ኣብ ኢድ እግዚኣብሔር እዩ ዘሎ ማለት እዩ ኩሉ እቲ ዝግባኣና ንገብር ብጣዕሚ ኩሉና ከምኡ ጌርና ክንወስዶ ኣለና ማለት እዩ ስለምንታይ ዋላ ተደይ ተሓሓዝና ንኻልእ ከነልግብ ስለ ንኽእል ማለት እዩ ስለዚ ብጣዕሚ ከነብሎ ኣለና ኣብዚ ሕጂ እንታይ እዩ ከም ዝበልክዎ እቲ ክንሽገርን ከነብልን ብጣዕሚ ተኣሽሙ እዩ ኖርማል እዩ ግን ከመይ ጌርና ነቲ ጭንቀትን ነቲ ዝመፀና ዘሎ ስምዒታት ብከመይ ጌርና ኢና ከነህድኦ ከመይ ጌርና ኢና ካብዚ ክንዲ ኣብቲ ጭንቀትን ተኣሽምን ኣቲና ተዋሒጥና ነብል ካብዚ ከመይ ጌርና ክንምሃር ኣለና ንሕጂ ጥራሕ ዘይኮነሲ ንዝመፅእ እውን ከመይ ጌርና ነዚ ግዜ ክንጥቀመሉ ኣለና ብጣዕሚ ዝኸፍት መንገዲ እዩ ብዚ ሕጂ ግዜ ማለት እዩ ስፔሻሊ ከም ሓበሻ ከም ሕብረተሰብና ኣይንዛረብን ኢና ኣብዛ ሕጂ ግዜ እዚ ግን ምስ ደቅና ተቢልና ስለ ዘለና ተዳጒልና ስለ ዘለና ብጣዕሚ ክንጥቀመሉ ንኽእል ኢና ማለት እዩ ክንዛረበሉ ብተኣሽሙ ብዙሕ ከኣብዚ እንታይ ኣሎ ኣብዚ ሕጂ ግዜ እዚ ብዘይካቲ ኣካላዊ ቁጠባዊ ዝወርድ ዘሎ ሽግራት ብሰንኪ እዚ ናይ ኮሮና ቫይረስ ብጣዕሚ ዝረአ ደሎ ብዙሕ ደይዛረበሉ ዘሎ እዚ ዘቤታዊ ወይ ስድራ ቤታዊ ዓመፅ ንብሎ ብጣዕሚ በዚሕ ኣሎ ብጣዕሚ በዚሕ ኣሎ ስለምንታይ we're not used to ከምዚ ጌርና ተማሃራይ ካብ ገዝኡ ካብ ትምህርቲ ኮፍ ኢሉ ሰራሕተኛ ካብ ገዝኡ ኮፍ ኢሉ ኩሉ ነገር ማለት እዩ ስለዚ ናይ ግድን እዩ ኣብ ውሽጥና ፍሕፍሕ ተኣሽሙ ክመፅእ ማለት እዩ እዚ ከዓኒ ተደይ ተሲእናሉ ተደይ ቀስ ኣቢልናሉ ክጎድኣና ይኽእል እዩ ኦልሬዲ ብዙሓት ሰባት በዚ ተቢሎም ኣለዉ ተጣዕዖም ኣለዉ ማለት እዩ ስለምንታይ ብሓሳብ እንድሕር ኮንካ ናይ ግድን እዩ ኣብ ተኣሽሙካ ኣብ ውሽጥካ ዝኾነ ዘይምርድዳእ ከብል ማለት እዩ እንድሕር ዘይተዛረብካሉን ግን እንታይ ይብሉ ኣቦታትና ውሕጅ ከይመፀ መንገዲ ውሕጅ ፅረግ ይብሉ ቦታትና ሕጂ ከዓኒ ዋላ ኣብ ገዛና ተዘይኣትሎ ብዙሕ ዝሰምዕ ከም ዝበልኮ ሕብረተሰብና ከማ ደይንዛረብ ስለ ዝኾና እምበር ስርሐይ ብቴለ ክንደይ ዓመት ኢኹም ገይረ ብቴለ ሄልት ታቲ ብዙሕ ከመይ ገይረ ዝፃወሮ ነዚ ወደይ ከመይ ገይረ ዝፃወሮ ነዞም ቆልዑት ንሰብኣየይ ተኣሽሙ ኣብ ሓዳር እውን ብዙሕ ንርኢ ኣለና ማለት እዩ ኣብ ኩሉ ኣብ መንጎ ሰብኣይን ሰበይትን ማለት እዩ ብዙሕ ንርኢ ኣለና እዚ ዘቤታዊ ዓመፅ ንብሎ ከምኡ እውን ምስቶም ቆልዑት ማለት እዩ ብጣዕሚ እንታይ ኣሎ መሲልኩም በዚ ስትረስ ድመፅእ ደሎ ዋ እቲ ሰብኣይ ድሳ ሰበይቲ ድያ ስራሕ እንድሕር ኣቢሎም ማለት እዩ ስራሕ እንድሕር ጠፊኡ ማለት እዩ they don't have ስራሕ anymore እቲ ስራሕ እንድሕር ገዲፎሞ እቲ ስራሕ እንድሕር ዘየለ ከዓኒ ቁጠባዊ ተኣሽሙ ታሕቲ ከይዲ ማለት እዩ ሞርገጅ ኣሎ ቢላት ኣሎ ተሓሚመኸ ከመይ ገይረ እየ ዘብሎ ስራሕ እንድሕር ገዲፈዮ ከዓ ብዙሕ ይደሎ ኣብ ኣእምሮ ናይ ሰባት መፅዩ ናውፀና ዘሎ ማለት እዩ ባይ ዘ ወይ ኩልና ኣብ ሓደ ኣብዚ ኢና ዘለና ስለዚ ከመይ ጌርና ኣብቲ ዝገደደ ተኣሽሙ ማዕበል ከይኣተና ከለና ናይዚ ከመይ ጌርና ክንዛረበሉ ክንክእል ኣለና ከምዚ ኩሉ ግዜ ዘሎ እቲ ካባና ክንቋፃፀሮ ዘይንኽእል ክንቋፃፀር ይንኽእል ኢና ግን እዚ ከይመፀ ከሎ ኣብ ገዛና ከይወረደ ከሎ ክንዛረበሉ ክንክእል ኣለና ማለት እዩ ብዙሕ ብጣዕሚ ነቶም ካልኦት እዩ ነዚኦም ዘብል ንዓና ንዓና ኣይኮነን ኢልናሲ ከነብሎ ይብልና ስለምንታይ ሰቂልካ ስጋዕ እቲ ኣብ ውሽጥካ ዝኣቱ ኣብ ገዛካ ዝኣቱን ኣይትፅናሕ ማለት እዩ ስለዚ ብሓባር ኮይና እዚ ፓንዳሚክ እዚ ኣብ ገዛናስ ብኸመይ ኣቢለና ኣሎ ብኸመይ ተንኪፍና ኣሎ ብኸመይ እዩ ኣካላዊ ጥራሕ ዘይኮነስ ስነ ኣእምራዊ ብኸመይ ተንኪፍና ኣሎ ከመይ ገይሩ በቲ ቁጠባዊ ከመይ ገይሩ ተንኪፍና ኣሎ ክንዛረበሉ ኣለና ማለት እዩ ክንከፍቶ ኣለና ምስ ደቅናን ምስ ነንሕድሕድናን ማለት እዩ
ደቅና ከዓ ዓብይ ፓርቲ እዚ ኩሉ ገዛ ማለት እዩ ስለዚ እዚ ኣገዳሲ እዚ ክንፈልጦ ኣለና ኣብ ክንደይ ጨንቅን ኣብ ክንደይ ወጥርን እዩ ዘሎ ሰብ ማለት እዩ እዚ ከዓኒ ብጣዕሚ ኣባና ስፔሻሊ ገና ሕጂ እዩ ዘብል ማለት እዩ ሶሻል ቢንግስ ስለ ዝኾንና ንሕና ብጣዕሚ ብዙሕ እዩ ዋላ ንሕና ዘይንፈልጦ ብዙሕ ኣሎ ኣብዚ ዋላ ኮሚኒቲና ጥራሕሲ ሓደ ሰብ ሞይቱሲ ኤርትራዊ ዝኾነ ሕብረተሰብ ማለት እዩ ብሓንሳብ ኢኻ መፂኻ ትቐብር ገለ ነገር ኣብዚ ሕጂ ግዜ እዚ ግን ሓሚሙ ሰብ ንሆስፒታል ክትከዶ ትኽእል ሓበሻሲ ሓደ ሰብ እንድሕር ሓሚሙ ሆስፒታል ዝኩሉ ሰብ እዩ ዝኸይድ ከማና ከማን ብዙሕ ከምዚ ይብለ ኣብዚ ሕጂ ግዜ እዚ ግን ክትከይድ ኣይትኽእልን ሰብ ሞይቱ እውን ንቡር ክትቀብሮ ከማን ኣይትኽእልን ስለዚ እዚ ብዙሕ ክትንክፈና እዩ ብዙሕ ክትንክፈና እዩ ብዙሕ እውን እንድሕር ዘይተዛረብናሉ ብሕርቃን ዲ ብገለ ዲ ክመፅእ እዩ እንድሕር ዘይተዛረብናሉ ብደንቢ ዝሕድዩ ብሽኮርያ ዲ ብኩሉ ክመፅእ ከምዚ ኩሉ ግዜ ዝብሎ እንድሕር ቀቢርናዮ ኩሉ ግዜ ብገለ ክትመፅያ ስለዚ ብጣዕሚ ኣገዳሲ እዩ ምስ ደቅናን ምስ ነብስናን ክንዛረብ ከመይ ጌርና ኣብዚ ሕሰብ ስለዚ ከም ዝበልናዮ ነዚ ስነ ኣእምራዊ ብድሆታት ክሕግዝና ዝኽእሉ ነጥብታት ኣብዚ ክህልየ ማለት እዩ እታ መጀመርያ እንታይ እያ ነቲ ንሕና ክንቋፃፀሮ ንኽእል ነቲ ክንቋፃፀሮ ዘይንኽእልን ምፍላይ እታ መጀመርያ ክንገብራ ኣለና እንታይ ኢና ኦኬ ኣብዛ ገዛ ኣነ ከም ኣድሓነት እንታይ ክቋፃፀሮ ዝኽእል እንታይ ኢኻ ካብ ቁፅፅረይ ወፃኢ ዝኾነ ማለት እዩ ኦኬ ከም ሕብረተሰብ ከዓ ከም ገዛና ከዓኒ ከም ነብል ማለት እዩ እቲ ክብሉና ዝፀንሑ ሕጂ ዝኩሉ ሓበሬታ ዝሃብና ኢድና ምሕፃብ ገፅና ዘይምትንካፍ ኤኒወይ ማስክ ምግባር ሜክ ሹር ኣይንወፅን ኢና ዘለና ካብዛ ገዛና እንድሕር ኣቢልና ኩሉና ብሓደ እንድሕር ኣለና it's okay ማለት እዩ እንድሕር ወፂና ግን ካብ ካልእ ሰብ ከነብል ንኽእል ስለዝኾና እንታይ እዩ ንሕና ክንቋፃፀሮ ንኽእል ኣብ ገዛና ክንገብሮ ንኽእል እቲ ክንቋፃፀሮ ዘይንኽእል ከዓ ንኣብነት መዓሲ ክውዳእ እዚ ሕማም እዚ መዓሲ ድኸይድ መዓሲና ካብ ገዛና ነብል እዚ ክንቋፃፀሮ ይንኽእል ኢና ስለዚ እቲ ክንቋፃፀሮ ንኽእል ንገብር እቲ ክንቋፃፀሮ ዘይንኽእል ከዓ ነድቀ ንሰዶ ማለት እዩ ንፅበይ ከምኡ ክነብል ኣለና ማለት እዩ ንምንታይ እዚ ንእምሮና ከርግኦ ማለት እዩ ብዙሕ ሓሳባት ብዙሕ ዘናውፅእ ሓሳባት ክመፅና እዩ ካልእ እቲ ኣብዚ ሕጂ ግዜ እዚ እቲ ውሕስነት ይህበኒ ኢልና ንኣምኖ እቲ ክሕግዘኒ ኢልና ንኣምኖ እሱ ብመዓልታዊ ፕራክቲስ ክንገብሮ ኣለና ማለት እዩ ብዘይካ እቲ ተኣሽሙ ዝበልናይ ዓንቲ ወይ ኦፍኮርስ እቲ መዓልታዊ ንገብሮ እቲ ልሙድ ንብሎ ሩቲን ንብሎ ኩሉ ግዜ ማለት እዩ ሕጂ ስራሕ ስለ ደው ኢሉ ዘሎ ትምህርቲ ስለ ደው ኢሉ ዘሎ ፒጃማካ ጌርካ ስቕበል ማለት ኣይኮነን ከምኡ እንድሕር ጌርና እቲ እምሮና እውን እንዳበለ ክኸይድ ማለት እዩ ብጣዕሚ እንዳዛሕተለ ክኸይድ እዩ እቲ ስትረስ እውን ላዕሊ ክኸውን እዩ ማለት እዩ ስለዚ መዓልታዊ ኩሉ ግዜ ከምታ ዝንገብራ ነበርና ዋላ ሱት ተደይገበርና ኣትሊስት ብራሽ ጌርና ነብስና ተሓፂብና ተኣሽም ጌርና ኣብ ገዛና ተኣሽም ማለት እዩ እቶም ቆልዑት ኣብ ገዛ ኮይኖም እንድሕር ክመሃሩ ዝኽእሉ ኮይኖም ከምኡ ንገብሮ ንሕና እውን ኣብ ገዛ ንሰርሕ ገሊና ኣለና ማለት እዩ ከምኡ ንገብር ግን እዚ መዓልታዊ ፕራክቲስ ክንገብሮ ኣለና ማለት እዩ ኦኬ ከምኡ እውን ከም ዝበልክዎ እቲ ክሕግዘኒ ንብሎ ኣብዚ ሕጂ ዝተፈላለየ ንኩሉ ሰብ ብጣዕሚ ዝተፈላለየ ንገሌና እቲ እምነትና ክኸውን ይኽእል እዩ ሜይቢ ፀሎት ዲና ክንገብር ንገሌና ሜይቢ ኤክሰርሳይዝ ክኸውን ይኽእል እዩ ዝተፈላለየ ማለት እዩ ዝሕግዘኒ ሰላም ይህበኒ እዩ ይህደኣኒ እዩ ዝበልናዮ ማለት እዩ ስለምንታይ ንኩሉ ብጣዕሚ ፍሉል እዩ ኣብዚ እውን ንዛረበሉ ምእንቲ ክሕግዘና ከምዚ ጌርና ክንተሓጋገዝ ንኽእል ኢና ማለት እዩ እቲ ካልእ ከዓኒ ዝከኣል እንድሕር ኮይኑ ከምቲ ዶክተር ኣነርን እውን ኢልዎ ዝከኣል እንድሕር ኮይኑ ኣብ ደገ ናብ ደገ ከይድና ርሕቕና ጥቓሰብ ኣይኮንኩን ዝብል ኣለኹ ስፔሻሊ ኣብዚ ሕጂ ግዜ እዚ ኩልኩም ተወሸቡ ስለ ኢሎምና ዘሎ ማለት እዩ ግን ዝከኣል እንድሕር ኮይኑ ድሕሪ ገዛ እንድሕር ኣለና ወይ ቁርብ ውፅእ ክንብል እንድሕር ኮይና ፍሬሽ ኤር ክንረክብ ማለት እዩ ብጣዕሚ ኣገዳሲ እዩ ፍሬሽ ኤር ካብ ገዛ ክነብል ኢቨን ወፂና ዋላ ኩሉና ብሓደ ዘይኮነ ዋላ ሓደ ካብቲ ገዛ ወፂ ስለምንታይ ኩሉ እቲ ናይ ዳይናሚክ ናይቲ ገዛ ይቕየር እዩ ደሎ እቲ ኣትሞስፌር ናይቲ ገዛ ይቕየር እዩ ደሎ ኩሉ ሰብ እዩ ኣብኡ ደሎ ማለት እዩ ስለዚ ወፂና ፍሬሽ ኤር ክንረክብ ብጣዕሚ ኣገዳሲ እዩ ከምኡ እውን ፀሓይ እንድሕር ኣሎ ኣይነ መብዛሕትኡ ክረምቲ ኣሎ ወይ ስነው ኣሎ ገሊኡ ገለ ግን ፀሓይ እንድሕር ኣላ ቫይታሚን ዲ እዚታት ብጣዕሚ ኣገዳሲ እዩ ማለት እዩ እንድሕር ክኢልና ዋላ ባልክኒ እንድሕር ኣለና ዋላ ብኣ ወፂና ስለምንታይ ኣብ ገዛ ተዓቢጥካ ኣገን ከምዚያ ዙ ኣኒማል ኮይና ስለ ዘለና ቁርብ ከነተንፍስ ክንክእል ኣለና ቢካስ ሓንጎልና እውን ዋላ ተኣሽሙ ከለና ዋላ ፍሪ ከለና ናፅነት ተኣሽሙ ከለና
ከምዚ ልክዕ ከምዚ ኣብዙ ዘበለ ኣኒማል ከምዚ ኣብዙ ቤት እንስሳ እንታይ ዝበሃል ዝተዓፀወ እንስሳ ከምኡ ክኸውን ተሓንጎልና ስለዚ we have to get out ቁርብ ተኣሽሙ ትንፋስ ከነብል ማለት እዩ ካብቲ ዝከኣለና ማለት እዩ ከምቲ ዝበልኮ ክንብል ኣለና በቲ ክእለትና ማለት እዩ ኩሉ ሰብ ከምኡ ክገብር ኣይክእልኒ በት እቶም ክንገብሮ ንኽእል ብዝተኸኣለ ካልእ ብዙሕ ግዜ እቲ ንሽገሮ ስትረስ ዘምፃልና መብዛሕትኡ ግዜ ጭንቂ ዘምፃልና እንታይ እዩ እቲ ኣተሓሳስባና ናበይ እዩ ዝኸይድ ንፅባሕ እንታይ ክኸውነ እንታይ ዝመፅእ ዘሎ ከመይ ገይረ ከፍለአ ቢለይ ከመይ ገይረ እንታይ ንፅባሕ ንኮ ክኽእለ ድየ እዚታት ኩሉ ማለት እዩ ናይ ግድን እዩ ኣብ ኩሉ ናይ ሓንጎልና ክመፅእ ማለት እዩ ግን ካብ ብዛዕባ ፅባሕ መፃኢ ግዜ ሓሲብና ጭንቀት ተኣሽሙና ንብል ማለት እዩ ኣብዚ እንታይ ክንገብር ኣለና ናይ ሕጂ ናይ ሎሚ መዓልታዊ ማለት እዩ ነዛ መዓልቲ ነዚኣ ሕጂ ማለት እዩ ነተኮር ኣብዚ እንታይ ንብሎ ማለት እዩ here and now ንብሎ ኣብዛ ሕጂ ካልኢት ንኣብነት ሕጂ ኣነ ምሳኻትኩም ይዛረብ ኣለኹ ኣብዚኣ ምትኳር ኣብዛ ድገብራ ዘለኹ ምትኳር ሻሂድ ድሰቲ ዘለኹ ኣብታ ሻሂድ እንድሕር ብሓንሳ ተብል ኣለኹም ምትኳር ማለት እዩ ስለዚ ብጣዕሚ ኣገዳሲ እዚ ናብ ድሕሪት ከይድና ወላ ሓንቲ ክንገብር ኣይንኽእልን ኢና ናብ ቅድሚት ከይድና ወላ ሓንቲ ክንቅይር ኣይንኽእልን ኢና ኣብዛ ደለናያ ኮይና ግን and here and now እዚ mindful practice ወይ grounding ንብሎ ኣብዚ ማለት እዩ ሕጂ ብኸመይ ኣብዚ ክንሕግዘና ንኽእል እዞም ሓሙሽተ ህዋሳት ንብሎም ምሽ ኣለው ዓይኒ ኣፍንጫ እዝኒ ኩሉ ተኣሽሙ ማለት እዩ እዚኣቶም ክሕግዙና ይኽእሉ እዮም ማለት እዩ እዚ እንታይ እዩ ንኣብነት ሕጂ ካብ ነቲ እምሮና ናብ ሕጂ ናብዚ ሕጂ ህሞት የምፅእ ኣሎ ማለት እዩ ነቲ እምሮና ባዕልና ነምፅኦ ኣለና ማለት እዩ ባዕልና ጋይድ ንገብሮ ኣለና ማለት እዩ ስለዚ ንኣብነት እንድሕር ኣነ ከተኩር ኣብዛ ተኣሽሙ ኮይነ ንኣብነት እንድሕር ነዚ ሻሂ ሰቲ ኣለኹ ቫይታሚን ሲ ሰቲ ኣለኹ ዓይነይ ኦኬ እንታይ ይመስል ኣሎ እዚ ዓይነይ ናብኡ ከተኩር ማለት እዩ ናብቲ ምርኣይ ኣብ ደገ እንድሕር ኣለኹም ፍላወር ዲኹም ትርእዩ ዘለኹም ዋላ ዝኾነ ማለት እዩ ብዘይ ምባል ኣብዚ we don't judge ብዘይ ተኣሽሙ ጥራሕ ምርኣይ እንታይ ይኸውን ኣሎ ንዕኡ ክንጥዕሞ ከለና ምስ ድመቃር እንታይ ዝተማቐር ኣሎ ማለት እዩ እንታይ ኣለዎ እቲ ጣዕሚናቱ ዝኾነ እንድሕር ሰማዕ ኣለኹ او እንታይ ሰማዕ ኣለኹ ኩሉ ነገር ማለት እዩ ኣፍታ ዘለናያ ተኣሽሙ ብዘይ ጃጅ ምግባር ወይ ብዘይ ተኣሽሙ እዚ ሕጂ ናብ ምንታይ ዘምፀና ናብቲ ሸቐልቀልቀልቀል ተሻቒልካ ተኣሽሙካ ተምፅኦ ነገር ይብልካ ከም ዝበልና እቲ ዝከኣለና እንድሕር ጌርና ፈሊጥና እንድሕር ጌርና እቲ ዘይከኣለና ከዓኒ ኦኬ እዚ ካባይ ንላዕሊ ኢልና ንገድፎ ማለት እዩ ንፈጣሪና ንገድፎ ወይ ነቶም ተኣሽሙ ዝብሉና ደለው ማለት እዩ ስጋዕ ውፅእ ዝብሉና ዲ ገለ ግን እዚኣ ብጣዕሚ ክትሕግዘና ማለት እዩ ንቅድሚት ንድሕሪት ከይበልና ኣብታ ዘለናያ በቶም ሓሙሽተ ህዋሳትና እንዳተበልና ማለት እዩ ኣብቲ ዘለናዮ ግዜ ሰላም ክንረክብ ማለት እዩ ብጣዕሚ ኣገዳሲ እዚ ካልእ ኣብዚ ሕጂ ግዜ እዚ ከም ዝበልናዮ ንሕና ሕብረተሰብና ብጣዕሚ ሕብረተሰብ ተኣሽሙ ዝኾንና ኢና ማለት እዩ ስለዚ ብዙሕ እዚ ምንፃልን ተኣሽሙ ብጣዕሚ ክስማዓና እዩ ማለት እዩ ሎንሊነስ ክስማዓና እዩ ብጣዕሚ ኣብዚ ሕጂ ግዜ እዚ ዋላ ኣብ ሓደ ገዛ ኮይንካሲ ኣብ ሓደ ገዛ ኮይንካስ ብሓንሳብ ዋላ ኣይትኾን እዩ ዝብለና ንበሎ ከምዚ ዝበለ መንሽሙ ብዙሕ ዋላ እቶም ደቅና ምስ ዓባዮም ዓባ ሓጎኦም ክቐርቡ ኣይክእሉን እዮም ብዙሕ ተኣሽሙ እዩ ሕጂ እቲ ቆልዓ ንእሽተይ እንድሕር ኮይኑ ኣይርድኦምን እዩ እዚ ብዙሕ ተኣሽሙ ማለት እዩ ስፔሻል ኒድስ እንድሕር ሃልይዎ ከዓ ካልእ ነገር እዩ ኣይርድኦን እዩ ዓበይቲ እውን እንድሕር ኮይኖም እውን ብዙሓት ዝተፈላለዩ ተኣሽሙ እዮም ዘለውና ማለት እዩ ዓበይቲ እንድሕር ኮይኖም ገሊኦም ከዓኒ ብጣዕሚ ኣብቲ ናትና ባህልና ተኣሽሙና ኣሎ ማለት እዩ ብጣዕሚ ዝኸብዶም እዩ ዳትስ ዋይ ብተደጋጋሚ ነዚ ሕጂ ገሊኡ ሰብ እንታይ ይብል ኣሎ ብዛዕባ እዚ ኩሉ ንሰምዖ ኣለና እንዶ ገለ ይብል ኣሎ ኖ ብተደጋጋሚ ዳትስ ዋይ ብተደጋጋሚ ይነግሩና ኣለዉ ኣገዳሲ እዩ ብጣዕሚ ኣገዳሲ እዚ ክነግሮም ምእንቲ ግን ኣብዚ ሕጂ ግዜ እዚ እቲ ሶሻል ዲስታንሲንግ ወይ ማሕበራዊ ፍንተታ ግበሩ ወይ ለምና ወይ ምግላል ኣብል ወይ ለምና ተመስገን ኣምላኽ ቴክኖሎጂ ኣለና ኣብ ገዛና ኮይና ኢና ብቴክኖሎጂ ንህዝብና ንምህር ዘለና ማለት እዩ ስለዚ ነዚ ቴክኖሎጂ ክንጥቀመሉ ኣብዚ ሕጂ ግዜ እዚ ንኽእል ኢና ንኣብነት ኣነ ሕጂ ምስ ኣደይ በይና ኣኔራ በይና ኣደላ ማለት እዩ ግን ብቴክኖሎጂ ኩሉ ነብል ኣለና ማለት እዩ ብዙም ድዩ ብተኣሽሙ ድዩ ኩሉ ነገር ፌስታይም እንድሕር ኣለና ብከምኡ ክንራኸብ ንኽእል ኢና ማለት እዩ ስለዚ ኣብዚ ማሕበራዊ ሰባት ምዃንና ፈሊጥና ክንዳዋወል ኣለና ብተኣሽሙ እንዳበልና ማለት እዩ ስፔሻሊ በይኑ ዘሎ ሰብ እንድሕር ኮይኑ
ነንሕድሕድና ክንተሓጋገዝ ኣለና ማለት እዩ ብጣዕሚ ማሕበራዊ ምጥማር ኣገዳሲ እዩ እዚ ሕጂ ግዜ እዚ ኣብዚ ፌስቡክ ወይ ኣብዚ ሶሻል ሚድያ ቢልና እውን ብጣዕሚ ኣገዳሲ ኣወንታዊ ዝኾነ መሰጅ ኣወንታዊ እደዝማረ ነንሕድሕድና ኣብ ሓንቲ ጃልባ ስለ ዘለና ኣብ ሓንቲ መርከብ ስለ ዘለና ነንሕድሕድና ብሓንሳብ ጠሚርና ክንሰግር ኣለና እዚኣ ማለት እዩ ስለዚ ብጣዕሚ ኣገዳሲ ነቲ ቴክኖሎጂ ክንጥቀመሉ ብሓባር እንዳተደወልና ኣብ ቀረባና ብርሑቕን ዘለው ማለት እዩ ኣብ ዓድና ዘለው ደዊልና ንርከቦም እቲ ኢንፎርሜሽን ንሕና ንረክቦ ዘለና ንሃቦም ፍርሕን ተኣሽሙን ዘይኮነ እቲ ቁኑዕ ኢንፎርሜሽን እንድሕር ሂብናዮም ብኡ ምእንቲ ክጥቀሙ ማለት እዩ ካልእ ነብሎ ዳክተር ኣሮን ኣቢልካ ነርካ ምድቃስ ብጣዕሚ ኣድላይ ምድቃስ እቲ ዝኣክለና ምድቃስ ካብ 6 ስጋዕ 8 እንድሕር ኣቢልና እውን ማለት እዩ እቲ ኣገዳሲ እዩ ማለት እዩ እቲ ስሩዕ ዝኾነ ድቃስ ክነብል ቢካዝ ነቲ ኢሚዩን ሲስተም ናትና ይሕግዞ እዩ ማለት እዩ ከምኡውን ኣእምሮና ኣብዚ ሕጂ ግዜ ብዙሕ ሰባት እንታይ ኮይኑ ኣሎ እቲ ልምዲ ስለዘይፀናሓና ንገሌና ማለት እዩ ኣብ ገዛ ኮፍ ኢሎም ብዘይ ካብ ሶሻል ሚድያ ብዘይ ካብ ደቅና ተኣሽሙንሲ ኣብ ቴሌፎን ገለስ ካልእ ተኣሽሙ የለን ስለዚ ሜክሹር ንድቀስ ኣለና ከምኡውን ስሩዕ ኣመጋግባ ጥዕና ዘለዎ ምግቢ ኣብዚ ሕጂ ግዜ ብጣዕሚ ኣገዳሲ እዩ ኣይታወካ ብዙሕ ቫይታሚን ሲ ኣራንሺ ድዩ ዋላ ቫይታሚን ሲ ሳፕልመንት እንድሕር ኣለና እንድሕር ክንወስዶ ክኢልና ብጣዕሚ ክመፀና ኣይኮነን ክመፀና ይክእኒ ማለት ኣይኮነን ግን እቲ ናይ ኢሚዩን ሲስተም ናትና ነቲ ሕማም ክበኣስና ዝኽእሉ ወይ ክቃለስና ዝኽእሉ ስርዓት ንዓኣቶም ስለ ዘብሎም እዚ ብጣዕሚ ኣገዳሲ እዩ ነቲ ሓንጎልና እውን ብጣዕሚ ኣገዳሲ እዩ ማለት እዩ ንፅበልኮ እዚ ኩሉ ኣካላዊ ወፂና ነብሎን ገለን ንኣእምሮናን ንኣካላትናን ኩሉ ይሕግዞ እዩ ማለት እዩ ምንቅስቃስ ኣብዚ ሕጂ ግዜ እዚ ካብ ቴሌፎንን ገለን ብዩቱብ ርኢና ዲና ብገለ ርኢና ዲና ብጣዕሚ ንንቀሳቀስ ንስዕስዕ ዲና ዘለና እደዝማረ እንታይ እዩ ጀስት ሙቭ ኢት ጥራሕ ንንቀሳቀስ ኣብዚ ሕጂ ግዜ እዚ ስለምንታይ ኮፍ እንድሕር ኢልካ ኮፍ እያ ማለት እዩ እዚ እውን ኣይሕግዘናኒ ንኣካላትና ኣይሕግዘኒ ንኣእምሮና እውን ኣይሕግዘኒ ማለት እዩ ስለዚ ብጣዕሚ ምንቅስቃስ ኣብዚ ሕጂ ግዜ እዚ ከድልየና እዩ ማለት እዩ ብፌስቡክ ርኢና ዲና ብዩቱብ እዚ ንጥቀመሉ ካልእ ሜዲቴሽን ድዩ ጸሎት ድዩ ዝተፈላለየ ተኣሽሙ ማለት እዩ ንዓኻ ሰላም ዝህበካ ንዓኻ ብጣዕሚ ተኣሽሙ ዝህበካ ማለት እዩ ንኩሉ ሰብ ነናተ ተኣሽሙ ኣለዉ መዝሙር ድዩ ዋላ ትፈትዎ ሙዚቃ ድዩ ጥራሕ ንዓኻ ሰላም ይሃበካ ጥራሕ ርግኣት ይሃበካ እምበር እዚ ወይ ሜዲቴሽን ፀጥታ ኮይንካ ንበይንኻ ተብሎኒ ማለት እዩ ግዜ ብጣዕሚ ኣድላይ ማለት እዩ ዝሕጂ ግዜ እዚ ቀፃሊ ፈሳሲ ምስታይ ቀፃሊ ማይ ምስታይ ብጣዕሚ ኣገዳሲ እዩ ኦፍኮርስ መስተ ተደይሰቲና ዝበለፀ ኣብዚ ሕጂ ግዜ እዚ ግን ማይ ስፔሻሊ ከዓኒ ኣብ ሕብረተሰብና ሕጂ ሻሂ ኩሉ ግዜ ንሰቲና ውዑይ እንድሕር ኮይኑ ብጣዕሚ ኣገዳሲ እዩ ማለት እዩ ንኩሉ ነቲ ቫይረስ ይቆትሎ እዩ ንዓና እውን ኩሉ እቲ ተኣሽሙ የብለና ስለዝኾነ ማለት እዩ ብጣዕሚ ኣገዳሲ እዩ ካልእ ፕሊዝ ነቶም ድሃይ ኣብ ከባቢና ዘሎ ናይ ርሑቕን ተኣሽሙ ጥራሕ ዘይኮነ ድሃይ ኣብ ከባቢና ዘሎ ንፍለጦ ደዝማረ ብዙሓት ኣለዉ ብዕድመ ዝደፍኡ ዓበይቲ ኣለውና በይኖም ዝነብሩ ኣለውና ናይ እምሮ ፀገም ዘለዎም ኣለውና ዝተፈላለዩ ማለት እዩ ኣብዚ ሕጂ ግዜ እዚ ስለዚ ኣብ ጎረቤትና ደሎ ኣብ ኮሚኒቲና ደሎ ሰብ ንብል ኣንተልን እዚ እንድሕር ንሰብ ሓጊዝካ እግዚኣብሔር እውን ብኡ እዩ ዝሕግዘካ ካብ ሓንጎልና ኣብዝን ኣብዝን ተኣሽሙ ነብል ነሲ ሰብ እንድሕር ሓጊዝናዮ እቲ ግዜ እውን እንዳተበለ ማለት እዩ ካብ እግዚኣብሔር እውን በረኸት ኢና ንረክብ ንዓና እውን ይሕግዘና ማለት እዩ ድስስ ብመፅናዕቲ ዘበልዎ እዩ ማለት እዩ ቫለንቲር ክትገብር ከለካ ክትሕግዝ ከለካ ንዓኻ እውን ብጣዕሚ ፅቡቅ እዩ ዝስማዓካ ነቲ ኣካላትካ your immune system is going to go high because stress የብልካ ሓንጎልካ ምንታይ እዩ ክሕግዝ ከበርክት ስፔሻሊ ብዚ ሕጂ ግዜ እዚ ንሕና ሓበሻ ምሃብ ምባል ስለነብል ኮቪድና ሕጂ ከምዚ ከነበርክስ ዘይንኽእል ጠቕሚ ዘይብልና እዩ ክብለና ማለት እዩ ከምኡ ክስማዓና ስለዚ ኣብዚ ሕጂ ግዜ እዚ ብቴሌፎን ዲ ብገለ ዲ እንድሕር ክኢልና ዝበለፀ ንካልእ እንድሕር ሓጊዝካ ንነብስካ እውን ትሕገዝ ኣለካ ማለት እዩ ኦፍኮርስ ከይድካ ንገዝኦም ኣይኮንኩን ዝብል ዘለኹ ኣብቲ ዘለካ ይኾንካ ማለት እዩ በቲ ዝከኣለካ ማለት እዩ ኣብዚ እውን ስምዒት መንእሰያትናን ስምዒት ደቅናን ሜክ ሹር ክንብል ኣለና ክንደይ መንእሰያት ክንደይ ደቅና ኣብዚ ብዙሕ ሕቶታት ዘለዎም ኣሎ ብዙሕ ማለት እዩ መብዛሕትኦም ሕጂ እንታይ ይብሉ ንሕና ክነብል ኣይንኽእልና ዋይ ስለምንታይ ንሕና ክንወፅእ ዘይንኽእል ናባና ኣይለግበናኒ ወይ ንዓና ዝቐትል ኣይኮነን ግን
ቀሲልና ህዲኢልና ክነብሎም ኣለና ማለት እዩ ብዙሕ ዝሰምዑ ኣለኹ ማለት እዩ እቶም ቆልዑ ዘይሰምዕዎም ናብዚ ከይደ ፓርክ ከይደ ንሃሽሙ እቶም ወለዲ ከዓ ብኡ ይሽገሩ ኣለዉ ማለት እዩ ቆልዕትና እውን እቶም ንኣሽቱ እውን ስለምንታይ ትምህርቲ ከይድ ኣይክእነ ስለምንታይ እዚ ይብለዉ ስለዚ እዚ ግዜ እዚ ንዓና እውን ነቶም ዓበይቲ ዘብለና እዩ ማለት እዩ ብዛዕባ ስምዒትና ክንዛረብ እቲ ስምዒቶም ክንሰምዓሎም ማለት እዩ ብሓደ ከም ዘለና ኣብ ሓደ መርከብ ከም ዘለና ብሓደ ኮይንና ከም ንሰግሮ በዚ ብጣዕሚ ኣገዳሲ እዩ ብሓንሳብ ኮይንና ክንዛረብ ማለት እዩ ብቴሌፎን ከም ዝበልክዎ ፌስታይም ዲ ሶሻል ሚድያ ብጣዕሚ ጠቃሚ እዩ እዚ ሕጂ ግዜ እዚ ብሓንሳብ ኮይንና ምእንቲ ክንብሎ እዚ ግዜ ክነብሎ ማለት እዩ ካልእ ከምዛ ዝበልክዋ ናይቲ ናይ ስምዒትና ማለት እዩ እዚ ስምዒትና ትሰምዑን ኣለኹም ዶ tell me if you can hear me ሰምዑን ኣለኹም Okay, thank you. سمعنا الله مسمع. قال انت ايو ابزح حجي غزي ناي سمعتنا بزح حبشه لم يتالي انا نبع علي تاشبه خايت كل وقت ما هي ينبر اي زاربني نير نبع علي I know but سمعتنا ابزح حجي غزي سمعتنا فرحي ጭንቂ እዚ ኩሉ ተዓሽሙ ክመፀና እዩ ኣብዚ ሕጂ ግዜ እዚ ግን ካብኡ ክንሃድም ኣይንኽእልና ካብኡ ተሃዲምና ብጣዕሚ ክጎድኣና እዩ ከምዚ ኩሉ ግዜ ዝብሎ እንድሕር ሃዲምካ ካብኣ ክትዛረበላ እንድሕር ደለካ ሽኮርያ ኮይና ክትመፀካ ደም ብዝሒ ኮይና ክትመፀካ ሕማም ልቢ ኮይና ክትመፀካ ስለዚ ንኣብነት ንደቅና ኣብነት ክንኮኖም ኣለና ተገዲድና ስለዝኾነ ነዚኣ ግዜ ተጠቂምና ስምዒታት ጨንቀት ክመፀና ከሎ ፍርሒ ክመፀና ከሎ ንዑ ከም ዘለዎ ከይፈረድና ተቐቢልና ንስምዒታትና ክንዲ ካብኦም ንሃድም እንታይ ክንገብር ኣለና ልክዕ ከም ዝሰብ ማለት እዩ መጀመርያ ልክዕ ከም ዝሰብ ተቐቢልና ኦኬ እንድሕር ታሽም ሽግር ታሽም እንድሕር መፀንሎ ጨንቂ እንድሕር መፀንሎ ወይ እንድሕር ዝኾነ ስትረስ ኤንግዛይቲ መፀንሎ ከም ሰብ ማለት እዩ ኦኬ ከይፈረድና ኦኬ ኤንግዛይቲ ከዓ መፅያ ልክዕ ከም ሰብ ማለት እዩ this is me ከም ገይረ ደብል ይነግረኩም ኣለኹ ኦኬ ኤንግዛይቲ ከዓ መፅያ ሕጂ እንታይ ደኣ ክትምህረኒ ደልያ because ስለምንታይ ምልክት እዩ ሲግናል እዩ something ክጎድኣና ኢሉ ይኮነ ዝመፅ ኣሎ ሲግናል እዩ ሕጂ ኤንግዛይቲ መፅያ ትንላ ኦኬ እንታይ ደኣ ኮይና መፅያ እንታይ ኣሎ እዩ ዘጉደልክዎ ነገር ካብቲ ኣነ ክገብሮ ዝኽእል ካብቲ ዓቕመይ ዝኾነ ደይገበርክዎ ነገር ኣሎ ዲ ኦኬ እዚ ገይረአ እዚ ገይረአ እዚ ገይረአ ኦኬ እዚ ከዓ ክገብሮ ዘይክእል እዩ ሰው ስለዚ that's it እዚ ሕጂ እንታይ ተቐቢለዮ ነቲ ስምዒት ማለት እዩ ኤንግዛይቲ ምዃኑ ኣላለዮ ኣለኹ ስምዒት ምስኡ ከዓኒ ሰላም ይገብር ኣለኹ ማለት እዩ thank you anxiety ነፂኺ ንኸተብልኒ ሲግናል ሂብክኒ ኣለኺ ኣብ ውሽጠይ እንታይ ይብል ኣሎ ስለዚ ኦኬ እዚ ኣማሊአ እዚ ከዓኒ ካብ ዓቕመይ ንላዕሊ ስለዝኾነ እቲ ኦኬ ንነብስና ንህድኦ ኣለና ማለት እዩ ራይት ግን ክመፅእ ከሎ ክንዲ ካብኡ ምህዳም ብሓንሳብ ኮይንና ምስ ደቅና ክነብል ማለት እዩ ብዙሕ ግዜ ብሓበሻ ስለምንታይ ዝዛረበሉ እንታይ ዘጨንቕ ኣለካ እንታይ ዘብል ኣለካ ከምኡ ኢና ንብል ብዙሕ ግዜ ማለት እዩ ስለዚ ኣብዚ ሕጂ ግዜ እዚ የስ ክንጭንቕ ኢና የስ ክንፈርሕ ኢና የስ ዋላ ባይብል እንዳሰማዕን እንዳፈለጥና ቃል እግዚኣብሔር እንዳፈለጥና ኩሉ ነገር የስ ክንፈርሕ ኢና that's why እግዚአብሔር ብዙሕ ስለምንታይ ይዛረብ ኣለኹ that's why እግዚአብሔር ኣይትፍርሑ ድሓ ንብለና ቢከስ ከም ንፈርሕ ስለ ዝፈለጠ የስ ክንፈርሕ ኢና it's normal ግን እቲ ፍርሕሲ ካብ ኖርማል ወፃኢ ድዩ ኣብዚ ክንብል ኣለና ማለት እዩ ብኸመይ ክትፈልጦ ትኽእል ተተዛሪብካሉ ኢኻ ኣብዚ ክትፈልጥ ትኽእል ማለት እዩ እንድሕር እስኻ ክተብሎ ዘይከኣልካ ከዓ ምስ ኤንግዛይቲ ተዛሪብካ እንድሕር ክትፈትሕ ዘይከኣልካ ኦኬ ኢልካ ነቲ ኔክስት ምሳኻ ዘሎ ትዛረቡ ማለት እዩ ከምዚ ተሸጊረ ኣለኹ ዝኾነ ዘግደልክዎ ነገራት ኣሎ ድዩ ዘይገበርክዎ ኩሉ ጌርና ኣለና ምሽ ሰኑ በዓል ቤተሰይ መይበኣነ ከምኡ ክብለ ማለት እዩ ኦኬ ሰቲ ካልእ ካኒ ይለድቆ እቲ ንሕና ክንብሎ ዘይከኣልና ማለት እዩ ስለዚ ክንዛረብ ኣለና ናይ ኣካላዊ ጥራሕ ዘይኮነ ኣብ ውሽጡ ኮይና ብስትረስ ፍርሒ እውን ክቐትለካ ይኽእል እዩ ፍርሒ እውን ኣብኣ ከለካ ክትቀትለካ ትኽእል እያ ናብ ካልእ እንተኣሽም ስለዚ ክንዛረበሉ ኣለና ንደቅና እውን እዚ ብጣዕሚ ኣገዳሲ ግዜ ንደቅና እውን ምስኦም ክንመሃሮም ማለት ብዛዕባ እቲ ስምዒትና ንሕደይ ተዛረብናዮም ከዓ እቲ ስምዒትና ናብ ምንታይ ኸይድ ናብ ሕርቃን ናብ ተኣሽሙ ካብኡ ከዓ ናበይ ኸይድ ናብዚ ዘቤታዊ ማሕሰይቲ ንብሎ ዘለና ዘቤታዊ ዓመፅ ንብሎ ዘለና ቀስ እንዳበለ እዩ ዘብልካ ብሓንሳብ ኣይብልኒ ስለዚ እንድሕር ተዘራሪብናሉ እቲ ዝበልክዎ ውሕጅ ከይመፀ መንገዲ ውሕጅና ንፀረግ ዘለና ማለት እዩ ሰብ ኣገዳሲ ብጣዕሚ ብሓንሳብ ኮይንና ክንዛረቦ ማለት እዩ ካብ ስምዒታትካ ሃዲምካ ኣብዚ ሕጂ ግዜ እዚ ኣይዋፃፃእኒ ስለምንታይ ብሓንሳብ ኩሉ ናብ ሓደ ተኣሽም ኢና ዘለና ማለት እዩ ስለዚ
ኣብዚ ሕጂ ግዜ እዚ ከዓ ብዙሓት ከም ዝበልናዮም ዓበይቲ ብዕድመ ዘበሉ ብዙሓት ከብሉ እዮም ማለት እዩ ብዙሕ ክህሰይኦም ተኣሽሙ በይኖም ኮይኑ ክስማዕ ምዝተፈላለየ ኣብዚ ሕጂ ግዜ እዚ እውን ብዙሕ ተኣሽሙ ዘይነብለሉ ዝኾነ ኣብ ሕብረተሰብና ስፔሻሊ ብዙሕ ዝዛረበሉ እዩ አንሪዞልቭድ ትራማ ዘለዎም ወይ ከዓ ንዝኾነ ጉድኣት ተኣሽሙ ዘሎም ማለት እዩ ብድሕሪ ዝኾነ ፀገማት ናይ ፃቕጢ ዝገበረሎም ማለት እዩ አንሪዞልቭድ ትራማ እንድሕር ኣሎ ኣብዚ ሕጂ ግዜ እዚ ናይ ግድን ተኣሽሙ ክመፅእ ማለት እዩ ብዙሕ ሲምፕተምስ እቲ ምልክታት ስለምንታይ ከም ደቂ ሰባት እንታይ ንኸውን ግዜና ምንታይ ንገብሮ ነቲ ስምዒታት ነዚ ደይ ንፈትዎ ወይ ደስ ዘይብለና ስምዒታት ምእንቲ ከይነብል ንሃድም ነርና ራይት ኣብ ስራሕ ንጠምሮ ተኣሽሙና ኣብ ገለ ኣብ ትምህርቲ ኣብ ገለ ንጠምሮ ምሽ ንኸይድ ንሃድም ኣብዛ ሕጂ ግዜ እዚ ግን ኣብ ገዛ ኢና ተጠሚርና ዘለና ስለዚ እቶም ኩሎም ስምዒታትና እቶም ኩሎም ተኣሽሙ ክምለሱ እዮም ኣብዚ ብዙሓት መንእሰያት ብዙሓት ተኣሽሙ እንድሕር እዚ ተመፀኩም ኣሎ ኢትስ ኦኬ ቢካዝ ቅድሚ ሕጂ ጉያ ንብል ነርና ኣብዚ ሕጂ ግዜ እዚ ብዙሕ ክንሪኦ ኢና ማለት እዩ ስለዚ ብዙሕ ኣብዚ ናይ ሜንታል ሄልት ፕሮፌሽናልስ ብዙሕ ንዛረበሉ ዘለና ማለት እዩ ስለዚ ኩሉ ግዜ ትኸይድ ነርካ ኣብ መንጎ እንድሕር ኮንካ ብዙሓት ሰባት ኣክቹዋሊ ሓበሻ ስቲልነስ ኣይነብልና ማለት ፀጥ ኢልና ምስ ነብስና ምስ ተኣሽሙናሲ ኣይነብልና ስለዚ ኣብዚ ሕጂ ግዜ እዚ ተገዲድና ስለ ዘለና ነቶም ስምዒታትና ንኽንፈልጥ ንኽንብል ምስኣቶም ግዜ ክነብል ኢና ተገዲድና ዘለና ስለዚ ቀሲልና ተረዲእና ቀሲልና ከነብል ኣለና ነቲ ነብስና ከነህድኦ ኣለና እንድሕር ክንቋፃፀሮ ዘይክኢልና ከዓኒ ንሰብ ሞያውያን ክንሓትት ኣለና ይርዳእኒ እዩ ስፔሻሊ ከም ሓበሻ ብዙሕ ናብ ተኣሽሙ ንኸይድኒና ናብ ክእላታት ኣይንኸይድኒና ግን ነዚ ፈሊጥና ናብ ጥቓና ዘለው ናብ ንፈትዎም ሰባት ንብሎም ንኣምኖም ሰባት ክነብል ኣለና ማለት እዩ ዋላ ፓስተርስ ድዮም ዋላ ኣሽሽቲ ድዮም ዋላ ዝኾነ ማለት እዩ ሓለፍቲ ናይ ተኣሽሙ ዘለው ክንከይድ ክንክእል ኣለና ብዙሕ ሕጂ ግዜ ዝድረኸብናዮ ማለት እዩ ጥራሕ ሒዝናዮ ስቂልና ኣብኡ ኣብቲ ስምዒታት ኣይንጠሓል ወይ ካብኡ ኣይንህደም ማለት እዩ ስለዚ ኣብዚ ሕጂ ግዜ እዚ ከዓኒ ንነብስኻ ተተንከፍካን ስድራኻ ተተንከፈትን ማለት ጎረቤትካ ጥዕምወሎ ማለት ኣይኮነን ክንደይ ሰብ እዩ ብዙሕ ኣለው ኢቨን ሓበሻ ኣብዚ ዘለናዮ ቦታ ብኮሮና ዝተበሉ ኣለው ግን ኣይንዛረብን ኢና ፍርሒ ኣለና ስለዚ ክንደይ ብዙሕ ሰብ እዩ ስለዚ ተዳዋዊልና ንንሕድሕድና ንሕተት እቲ ሓደ ናቶም ኣለዎም ኢሉ ስቕ ይብል ዋላ እንዳተበሎ ከሎ እቲ ሓደ ስለዚ በዚ ከዓኒ በዚ ተኣሽሙ ከዓኒ እንድሕር ስኢንኩም ዋላ ነቲዮም ኮሚኒቲ ናትና ቴሌፎን ኣብዚ ክነብሎ ኢና ደውለና ኣለና እዞም ዶካተር ኣብ ዘለው ትሪእዎም ኣለኹም ንክንሕግዝ ዝኾነ ተኣሽሙ ከብሉ ረዲ ኮይኖም ኣለው ክምልሱ ማለት እዩ ኣነ እውን ከምኡ በቲ ናተይ ተኣሽሙ ክሕግዝ ኣቢለ ኣለዉ ኩሉና ማለት እዩ ስለዚ ብጣዕሚ ሓቢርና ኢና ነዚ ክንሰግሮ ንኽእል ማለት እዩ ስለዚ ነንሕድሕድና ሓበሬታ እንዳተዋሃብና እንዳተለዋወጥና እንዳተደጋገፍና ኢና ነዚ ዘይረአ ንዓለም ፀላኢ ዝኾነ ክንሰግሮ ንኽእል ማለት እዩ ስለዚ ዝኾነ ሕቶ እንድሕር ኣለኩም ከብለኩም ክእለ ብዙሕ ይደሎ ኣብዚ ሕጂ ግዜ እዚ ግን make sure we're doing something ኮፍ ኣይንበል ገለ ክንቀሳቀስ ኣለና ኣእምሮና ክነብሎ ኣለና ማለት ቻሌንጅ ክንገብሮ ኣለና ክንዲ ቪክቲምስ ኮይና ነብል ማለት እዩ ኩሉ ሰብ ኣብ ሓደ ጃልባ ከም ደሎ ተረዲእና ኣብ ሓደ መርከብ ከም ደሎ ተረዲእና ክንዛረበሉ ክንክእል ኣለና and it's okay እንድሕር ተሰሚዕና እዚ ኩሉ ስምዒታት ማለት እዩ ስለምንታይ እምኒ ተደይኮንካ ኢኻ እምበር እዚ ደይስምዖ ነገር ስምዒት ዘይብሉ እምኒ ክኸውን ኣለዎ እምበር ናይ ግድን እዩ and it's okay ግን ካብ ዓቕምና ንላዕሊ እንድሕር ኮይኑ ክንቋፃፀሩ እንድሕር ዘይንኽእል ኮይና ዋላ ነቲ ስምዒታትና ቢልና እንድሕር ክንቋፃፀሩ ዘይንኽእል ኮይና ሓገዝ ክንሓትት ኣለና ስለዚ ታንክ ዩ ዝኾነ ተኣሽሙ ዝኾነ ሕቶ እንድሕር ኣለውን ክወስደልኩም ግዜኹም ኣየበልኩን ንካልእ እውን ስለ ዘለና ማለት እዩ ክገድፈኩም እየ ዝኾነ ሕቶታት ክብል እየ ኣብዚ ሕጂ ናይ ተኣሽሙ ናይ ቁጠባ ክኢላ ሓውና ኣስገዶም ተመልሶም ምሳና እውን ኣሎ እቲ ግዜ ስለ ዝደበለ ናብኡ ክሕልፈ ማለት እዩ ታንክ ዩ ዝሰማዕኹምኒ ኣስገዶም ናሚሲ ሕቶታት ይመፅእ ኣሎ ናሚሲ ኣስገዶም እንድሕር ሃላ ሃሎ ኣስገዶም ትሰምዓኒ ኣለኻ هو سمعك له سمع له ناتي
Yes, sorry, وسيدلك أي جزيخات عشمو خبلي لنده. Okay, thank you so much. أبزي جزيخة بالكا متسخة نهزبنا كتحجز من تسخة مالتيو. You're the guy to go. السخة خاطر عشمو نزينا stimulus package. كل سب مالتي بأكلاوي كله تبيل له مالتيو بmental health وين كمون نايسنا أمراوي. Yeah, ناي قطعوا خاني بتعمي زجدة مالتي بزحج جزازي السوق خامورنا قبلنا زلوا بزحات سبات حتى وون عبيلو مالو سديدو مالو مالتيو سلازي بليس نفس خامو على لينا حتى تعرفون بزح لنا مالتيو thank you بتعمل يقني لي لو ممكن فتنا ناتها زي تقرينيا اللي فتنا له جزيو دحين بزكون من قديت ملكتي كما هالف كفتني بزي قطامي ابزي زلو كلهم دكاتره بتامي كمسكنهم دلي بيكوز يار فرونت لاين نحن غزانا يزلنا سوم دما مستي قند فيروس وغ سلازلو ازجو ادناقتي كبري هيرويوم امريكان ايرتران هيرويوم بخمو كمسكن فتوي قربناتي باك جراوند اتلانتا سران كلتنا من تقميده سب اتلانتا كون مبزات مفرطنيوم ابد سبت تولدي اب አዲስ ዩኒቨርሲቲ ዳህር አስመራ ዩኒቨርሲቲ ኣብ ነፃነት ናብ ኤርትራ ከይደ ኣብኡ ድማ መምህር ነይረ ኣብ ቤት ትምህርቲ ሃላይ ዳህር ኣብ 1998 ናብ ኣሜሪካ መፀ ኣብዚ ዓዲ ድማ ኣብ ጆርጂያ ስቴት ኣብኡ ተማሂረ ብኣካውንቲንግን ዳህር ድማ ብታክስ ማለት እዩ ዝሓለፈ 19 ዓመት ብታክስ ብግብሪ ንብሎ ማለት ነው ብቲ ሞያ ኣብቲ ናይ ርስ ዝበዝሕ ኣብ ኦዲትን ኣብ ሪፕሬዘንት ከብር ኢንዲቪጁዋል ካምፓኒ ኮርፖሬት بزحلف 10 عام دما مست ابي كمباني اتشانر بلوك مسوم فرانشايز جوين غيري اب اتلانتا the only franchise اتشار بلوك ኮይኔ ኣብዚ ነበር ኣለኹ ሰራህ ኣለኹ ማለት እዩ ናብቲ ጉዳይና ከናቱ ናይ እቲ ቶም ዶክተር ዝሃቡና ናይ ባቂ ብዙ ተማህረ ኣለዋን was very great ኣዳነት ምናትክም በጣም was great ኣብ ገዛ ከሉ ከለኹ ዝመኸርክኒ ኩሉ ኣብ ደቀይን ኣብ ሰበይተይን ከተግብሮ በጣም ይቀነለይ ሕጂ ሞር ትናተይ ፕሮፌሽን ስለምንታይ ኣብዚ ዲስከሽን መጽና ብዚ ስቲሙለስ ፓኬጅ ንብሎ መጀመሪያ እንታይ ማለት እዩ በጣም ያገዳሲዩ ብተኻለ ኣብ ውሽጢ 10 ደቂቕ ክውደ ክፈተነ እዚ ናይ ኮሮና ቫይረስ ኤድ ሪሊፍ ኤንድ ኢኮኖሚክ ሴኩሪቲ አክት ዝበሃል ማለት እዩ ዝሓለፈ ማርች 27 ዓርቢ ዝተፈረመ ብኮንግረስን ብሃውስን ሓሊፉ ትራምፕ ዝፈረመሉ ስቲሙለስ ፓኬጅ ኢና ንፅዎ ወይ ድማ ኤመርጀንሲ ፈንድ ንብሎ ኣብኡ እንተዳ ኣስተውልኩም እቲ ቀንዲ ተዋሳኢ ሜን አክተር እቲ ናይ ትሬጀሪ ዲፓርትመንት ነይሩ ናይ ርስ ማለት እዩ ስቲቨን ማንቺን ማለት ነው እቲ ሕጊ ምስ ወፀ ድማ ኣብቲ ሕጊ ምፍፃም ኤክስኪዩት ምግባር ነቲ ሕጊ ኣብ ግብሪ ምዋል ሓላፍነት ዝወሰደ ድማ ኣይርስን SBA small business administration እንተዳረኹሞ ክልቲኦም ነይሮም እቲ ዝበዝህ ኢንተርቪው ዝህቡ ዝነበሩ ማለት እዩ ስለዚህ ምስ ኣይርስን ምስ ታክስን ዝተኣሳሰረ ስለዝኾነ እሱ ድማ ምስትናት ሞያ ስለዝኸይድ እሱ እቲ ሞያ ግዴታ ስለዘለኒ እዚ ሓበሬታ ነቲ ህዝብና ንህብ ዘለና ማለት እዩ እቲ ስቲሙለስ ፓኬጅ ወይ ድማ ኤመርጀንሲ ፈንድ በልዎ ሕጂ ወጪኡ ዘሎ ክሳብ 2 ትሪልዮን ዝኸውን ካብኡ ሲ እንታይ ኣለዎ ሕጂ ኩሉ ዝርዝር እንተዳ ኸይና ሰዓታት ይወስደናዮ ኣነ በጣም ፎከስ ገበር ዘለኹ ኣብቲ ናሃና ህብረተሰብ እንታይ ውቲ ህብረተሰብና ዝጠቅሞ ዘሎ እንታይ ካብዚ ስቲሙለስ ፓኬጅ እንታይ ክረክብ ዝብል ብሰለስተ ከመቅሎ ብሰለስተ ቀዳማይ እታ ብዝቀለለ መንገዲ ክገልጾ ፈትነ እጂ ቀዳማይ እታ ኦል አሜሪካንስ ዝረክቦ ቼክ ማለት እዩ one time ስደት ቼክ ዩ ኦሬዲ ተጀሚሩሎ ኣብ ውሽጢ ሰለስተ ሰሙን ክበጽሕሎ ድሮ ሰሙን እንዳገበረው the next 2 weeks ዝበጽሐና ነፍሶ ከፍሰብ በከምዚ ካታጎራይዝ ከገብረ ነፍሶ ከፍሰብ ሲንግል ኢንካሙ ክሳብ 75000 እንደዳ ኮይኑ ሽንክል ተሚት ይነረክብ ሲንግል ዝኾነ ማለት እዩ 70 ሰበይት እንተዳ ኮይኖም 70 እንተዳ ኮይኖም እሞኻ ታክሶም በሓደ እንተዳ መልዮም 2400 ይነረክቡ እጽፊ ማለት እዩ ደብል ማለት እዩ 1200 ሽንክል ተሚትን ሲንግል 2400 ሜሪት ዝኸውን ማለት እዩ ሕጂ እዚ ድማ ሜቢ ኣብቲ ምስ ህብረተሰብና እንዲና ኩሉ ሻ ከተሓስሩ ዝፈትን ህጋይ መርዓ ዘይብሎም ህጋይ ሓዳር ዘይብሎም ግን
ቆሉት ወሊዶም ቤተክርስቲያንም ይኹን ወይ ድማ ኣብ ዝኾነ ቦታ ኣብ ኮሚኒቲ ይኹን ሰብኣይ ሰበይቲ ኢልና ኢሎም ይዘረብሎም ግን ህጋዊ መርዓ ስለ ዘይብሎ ብታክስ ኣይፍለጡን እዚኦም ሰባት 2400 ኣይረክቡን እዮም እቲ ሓደ ሲንግል ዝኾነ 200 ይረክብ እታ ሃንቲም 200 ትረክብ ንቆሉት ድማ 500 ይረክቡ እዮም እቶም ቆሉት ማለት እድሜኦም 16 ዓመት ወይም ንታሕቲ ዘለዉ ማለት እዩ እዚ ምስ ታክስ ተኣሳሰረ እዩ ኣብ ታክስ ሪተርንም ከምኡ ዓይነት ክሬዲት እዩ ዘለዎ ሕጂ ኣብነት ክቤ ሰብኣይን ሰበይትን ዝኾኑ ክልተ ቆሉት እንተዳለዎም እቶም ቆሉት ድማ 8 ዓመት 10 ዓመት እድሜኦም እንተዳ ኮይኑ በቶም ቆሉት 500 ሺህ ቅርሺ ሰብኣይን ሰበይትን ድማ 2400 ቶታል ኩሉ 3400 ይመጽኦም ማለት እዩ እዚ እቲ ክራይቴሪያ እዩ እጂ መን እዚ ኳሊፋይ ዝኸውን እንተዳልና ኩሉ ቫሊድ ዝኾነ ህጋዊ ዝኾነ ሶሻል ሴኩሪቲ ነምበር ዘለዎ ማለት ሲቲዝን ክኸውን ይኽእል ወይ ድማ ግሪን ካርድ ዘለዎ ክኸውን ይኽእል ግን ካልእ እቲ ወረቀት ዘይብሉ ሰብ ክረክብ ኣይክእልን እዩ ካልኣይ ድማ ከመይ ገይሮም ሰዱልና እንተዳልና ክልተ ክራይቴሪያ ኣለዎ ትሰዱልና መንገዲ ኣውቶማቲክ እዩ ኣውቶማቲክ ማለት ንና ንመልኡ ፎርም ገለ ኣይክልውን እዩ ከመይም ዝሰድዎ 2019 ታክስ ሪተርን እንተዳመሊና ብኡ መሰረት ብ2019 ዝመላናዮ ይኹን እምበር እቲ ምምላእ ገና ስለ ዘይተወድአ ብ2018 ታክስ ሪተርና ሪኦም ብኡ መሰረት ይሰዱልና ማለት እዩ እቶም ዝመሉ ብ2019 እቶም ዘይመሉ ድማ ብ2018 ብኡ መሰረት ይሰዱልና ማለት እዩ ፍጹም 18 19 ዘይመለአ ሰብ ኣይፈልጥዎን ማለት እዩ ስለዚ the best way is ምምላእ እንተዳመሊና ይሰዱልና ማለት እዩ ኣብዚ ሓንቲ ክውስኽ ደሊ 2019 ቆልዓ እንተዳ ተወሊዱ ምዃቱ ሰብ ታክስ እንተዳ ዘይመለአ ተቆልዓ ምውላዱ ኣይረስ ክፈልጡ ስለ ዘይክእሉ እዞም ሰባት ታክስ ክመልኡ ከለዉ ናይቲ ቆልዓ ክረክቡ ይኽእሎም ማለት እዩ ወይ ድማ እቶም ቆልዓ ኣብዚ ዓመት እቲ ኣቦም ክሌም ገይርዎም ኣብዚ ዓመት ድማ ኣነ ክሌም ዝገበር እንተዳ ኢሎም እንተዳ ቀልጢፎም እንተዘይመልኦም እቲ ኣይረስ በቲ ናይ 2018 መሰረት ይወሃቡ ማለት እዩ ካልኦትም ዝወሃቡ ኣለዉ ሶሻል ሴኩሪቲ ዝወስዱ ጡረተኛ ዝኾኑ እዚኦም ሰባት ታክስ ኣይመልኡን እዮም ምክንያቱም እቲ ኢንካሞም ስለዘይብሎም ናይ ጡረታ ጥራሕ ድማ ታክስ ስለዘይክፈሎ ክመልኡ ኣይግደዱን እዮም ግን ብሶሻል ሴኩሪቲ በቲ ዝረክቦ ገንዘብ ኣቢሉ ክረክቡ ይኽእሉ እዮም ማለት እዩ ስለዚ ንኦም ይምልከቶም ማለት እዩ ከመይ ኣይረስ ሰደልና እንተለና እቲ ዝሓሸን ዝቐለለን ዳይሬክት ዲፖዚት እዩ እቲ ኢንፎርሜሽን ካብቲ ናይ ታክስ ሪተርን ወሲዱ ብኡ መሰረት እቲ ቼክና ይመጽእ ማለት እዩ አሁን ያ ውሽጡ ክልተ ሰሙን ክመጻነ ማለት እዩ ዳይሬክት ዲፖዚት አካውንት ዘይሃቡ ሰባት ታቲቱ ነይሩ እቲ ናይ ትሬዠሪ እንታይ ምርጫ ኣለዎም ኣብ irs.gov ከይዶም ዳህር ኣብቲ ዌብሳይት ከበ ሪሶርስ ሴክሽን ኣብኡ እንተዳ ፖርታል ዳታ ኢንፎርሜሽኖም ኣፕዴት ገይሮም ኣካውንቶም እንተዳ ሰሚት ገይሮም ንirs ብኡ መሰረት ክስደዶም ይኽእሉ ተዘይኮነ ግን ቼክ ክመጽኦም ቁርብ ናይ ሰሙን ክድንጉ ይኽእሉ እምበር እቲ ገንዘብ ክረክቡ እዮም ኣብዚያ ሓንቲ ክውስኽ ትደሊ መብዛሕትኡ ግዜ ዕዳ ዘለና ሰባት ዕዳ ዝነበረና ሰባት ንirs ዕዳና ኣብ ወርወሪ ንኸፍል ዝነበርና ከምዚ ኢንስታልመንት ኣግሪመንት ከሙታት ዝገበርና ወይ ድማ ዝቐነየ ናይ ዓመታት ዕዳ ዝነበረና ሰባት ሎሚ እዚ ገንዘብና ኣይትንከፍን ይወሃበና ዕዳ ስለ ዘለዎ ኣብኡ ከነትርፎ ኢና ኣይባሃል ቀደም ታክስ ሪፈንድ ተለና እቲ ዕዳና ኣብኡ ከሎ ይተርፍ ነይሩ ሕጂ ኣይተረፍን ይወሃበና እዩ ግን ቻይልድ ሰፖርት ዘለዎ ብቻይልድ ሰፖርት ብመንግስቲ ተታሒዙ ዘሎ ግን እቲ ገንዘብ ኣይረክብን እሱ ጥራሕ ኣይረክብን ነቲ ቻይልድ ሰፖርት ይኸይድ ማለት እዩ እዚያ ቀዳመይቲ ክፋለ ኣምሹር ንዝበዝሕ ሰብ ህቶ መልስ የለኹ ናብታ ካልአይቲ ከይደ ህቶታት ተሎ ብዛቡ ኣብቲ ዳሃርዋይት ሃተኒ ካልአይቲ ክኸይድ ካልአይቲ አንኢምፕሎይመንት እዩ አንኢምፕሎይመንት ስራ ዘይረኸቡ ሰባት ከምቲ ዝፍለጥ መብዛሕትኡ በብስቴትካ እዩ እቲ አንኢምፕሎይመንት ጆርጅያ ዘለና ብጆርጅያ ካልእ ስቴት ዘለዉ ብቶም በብናቶም ስቴት እቲ ስቴት ዘመሓድሮ አንኢምፕሎይመንት ፋይል ንገብር እቲ ስቴት ይህበና ማለት እዩ ሕጂ ግን ፌደራል ዘውፅኦ ምዚ ስቲሙለስ ፓኬጅ ተመዲቡ ዘሎ ሰባት ብዝተፈላለየ መንገድ ኣብ ገዛኦም እዮም ዘለዉ መብዛሕትኡ ህዝብና ናትና ሰብኣይን ሰበይትን ኣብ ገዛኦም ዘለዉ ኣለዉ እቲ ካምፓኒ ተኣጩ ይኸውን ወይ ድማ እዚ ሕጂ ዘሎ ተኣውጁ ዘሎ ገዛኻ ምፅና ይኸውን ስራ ጎዲሉ ይኸውን ትራንስፖርቴሽን ኣብ ኡበር ታክሲ ዝውሩ ሰባት ስራ የለን ፍላይት ስለ ዘሎ ሆቴላት ተኣጮም ኣሎ ኩሉ ኮታ ኩሎም ታሽሙ ስለ ዘሎ ገዛኦም ስለ ዘለዎ ሰባት እዚኦም አንኢምፕሎይመንት ፋይል ክገብሩ ይኽእሉ እዮም አንኢምፕሎይመንት ፋይል ገይሮም ምስቲ
ቅድሚ ሕጂ ኣብቲ ናይ ስቴት ኳሊፋይ እንተዳ ኮይኖም ስቴት ዝረክቡ ተኮይኖም እዚ ናይ ፌደራል ድማ ተወሳኺ ይኸውን ክንደይ ዝረክቡ 600 ነፍሲ ወከፍ ኣብ ሰሙን ይረክብ ማለት እዩ 600 ኣብ ሰሙን ንዝመጽእ 13 ወርሒ which is 4 ወርሒ ማለት እዩ 4 months ክረክቡ ይኽእሉም ማለት እዩ እዞም unemployment file ዝገብሩ ሕጂ እንተዳ ደማምርናዮ 600 ኣብ ሰሙን ተረከብና እንደገና ደግሞ ናይ ጆርጂያ ድማ እንተዳ unemployment ረክብና ኩሉ ሙሉ ክመጽእ ይኽእል እዩ ሜኑ ኣብዚ ኳሊፋይ ዝኸውን እንተዳ ኢልና ኣብዚ ድማ ትቀንዲ ኣምሹር ካብቲ ህቶታት ገሊኡ ክኸውን ይኽእል እዩ ብዙ ግዜ ከምቲ ዝፍለጥ unemployment ማለት ተቆፂሮም ዝሰርሑ ሰባት ፔሮል ዘለዎም ሰባት ነይሩ ሕጂ ግን ከምኡ ኣይኮነን ዝኾነ ሰብ ሰልፍ ኤምፕሎይድ ዝኾነ ኮንትራክተር ዝኾነ ኢንዲፔንደንት ዝኾነ ሰልፍ ኤምፕሎይድ ዝኾነ 1099 ዝወስድ ዝነበረ ኡበር ሊፍት ታክሲ ዝውር እዚኦም ብምሉኦም ይምልከቶም ሕጂ ኣበዮም ፋይል ዝገብሩ ዳሃር ኣብቲ ሪሶርስ ክመጽእ ኣብቲ ናይ ጆርጂያ ሌበር ዲፓርትመንት ኣብኡ ፋይል ገብሩ ይኽእሉ ዝገርመኩም ግን ክሳብ እዚኣ ቅድሚ 1 hour 2 hour ቼክ ገይረ ነይረ ናይ ጆርጂያ ሌበር ዲፓርትመንት ይጽበይ ኣሎ እዚ ነዚ ዘጠቃለለ ፎርም ክመጽእ ማለት እዩ እቲ ፎርም ድማ ከምቲ ዝፍለጥ ናይ ጆርጂያ ናይ ሌበር ዲፓርትመንት ክልተ ኣሎ ብስቴት ጆርጂያ ተኮይኑ ጆርጂያ ዲፓርትመንት ኦፍ ሌበር ኣሎ ናይ ፌደራል ድማ ኣሎ ዩኤስ ሌበር ዲፓርትመንት ድማ ኣሎ ዩኤስ ሕጂ በቲ ናይ ዩኤስ ሌበር ዲፓርትመንት ጋይድላይንስ መሰረት እዩ እቲ ስቴት ከተግብሮ ዝኽእል ስለዚ ንኦም ይጽበዩ ኣለዉ አንቶይ ኒውስ ይርኢ ነይረ እቲ ናይ ጆርጂያ ሬቨኑ ሌበር ዲፓርትመንት ባትለር ንገቨርነር ናይ ጆርጂያ ንዋይት ሃውስ ኮል ጌርኩ ፕሊዝ ፑሽ ዜም ነቲ ፎርም ክሰዱልና ዳሃር እቲ ሰብ ድማ እቲ ክመልሙ ቀልጢፉ እቲ ቼክ ክበጽሖ ማለት እዩ ስለዚ እቲ ናይ ሌበር ዲፓርትመንት ዳሃር ክገልጾ ኣብቲ ዌብሳይት ኣብኡ ክትከታተልዎ ማለት እዩ ኣብዚ ክውስኹ ዝደሊ እንታይ እዩ ንኣብነት ክልተ ህዝብና ሓደ ስራ ጥራይ ይሰርሕ እዩ መብዛሕቱና ክልተ ስራ ንሰርሕ ነዊሕ ሰዓት ኢና ንሰርሕ ወይ ድማ ንጎና ምሸት ወይ 6 መዓልቲ ገለና ንሰርሕ ሕጂ በዚ ጉዳይ ናይ ኮሮና ቫይረስ ምክንያት እንተዳ ስራና ተመዛቢሉ ንኣብነት ሓደ ስራ ጎዲፍና ካልኣይ ስራ ጥራይ ንሰርሕ ክልተ ንሰርሖ ዝነበርና ሓንቲ ስራ እንተዳ ኮይኑ ስቲል ይምልከተና አንኤምፕሎይመንት ክንመልእ ኣነ ሓንቲ ስራ ስለ ዘለኒ እዚ ስራ ኣይህቡንንም ከይንብል ሳይድ ጆብ ይኹን ፓርታይም ጆብ ይኹን ጊግ ጆብ ይኹን ኤኒ ካይንድ ኦፍ ጆብ እንተዳ ጎዲሉ እንተዳ ፓርታይምና እዚኦም ኩሉም የጠቃልሉ ማለት እዩ ግን ኣብቲ ናይ ሳልሳይ ክፋል ክንከድ ከለና another very important ኣብዚ ድማ ኣብዚ ቀረባ maybe 1-2 days ዝወፀት ትማሊ ፖስት ዝገበረታ ቅድሚኡ በዚ ኣጋጣሚ ኣብቲ ናይ ሬድ ሲ ሳከር አቡ ድማ ዝበዘስ ሰዓትን ፈርቃን አቡ ፖስት ጌርና ኢና ብዙ ኢንፎርሜሽን አቡ በዲቴል ሄብና ለና አቡ ከተከታተልዎ በዚ አጋጣሚ ውስኽ ሜቢ እዚያ ሓድሽ ዝውስኻ አቡ ሜቢ የላን ትኸውን አቡ እንታይ ይብል እዚ ሳልሰይቲ ሎን ድማ ኣሎ ሎን ኣሎ ብዙ መብዛሕቱ ብዙ ሰባት ሰልፍ ኢምፕሎይድ አሉ ናቶም ቢዝነስ ገብሩ አለው ኣብ ትራክ ዘለው አለው ኣብ ኡበር አለው ኣብ ታክሲ አለው ኮንትራክተር አለው ስቶራት አለው ሬስቶራንት አለው እዚኦም ሁሉም ኣብ ቢዝነስ ስለዘለው ኣብ ስሞል ቢዝነስ ካቴጎሪ አለው ኣብዛ ዝገርመኩም እቲ ዝኣበየ ክፋል ክሳብ $500 ቢሊዮን ዝተመደበ ዳር ፈላልዮሞ ቢግ ቢዝነስን ስሞል ቢዝነስን ኢሎም ፈላልዮሞ ኣብቲ ስሞል ቢዝነስ ሌለ 300 ቢሊዮን ዝተመደበ እዩ ካብኡ ዝተመደበ ቀንዲ ዘመሓድሮ ድማ አይረስን ኤስቢኤን ኤስቢኤ ማለት ስሞል ቢዝነስ አድሚኒስትሬሽን እቲ ዌብሳይት ኣብ መወዳእታ ክህበ እዚ ሎን ኣብ ክልተ መቐለ ክርዌ ክልተ መቐለ ክልቲኡ ዝምልከተና ብዙሓት ኣለና ኣብዚ ዝምልከተና ማለት እዩ እቲ ሓደ ኢኮኖሚክ ኢንጀሪ ዲዛስተር ሎን ዝብል ኣሎ ኢኮኖሚክ ኢንጀሪ ዲዛስተር ሎን ኢመርጀንሲ ፈንድ ብሰንኪ ናይ ኮሮና ዝበፅሐና ሎስ ኦፍ ሬቨኒው ነቲ ሬቨኒውና ኢመርጀንሲ ዝኸውን ክሳብ 10,000 ሎን ይወሃበና እዩ ዝገርመኩም እዚ ሎን ንከይምለስም ይኽእሉ ከምቲ ኩነታቱ ማለት እዩ ዳሕር ክገልፆ እዩ ስለምንታይ መን ዘይመለስ መን ዝምለስ ወይ ድማ ሎንን ግራንትን ኢልና ቁርብ ፈላሊና ክንሪኦ ኢና እዚ ኣብቱ 10,000 ክህበናዮ ማለት እዩ ክረክብ ንኽእል ኢና እቲ ዌብሳይት ዳሕር ክህበ ክልተ ፔጃ ሲምፕል ኩዌስችን እዩ ኣብኡ ዘሎ ማለት እዩ ብዙሓት ብፍላይ ኣብ ትራክ ዘለው ካምፓኒ ክሬት ገይሮም እንዲኦም መብዛሕቶም ኤልኤልሲ ኣለዎም ኢንኮርፖሬሽን ኣለዎም ኮርፖሬሽን ኣለዎም ወይ ፓርትነርሺፕ ይኸውን እዚ ቢዝነስ ሽም ኣለዎም ፌደራል አይዲ ነምበር ኣለዎም እዚ ኢአይ ነምበር ንብሎ ማለት እዩ ሕጂ ነዚ ኢንፎርሜሽን ኣብኡ ኣየቲና
we can get up to 10,000 in a matter of 3 days. I wish to sell us 4 مالتي እዚህ ክረክብና ማለት እዩ እዚ ኣብቲ ዌብሳይቶም ኣሎ ንገሊኡ ከማን ሓግዝ ኣለኹ ማለት እዩ እቲ ካላይቲ ካላይ ፓርት ካላይ ክፋር ናይቲ ሎን ድማ PPP ንብሎ ነው ማለት paycheck protection program እዚ ቀንዲ ዕላሙ ነቲ ፔሮል ዘሎ ኪፕ ንምግባሩ ከም ዕላማ ድማ ቶም ኣስራሂ ወይ ድማ ቶም ኤምፕሎየር ንብሎም ነቲ ሰራተኛ ፋከ ይብልዎ ዳሃር እዚ ኮሮና ታይም ክሓልፍ እዩ ኣምላክ ይህልፎ እዩ ኩለና ተስፋ ንገብር ኢና ሜቢ ምሳለፈ ዳሃር ነቶም ፋህ ዘበልካዮም ሰራተኛታት ንምእካቡ ድማ ኣሸጋሪ ዝኸውን ሕጂ ኪፕ ክገብሩ ቀጻልነት ክህልዎ ዝተዓለመ ፕሮግራም እዚ ፔቼክ ፕሮቴክሽን ፕሮግራም ዝበሃል ማለት እዩ እዚ ድማ ፕሮግራም ሪለኹ ፎርማት ኤስቢኤ ዘመሓድሮ ዳሃር ኩሎም እቶም መብዛሕቶም ባንክታት ኣብትናትና ዘለውና ባንካት ንኣብነት ባንክ ኦፍ ኣሜሪካ ዌልስ ፋርጎ ካልኦት ክሬዲት ዩኒየን እዚኦም ኩሎም ይሳተፉ እዮም ሊስቶም ኣብቲ ናይ ኤስቢኤ ነምበር ኣሎ ኣብኡ ብምድዋል ወይ ድማ ኮንታክት ብምግባር ነቲ ሎን ፕሮሰስ ይገብሩና እዮም ቅድሚ ናብቲ ምስቶም ስሞል እቶም ከባቢና ዘለው ባንክታት ኮንታክት ምግባር አክቹዋሊ ደውልና ወይ ፊዚካሊ ከና አይንረኸውም ንኸውን መብዛሕትኡ ኦንላይን ነው ኦንላይን አካውንት ዘብላ ክሬት ንገብር ነቲ ቴክኖሎጂ ንጥቀሙ ክሬት ገርና ኦንላይን አካውንት ከና እቲ አፕሊኬሽን ኦንላይን ይውዳዩ እቲ ዘደለይ ዶክመንት ጁ ገለ ድማ አቡ ኮውዳዩ ሃንቲ ፎርም አላ ነታ ፎርም ኣብቲ መወዳታ ከቦመ ነታ ፎርም ከባቢ ፎርድ ፔጅያ እተን ክልተ ፔጅ ኢንስትራክሽን እተን ክልተ ፔጅ ድማ እተን ፎርም ዝምላዩ ንዓመሊና መብዛሕቱ እዚ ዘይመለሰሉ ኩነታት ኣሎ ነዚ ሎን ንከይመለሰሉ ንምንታይ ጥቀም ከባቢ 75% 75% ነቲ ፔሮልና እንተዳ ኣውልናዮ እቲ ካለ ድማ 25% ንሬንት ወይ ክራይ ተኮይኑ እቲ ቢዝነስ ሬስቶራንታት ካልኦትም ወይ ድማ ሞርጌጅ ተኮይኑ ድማ ነቲ ሞርጌጅ ዳሃር ዩቲሊቲ ሰፕላይስ ነዚ ድማ 25% ተጠቂምና ነቲ ዝወሰድናዮ ሎን ከማን ኣይንመርሶይና ከም ሎን ከማን ተዳሲብናዮ 1% ይወቲ ኢንተረስት ሬት ዝብል the next 6 months ድማ 6 ወሪ ነቲ ዕዳ ኣይንከፍሎይና ብድህሪና መክፈል ንጅምር ሕጅስ ብኩሉ መዳት ፋይናንሻሊ ስታቢላይዝ ንምግባር እዩ ነቲ ኢኮኖሚ ንምትያዝ እዩ ሕጅስ ነዚ ኢንፎርሜሽን ይህግዘናዮ ሞ ብጣዕሚ ኢንሴንቲቭ ይገብር እዩ ስሞል ቢዝነስ ንብሎም ድማ ትህቲ 500 ሰራተኛ ዘለዎ ሰባት ንና ሃንት ዋን ኤምፕሎይ ከሉና ከሉ ክልተ ሰራተኛ ይህሉና ከሉ ወይ ድማ በይነና ንኣብነት መብዛሕትኦም ኣብ ትራክ ዘለው ብዙ ግዜ ትራክ ዝብል ዘለኹ ብዙሓት ሰባት ኣብኡ ከም ዘለው ስለ ዝፈልጥ ባዕሎም ኤምፕሎዮ መብዛሕትኦም ደብሊቱ ስለ ዘለዎም ማለት እዩ ኡበር ዘለው ድማ ሓደ ሰብዮም ናቶም ታሽሙ ስለ ዘለዎም ቴናይናይን ኣለዎም ሰልፍ ኤምፕሎይ ዲዮም እሶም ይመልከቶም ስለዚ ነዚ ፎርም ከመይ ጌርና ንህግዞም ከመይ ጌርና ንመልኦ ምስቲ ናይ ኮሚኒቲ ተዘራርብና ሚስተር ሬድሲም ነተን ፎርማት ኣብቲ ዌብሳይት ፖስት ክንገብሮሞ ሹ ደሞ እዚያ ዲያ ኢሎ ቀጻልነት ህልዎ ኸውን አይ ቲንክ እዚያ ሓጭር መብርሂት ትኸውና እቲ ዲቴል ኣብ ከምታ ዝበልኮ ኣብቲ ናይ ሬድሲ ድማ ክሪዎ ክልዮም ቀጻልነት ድማ ህልዎ ኣብቲ ቶታት ተሎ ድማ ናብቲ ቶታት ትምለስ ያ ብጣዕሚ ኣገዳሲ ኢንፎርሜሽን ኢኻ ሂብካ ዘለኻ it's a lot ንኩልና ክነብሎ ማለት እዩ ንኩሉ ንውልቀ ሰብ ዝኸውን ንበዓል ሓዳር ዝኾኑ ቆልዑት ዘለዎም ወላ ቆልዑት እውን ናይ ኩሉ ኢኻ ገሊፅካዮ ዘለኻ ማለት እዩ and especially ታሽሙ ዘለዎ ማለት ስሞል ቢዝነስ ንእሽተይ ዝኾነ ትካል ዘለዎ ማለት እዩ መብዛሕትኦም ኣለዉ ሕጂ ብዙሓት ኦቨር ደም ዘብሉ ታክሲ ደም ዘብሉ ዋላ track the ብዙሕ ኣብ ሕብረተሰብና ማለት እዩ ብጣዕሚ ኣገዳሲ ዝኾነ ብጣዕሚ information everybody is saying that this is ብጣዕሚ information and more of course እቲ ግዜ ወሲደልኩም ንዓኻትኩም ንህዝቢ እውን ሒዝናዮ ግን of course መፂና ብዛዕባ እዚ ክንዛረበሉ ኣለና more ቁሩብ ክሓተክ ንእሽተይ ክሓተኩም ንኹልኩም ግን can coronavirus okay so ብጣዕሚ ድሓት እንታይ ሓቲቶም ኣለዉ እቲ ናይ ታክስ ተኣሽሞ ኣቢሎም ኣለዉ ምሽ ኤክስተንድ ገይሮሞ እስጋዕ መዓስ ኢሎም ኣለዉ I think እስጋዕ መዓስ ኤክስተንድ ገይሮሞ ዘለዉ ቁሩብ ኮችኸላ 1 ሚኒት እቲ ታክስ ምምላእ ኤክስተንድ ኮይኑሎ ተናዊህሎ እቲ ተናዊህ ድማ ክሳብ ጁላይ 15 ተሳዕ ማልቲ ተናዊህሎ እቲ ምንዋህ ምምላእ ምክፋል እዩ ንኣብነት እቶም ዕዳ ዘለዎም ብዘይ ኢንተረስት ብዘይ ወለድ ተናዊህሎ እዚ ጥራሕ ዘይኮነስ
ቅድሚ ጂ ፔመንት ፕላን ዘለዎም ሰባት ንኣይሬስ ዕዳ ዝከፍሉ ዝነበረ ሰባት ንኦም ተናዊዩ ኣሎ እቲ ኣብ ገዝኦም ወይ ንብረቶም ሊን ዝኾነ ኣይሬስ ፕራይቬት ኮሌክሽን ዘለዎም በዚ በሙሉ ኤክስቴንድ ኮይኑ ኣሎ ስለዚ ብዙ ከጨንቆም የብሎምን እዩ ክምላእ ኣለኒ ገለ ኢሎም ጉያ ሳይድልዮም ተረጋጊዮም ክመሉ ክእልዮም ማለት እዩ اوكي بتعمل تخلو انفورميشن تبلو دلخ خا لينك نقبرينا افتنا كوميونيتي لينك نقبرينا زخلو دبلو دلو فورمتاتنا وزوستكم افتنا تي ناي فيسبوكون او تاش مخبلي مالتي بتعمي اذا مسجنكم جزاكم قتلكم ابزي جزاكم سويكم متصحم دلكم بتعمي كندي سبات سقع حمشت سبات شقع حمشت ميتي خاونا لعل كرينا تصنيحو ستيل سقع حجون 390 شوعتنا لو مالتي بتعمي اقداسي اذن كلنا بخلو بإيكونومي بتعمينا نبلا جنا خمان جنا سبعة تبلن دلنا مالتي that's why it's important أبزح حجي جزازي إذا خنا بلو مستناي سنا أمراوي كأش من سلسلة حزة جنزم نحرك تكفل زي كأركا نحرك ندك خا ننفس خا نقول نستدرا خا نحرك تكفل زي كأركا أبزح حجي جزازي بزح تأشمو تصوري قبل كاس لازم كله زتبلا إزت أقداسي مالتيو بتعمي إذا كم تأكم خلكم تتصبين دلهم نتم دكاترة حواتنا وكم تصومي thank you بزح حتات let me see نخلكم كتوكم دخل نحركينه هاي كتوكم خلي I think كلنا لنا let me see no يا كلنا لنا مش did I miss somebody Yeah, I'm here. Yes, you're here. So thank you. بتعمل كل السبي تعشمي please share قبر وزي بتعمل أقداسيو. I know تعشمي informationي. I know بزح جزء وسيدو جن كلنا بزي استزارنا لا لما عنتك هب تناي أكلات تزاربنا مالتي medically نايسنا أمرة تزاربنا ناي قطعات تزاربنا بتعمل أقداسيو. This is what we need to share. نزي share كنقبر لنا عب كل مالتيو. كلنا إذا زمارة كم زخلق زي زبلو زتأكم زبل الشير كنقبر علينا كلا كمان شير كنقبر زنوع المالتي this is بتعمي كل سبي بتعمي thank you دبلدلو سقع حجز دبلدلو مالتي حتى بتداقا متمتصدلا إتانايك أنزا تأشمو مبال نو تأشمو أيتو صدي لمنا يوم بزح أو تأشمو الله بزح إتي نايك أنزا مدهاني تاتسي أيتوسدو أرفل أيتوسدو ويتأشمو أيتوسدو بلوما دكتور أرون do you want كمل الساسة do you want hold on I think I meet get a card no I meet I can card لها yeah أسمعك على حاجة wait ترى أخذت كأجا صنح كيت ما تخذ صنح كاس كيت كحاجة اسكا فتن اسكا اجا خيت كلها قرب نب أنسمعك سمع لها سخا يا أن إحنا نسمعك كنا دلنا it's okay السخان ده بالك خلها حد ياخذ مسدوا هذا حد ياخذ مسدوا دكتور نجا اوكي سمعنا اللغي يا أنا سمعك له اوكي اذا زي نون ستيرويدال وي كم بعد ايبوبروفين ادفيل اليف زمساسلا مدهانيت نت حمام يقددو يوم سلازي ايتوسدو زبل اتس كم تخال كان خطقس ما يوعي مستاي وي شها مستاي نت فيروس اطلوي وي غرغل مغبار ستايكا زبل كموتات زبل اب ميديا زمحلالف بزح بلغت له ግን እሱ ዋላ ሓንቲ ኣብ መጽናዕቲ ተረጋገፀ ኣይኮነን and እሱ ድማ ክንቅበሉ የብልናን ናይ ኣድቪል ወይ እዚ ኣይቡፕሮፈን ንብሎ ምናዳት ከቢድ ዝኾነ ረስኒ እንድሕር ኣለና እሞ ታይለኖል ዘይሕግዘና እንተኮይኑ ክንወስዶ ኣለና ምክንያቱ ዋላ ሓደ መጽናዕቲ የለን ናይ ኣድቪልሲ ነቲ ሕማም የግድዶ ወይ ነቲ ቫይረስ ሳይክ ኢንፌክትድ ክትከውን يحجز زبل مصنعتي اي تراين اتس كابي كم زمص خمان زيفلت ابزح ستايت نريو زلنا ستاي ግን we don't have any study it confirms ገብሮ ነገር የለን ሕጂውን بحكايم وገን ዝዝረብ ክንወስዶ ለና እንድሕርቲ
رأي نتطرطر انت هنا بتايلون نجمر مو تايلون وسينا ندحر زي ترسن زي كيد كوينو ناي قدن كنوسدو لنامبر كنساء يبلنا ስለዚህ ሳላ ካል ትምልክታት ዝብሊና ተይነሩ ትምልክታት ኣብ ክንዲ ዘረባ ጥራይ ብስእልታት ከማን ዝሓሸ መቅረብና ነርና ግን ካል ግዜ ካል ፕሮግራም ክንረሃብ ክንፍትኒና ብኸሙን ጽቢና ሳልሳይ እቲ ናይ ሓገዝ ናይ حكايم كزطاسكيو استرو قدامين تزراربنا لينا ببترا حزبنا كناغلغل بتي كوميونيتي ابيلو حتوتات اندحرالو ويدما زدلنا حكمنا حاجه انتلو ويدما سورسز كمزي اسكدم تصوص صنحه انفورميشنات ناي حكمنا اكون بانا وغن دما ناي ايكونومي كمون بناتكو غن ناي ستاين اندحرالو بقصالي كنسكلو موانا يسفتو يا بزح بزح حجري كم زون أبيلو مالو مالتي كب اندحر ماني قال اندحر حزناسي دكتور سالم زي أكو بالكانير كي أخ أوردي مالت زخونة نجار اندحر حزناسي ولا غاز دينا خيدنا ملينا ولا تاشمو كيدنا بدكان دينا حزناسي نابيد ناس كبل خدي مالتي سلزي بتعمي تاشمو أسقدم please أسقدم نبي أبزخ قبل أختريا please ask them if SSI recipients will receive some. Yes, he already answered Gerwise. Yes, Kerbulia. So look at my single Krahbi Amalati, single in the Hercoinum. Look at come to my single 1200 Krahbi Amalati. زربلو اسمع له؟ Yeah, يسمعك له. اوكي هو ناي سوشيال سيكوريتي بينفيت زوصدو شبات انتاش من قبل مالتي بتزرخو بينفيت مسرت 1200 يراخويو سمعت انيمبلويمنت قال امريكا منه 1200 يراخويو ابدي اقل مبزاتو غدي سبا ماريج هونمو 77 ስለዚህ ተሰረህ ከመ አይኮን ሜሪጅ እንተዳ ኮይኖም ጀጌት 2400 ግን ኣብ ሶሻል ሴኩሪቲ እንተዳ መጽና እቶም ሶሻል ሴኩሪቲ ዝወስዱ ሰባት 1200 ይራኽብዮም ኣብቲ ኣካውንቶም ያቱ ማለት Okay, that's good. بزح حتات يدلو إنك حزكم يدلهم because I know كن متسأل لنا بري بزح حتات يمتسلا and already بزح حزكم جن أمود أتانتا خبل thank you كلكم مالتي نتي نزل community نزل مجلاو نخلوكم أبز متسخم جزيهم سويهم أبز متسخم كاني like I said more information more كدلنا data أرز خبل كله محبركم إترا أتلانتا خاني بتعمل تقريبا أزلا أبز لهم already دكتور ياكوب أسكودهم كلهم after members لازلهم تعشموا سلازخونكم مالتي board سلازلهم زي كلهم مني وابز لهم up to community بخلو تعشمنا نقلقلينا مالتي بتعمل أبز متسخم زلهم حجي كنقركم نبل ني حبرة سبنا مالتي أبتعشم زلهم أو أتلانتا زلهم كوميونيتينا بتعمي حجز تقربي زلو نخلقت كوميونيتي أبزلهمون بحنسب حبيرنا مساحاتكم كنسرح دلواتنا أبزي حجي جزازي كم زبالنا نحكمنا حتى ندحر علو إذا دكاترة حواتنا راديو خوينا مالو ندحر بتي تلفون زهبكم ناي كوميونيتي بو دويلكم كتحتتو خليكم ناي حكمنا موقع عزيزكم دليكم استفعل عليه تقربنا لنا نحنا بلو ناي سنا أمرو حتوتات ندحر علون عنا نبع عليك كملس كحجزون قربتي أزلهم مالتيو ناي كاله بزح حلا بزح حجي جزازي ناي ميجبي زخون الشلتر تأشو كنا تحبابركم تقربنا لنا أبزح حجي جزاز بزح سب أب ميدل كلاس تلخ بزح سب صراحة الساعة ناي فود ستامب أبلاي قبل بزح تسب eligible كوني بزح حجي جزازي حاجز ندحر دليكم بتلفون كن حجزكم سلا زخنا نقل سبيشالي تقرنا كنا ما تعشمو كن حجزكم سلا نقل أبز كوميونيتي زلهم make sure دويلكم كنت حابركم نخلينا مالتي أبز حجي جزازي بتأمت بتعشم اللونلينس مالتي خيتبلو رادي خوينا لنا تلفون شدشت شوعت شمونته سلست شوعت أربعة شعت خلت شعت إيو عبزون كله مسود أخوون كبلاء أب أتلانتا زلهم حبرة سبنا بليس بينهم يتبلو تقربنا لنا بزح تعشمون مسكالوت non-profit organization ون مساعتم تأميرنا بزح كن حجز عبزي لما عند حجي فري ما يجبي نخلونا بزي كوميونيتي نازلو فري لو إلا ما بلمنا بفرينا بجزا خايم تقوم مالتي استفعل عليه مسكالو تبينا نحجز لزلنا please make sure دولنا again numbers زولكو شدش شوعت شمونته سلسته شوعت أربعة تشعت خلته تشعت
ናይ medical coverage Medicaid እንድሕር apply ክትገብሩ ደሊኹም ናይ food delivery ዝተፈላለዩ food stamp ናይዚ ኩሉ ነገራት ማለት እዩ ክንሕግዘኩም ተዳሊና ኣለና ብዙሕ ተኣሽሙሎ ግዜ ስለዝኣኸለ ከብለኩም ኣይክእልነ ግን ደውልና እቲ ዌብሳይት ኣብዚ ክንገብሮ ኢና everybody is ready ክንሕግዘኩም ብኽእለትና ኣብዚ ሕጂ ግዜ እዚ ከዓ ኣነ ኩሉ ግዜ ንፃውዒተይ ንመን የደብል ኣብ ኮሚኒቲ ዘለና ኣብ ኩሉ ዓለም ኮሚኒቲ ዘለኹም this is the time this is a test this is ፈተነ ኢሉ ኩልና እግዚአብሔር ዝሃበና ኩሉና በቲ ዝሃበና ከነገልግል ነቲ ኣብ ጥቃና ዘሎ ከነገልግል ነቲ ዝሰኣነ ከነገልግል because ስለምንታይ ኩልና ኣብ ሓንቲ ተኣሽሙ ኢና ዘለና ነዚ ግዜ ስቂልና victims ኮይና ክነብላ የብልናን ብሓንሳብ ሓቢርና ኮሚኒቲታት ብሓንሳብ ኣቢልና ነንሕድና እናበልና ኣብዚ እዚ ግዜ እዚ እቲ ተኣሽሙና ንሪእየሉ እዩ ማለት እዩ ሕብረት መፂና ብሕብረት እንድሕር ሰሚርና ኢና ነዚ ክንሰግሮ ንኽእል ስለዚ ንሕና ኣብ ኣትላንታ ዘለና ሕብረተሰብና ኩሉ እቲ ኮሚኒቲ ረዲ ኢና ምስ ካልኦት ኮይና እውን ክነብል ስለዚ thank you I really want to appreciate you ስኻትኩም መፂኹም ኣብዚ ግዜኹም ኣቢልኩም ንህዝብኹም ክተገልግሉ መፂኹም ዘለኹም እቶም ካልኦት ዘይትረኣዩ ዝውን invisible heroes ናይ ኮሚኒቲና ኩልኩም ማለት እዩ ብሽም ኣብዚ ክፃቕጠኩም ኣይክእልኒ but ኩሉ ንሪኦኩም ኢና ንፈላለጥ ኢና ኩልና በዚ ኣጋጣሚ thank you ኣብ ማሕበረኩም ኤርትራ ኣሜሪካ ኣትላንታ ኩሉ ግዜ ግዜኹም ኣገልግሎት ትህቡ thank you I want to appreciate you ንስኻትኩም ኣርኣያ ኢኹም ንኩልና ንዓይ ኣርኣያ ኢኹም ብጣዕሚ ቀፅልዎ ነዚ next generation ብጣዕሚ ኣርኣያ ኢኹም ንኻልእ community እውን ብጣዕሚ ኣርኣያ ኢኹም ስለዚ thank you I appreciate you ኩልኩም ንዳሕራይ ክንመፂና ምንታይ ብዙሕ ተኣሽሙሎ ብዙሕ ሕቶታት ኣሎ እንዶ ካብኡ ረኺብና ካብቲ ህዝቢ ቢልዎ ዘሎ መፂን ክንምለስ ኢና ማለት እዩ thank you everybody thank you በልለይ ነዚኦም ዕድማትና ብጣዕሚ ዕድሜና ኣኽቢሮም መፅኦም ዘለው ናይ መወዳእታ ክትብልዎ እንድሕር ኣለኩም ግዜ ክበኩም ስለምንታይ ብዙሕ የብል ኣለኹ ማለት እዩ please yes let us remember our people ኣብ ዓዲ ዘለኹ please ደዊልኩም ኣብልዎም ታሽም በቲ ዝከኣለና ኩልና ሓገዝ ንሃብ ማለት እዩ ኩሉ ዝተፈላለየ ክእለት እዩ ዘለና ብኡ ነዚ ከይበልና ንኩሉ ሓቢርና እንድሕር ሰሚርና ኢና ብዚኣ ኩልና ክንወፃ ንኽእል ማለት እዩ ስለዚ thank you and please ናይ መወዳእታ ክትብልዎ ዝኽእሉ ክንመፂና again ግን ግዜ ክበኩም ደልየ ኣለኹ ምእንቲ ካባኻትኩም እውን ክሰምዑ let me see ዝኾነ ክትብልዎ ዝኾነ ተኣሽሙ ንህዝብና ክትብልዎ ዘለኹም እንድሕር ኣሎ ፕሊዝ ቅድሚ ቻው ምባለይ ማለት እዩ Dr. Jacob, go ahead. ነደጊመ ነታ ሳሌም ነጋነ ኣሮምን ዝበልዎ ንሳ ክደግማ ክእል እንታይ እዩ እዚ ክላእ እንዳበልካ ዝሕለፍ ነገር ኣይኮነን ሕጂ እቲ ሆስፒታል ብዙሕ ስለ ንርኢ ብጣዕሚ ከቢድ ነገር እዩ ስለዚ ምጥንቃቕ ይሓይሽ ምስ እንተኣሽሙ ከም ቨሪ ኢምፖርታንት ነገር ጌርኩም ወሲድኩም ሸለሊልካ ዝሕለፍ ነገር ኣይኮነን ነብስኹም ተኸላኸሉ Yes, that's ኣገዳሲ ነብስና ንከላኸል ነብስና ተኸላኸልና ንኩሉ ሰብ ነብስና እንድሕር ኣቢልና ንኩልና ከዓ ብጣዕሚ ኣገዳሲ እዩ thank you everybody is ብጣዕሚ ተኣሽሙ ኮይኑ ነንሕድና ንተሓጋገዝ make sure ኩልና ብተኣሽሙ sorry ከም ዝልኮ ግዜ ወሲደ ብጣዕሚ ኢንፎርሜሽን ብጣዕሚ ኣድላይ ስለዝነበረ ንኩሉ ሰብ ከብለ ኢለ ማለት እዩ ኣብ ካልእ ግዜ እውን maybe ነንበይንኩም ጌርና ክነብል ኢና thank you everybody ኣብ ካልእ መደብና ብሓንሳብ የራኸበና ብሰላም እግዚአብሔር ብሰላም ንኩልና የፅንሐና ይብለና ንኩልና ማለት እዩ thank you everybody thank you ciao thank you all right and make sure share below make sure everybody share ይበሎ ማለት እዩ ብጣዕሚ ከም ዝበልኮ sharing is caring that's በሓደ ተኣሽሙ ነብለሉ ማለት እዩ share ክንገብር ከለና እቲ ናትና ተኣሽሙ care ከም ድብለና ዘሎ ንርእየሉ እዩ ስለዚ ብዚ ሕጂ ግዜ እዚ ካብ ሕማቕ ተኣሽሙ ከም ነብል ብጣዕሚ share ንግበር ኣብደለናዮ በቲ ዝከኣለና ተኣሽሙ በቲ ዝከኣለና ንሓግዝ all right ciao ሰላም ምሸት ንኩልኩም እግዚአብሔር ኣብደለናዮ ምሕረት ይውርደና bye bye